بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርኩም ኣሓት ኣብ መላእ ዓለም ትርከቡ፣ ሰላም ዓለይኩም ወራሕመቱላሂ ወበረካቱ። ኦኬ፣ ድምፂ ፅቡቕ ኣሎ። ያ፣ ኣርእስተይ ርኢኹም ኣለኹም። ሕፅር ዝበለ ክኸውን ክፍትን እየ። ግብረ መልሲ ንጎዐይ ፀላኢት እስላም እዩ። ጎዐይ ትከታተልዮ ስለ ዝኾንኩ ኩሉ ቪድዮታትና ፀገም የብሉን ክበፅሓኪ እዩ። ሰበብ ፅሑላ ሸር ማለት ኣይድልን እዩ። እንተኾነ ግን ሸር በልዎ ፀገም የብሉን። ብርግፅ ኣብ ሰዓት እዚ ብዚ ኩነታት እዚ ንሕና ናይ ፀገም ናይ ህዝብና፣ ጓሂ ናይ ህዝብና ከይንኽእል ብክፍኣት ኤርትራውያን ብኩሉ ቦታ ስለ ተፀመድና፣ ጎዐይ ከዓ ሓንቲ ካብቶም፣ ኣነ ብወገነይ ሕማቕ ተዛሪበ ኣይፈልጥን ብዛዕባ ጥዕይቲ ኢለ እየ ዝሓስባ ነይረ። ምስ ኣበባ ሓንቲ ግዜ ልዒልናያ ነርና። ኣበባ ፀቢቓ ስለ ዘስተውዓለትላ ብዙሕ ነገር ብዛዕባኣ ተዛሪባ ሓቃ እያ። ብርግፅ ሕጂ ክሪኦ ከለኹ ኣነ ግን ክትሕጭጨልና ዶ ጀሚራ ኣላ፣ ጎዐይ ከዓ ግዲኣ ኢለ እዚኣ ጥራይ ተዛሪበ። እሳ ግን ብዛዕባይ ኣብ ቪድዮታት ብዙሕ እያ ተልዕለኒ ማለት እዩ። ብዙሕ እያ ተልዕለኒ። ምክንያቱ ይርዳእኒ እዩ። ንሳ ንሰብ ከየልዓለት ቪድዮ ዩቱብ ክትሰርሕ ስለ ዘይትኽእል፣ ኣይድያ ስለ ዘይብላ፣ ወላ እቲ ናይ ባዕላ ትልዕሎ ፕሮፋይል እውን ምስ ናህና ስለ ዘይከይድ ይርዳእኒ እዩ። ግን ኣብ ናይ ትግራይ ጉዳይ ኣትያ እዚ ኩሉ ትሕምዝቕሲ ንምንታይ ኣነ ኣይርዳእንን። ናይ ዓዳ ጌራ ናይ ህዝባ ጌራ ሱቕ ትብል ፅቡቕ ነይሩ። ንሕና ኣብ ናሃቶም ኣይንዛረብ ኢና። መፂኦም ኣብቲ ናህና ስለ ዝኣተው ዳ ኢና ንዛረብ ዘለና እምበር ኣብ ናቶም ኣይተዛረብናን። ሕጂ ግን እቲ ናይ ብጣዕሚ ናይ ፀልኢተ ኣስላማይ ስለ ዘለዋ፣ ፀልኢት እስልምና ስለ ዘለዋ ፀቢቐ ስለ ዝፈልጥ፣ ክነግራ ማለት ካብ ደጋጊማ ካብ ኣምፃእቶ ክነግራ። ምክንያቱ እዚኣ ትግራወይቲ በሃሊት ተጠንቀቁላ ኢላ ንዓይ መጠንቀቂያ ትገብር ዘላሲ ንህዝቢ ትግራይ ተጠንቀቆ ዘላ ወላ ነቲ ትግራዋይ ተጠንቀቆ ስለ ዘላ፣ እንታይ ምዃነይ፣ መንነተይ እንታይ ምዃነይ፣ ትሕዝቶይ እንታይ ምዃነይ ክነግራ ንዓ ፀቢቐ ክፈልጥ። ምክንያቱ እዚ ናይ ባዕልኹም ሽግር ከም ኤርትራውያን ናይ ባዕልኹም ሽግር ናባና ክተምፅዎ ስለ ትደልዩ ዘለኹም እንዲኹም። ብምንታይ ኢሎም መዓንቲ ዝገርመኩም ኣጋጣሚ ኣብ ቲክቶክ ክሓልፍ ከለኹ ኣትየሲ ይሰምዓ ነይረ። ኣትያ ንሓንቲ ትግራወይቲ መንእሰይ ማለት እዩ ዛህራ ትበሃል ኣብቶም ናይ ኤርትራውያን ኣትያ ቲክቶክ ትዛረብ ነይራ። ስለዚ ንምንታይ ኣኽስኺ ኣብዞም ናይ ኤርትራውያን ኣትኺ ክትዛረቢ ዘለኺ ኢላ ንዓኣ ትወቕሳ ነይራ። ሽዑ ኣብቲ ቲክቶክ ሰሚዐያ እየ። ኦኬ፣ ኣነ ዋላ ብወገነይ ይድግፎ ሓሳብ ተኾነ ንሳ ስፔሻሊ ንዛህራ ከምኡ ኢላ ምውቃሳ ኣቋሪፀዮም ወፂአ ከይደ ማለት እዩ። ድሓር ኣብ ዩቱብ ተረእኽዋ ብዛዕባ ንሱ ኣልዒላ ትዛረብ ጀሚራ ማለት እዩ። ያ ዛህራ ጓራያ ኣስላመይቲ ትግራወይቲ እያ። ኦኬ፣ እንታይ እያ ትብል ነይራ? ንምንታይ ሲ ኣብቶም እንዳ ፀላእታ ከይዳ ንኤርትራ ምስቶም ኤርትራውያን ትዛረብ ዘላ? እቲ ወዲ ቀንዲ ካብቶም ናይ ሻዕብያ እዮም። ስለዚ እቲ ወዲ ድማ እንታይ ይብላ ነይሩ? ኣነ ኤርትራዊ ጥራይ እየ፣ ኣብቲ ኮንኩን ኣብቲ ኮንኩን፣ ግን ዛህራ ናይ ሰላም ስጋብ ዝኾነት መፅያ ምሳይ ክትዛረብ ኣብዚ ፀገም የብለይን ይብላ ነይሩ ማለት እዩ። ኣነ ይፈልጦን እየ እቲ ወዲ። በቲ ኾነ በቲ ኾነ ግን እቲ ኣነ ፖይንት ክመፆ ዝደለኹ እዛ ሰብ እዚኣ ጎዐይ ንስኺ እንታይ እተወኪ ኣብ ናይ ተጋሩ ኣቲኺ ከምኡ ክትፈላለይ ትፅዕሪ ዘለኺ? ጓራያ ኢላ ንጓራያ የኽብራ እየ። ትሰምዕዋ ኢኹም ንጓራያ። ምክንያቱ ንሳ ትግርኛ ተዛረብቲ ናይ ትግራይን ትግርኛ ተዛረብቲ ናይ ኤርትራን ኣሕዋት ኢና ስለ ትብል ይድግፋ እየ ኢላ። እሞ ጓራያ ደላ ኣይኮነት እንዳ ምስ ወዲ ቀሺ ለይትን ቀትርን ክትዛረብ ትውዕል ዳ? ወላስ እሱ ክርስትያን ስለ ዝኾነ ንሳ ክርስትያን ስለ ዝኾነ ደጊፍክዮ? ዛህራ ግን ኣስላመይቲ ስለ ዝኾነት መፅያ ምስኦም ስለ ተዛረበት ንምንታይ ምስኦም ትዛረብ ኣለኺ? ናይ ሕማም ናይ ቤተሰብኪ ናይ ህዝብኺ ኣይሕመክን ድዩ ኢልኪ ተዛሪብክያ። ከመይ ዓይነት ፈላለይቲ ምዃንኩም ኤርትራውያን ፅይቅና ስራሕ ከም ትሰርሑ እኮ እዩ ዘርእየካ። ንስኺሲ ሕጂሲ እዚ ረኺበልኪ ስራሕ ክትሰርሒ ከለኺ ብጣዕሚ ዝገርም እዩ። ንዓይ ድማ 100,000 ግዜ ኣልዒልክኒ ኢኺ። ኣይምልሰልክን እየ፣ ብሕማቕ እውን ኣይልዕለክን እየ። ሕጂ እውን ቅድሚ ሕጂ እውን ብዙሕ ተዛሪብኪ ኢኺ ብዛዕባ ሕጃበይ፣ ብዛዕባ እንታይ ዶ ምንታይ ዶ ዘይበልክዮ ነገር የለን። ተረዲእኽኒ? ግን መልሲ ክበኪ እውን ኣይደልን ነይረ። ሕጂ ግን ኣብ ናይ ሃይማኖት መፂኺ ከም ዝትገብርዮ ዘለኺ ግን ልክዕኽን መልክዕኽን ክነግረኪ ይደሊ እምበኣር። እስኽን ከምዚ ኸማኽን ብዙሓት ጸለእቲ እስልምና ዝኾንኩም ሰባት ክትፈልጡ ዘለኩም ሰብ ተኸባቢሩ ዳ እዩ ክኸይድ ዘሎ እምበር ንስኺ ናይ ባዕልኺ ሃይማኖት ስጋብ ዝተኸበረልኪ ናይ ካልእ ሃይማኖት ሰብ ከዓ ተኽብር ዳ እዩ ዝግባኣክ እምበር፣ መን እዩ ክስኽ ንዓይ፣ ትግራወይቲ በሃሊት እያ፣ ትግራወይቲ በሃሊት፣ ተጠንቀቁላ ትብሊ ሲ መን ስለ ዝኾንኩ እዩ ክስኽ ንዓይ ብዛዕባይ ተጠንቀቐ? ደፋር። ተረዲእኪ? እስኺ ኤርትራዊት የልኪ፣ ንዓኺ ብዛዕባ ኤርትራውነትኪ ተዛረበ ሰብ የለን። ንስኺ ብዛዕባ ናተይ ትግራውነት ከዓ መሰል የብልክን ክትዛረቢ። ኣፍኪ ትሕዚ፣ ሸረፍኪ ትሕዚ፣ ሰረ ስርዓት ትገብሪ። እምበር መዛረብቲ ኣይኮንኪ፣ ዋላ መቃርብቲ ኣይኮንኪ። ቅድሚ ሕጂ መሊእኽለይ ብውሽጢ ኣይመለስኩልክን። ባዕልኺ ዝመላእኽለይ፣ ድምፂ ኣስሚዕኽዮ ኢኺ ንህዝቢ። ምኽንያቱ እስኺ መዛረብቲ ኣይኮንክን ኣነ ክምልሰልኪ። ሕጂ ግን እንደገና እስኺ ከዓ ግዴኺ ልክዕ ከምቶም ኣሕዋትኪ ዝሰርሕዎ ማለት እዮም። ከም በዓል እዚኣ፣ ዕንቅርቢት ሓፍትኺ ኣድሒን ከም በዓል ሰልጠነ ኩልኹም ሓደ ምዃንኩም ዘርኢ ጠባይ ትገብሪ ዘለኺ። ንዓኣ ፍልይ ኣቢልኪ፣ ንዛህራ ፍልይ ኣቢልኪ፣ ንዓይ ፍልይ ኣቢልኪ ትዛረቢ ዘለኺ። ንሕና ኣስላም ስለ ዝኾንና እሽልኪ እስላም ኢና። ብጣዕሚ ኣነ ኩርዕቲ እስላመይቲ እየ ክነግረኪ። እስላምነተይ ዝሕበን፣ ደየሕፍረኒ። ንስኺ ግን ሕማቕ ክስምዖ ኢልኪ ኢስላሞፎቢ ዘለኪ፣ ጽልኢት ናይ እስልምና ዘለኪ፣ ፈልጥ እኮ ኢና። ናትኩም ፖለቲካ እኮ ናይ ኤርትራውያን ክነግረኪ እምበኣር፣ ልክዕ ከምቲ ባዕልኺ ትብልዮ። ኣስላማይ ኣብ ኤርትራ ክገዝእ ከይመጽእ ብጣዕሚ ኢና ንፈርሕ ከምቲ ትብልዮ ባዕልኺ ማለት እዩ። ባዕልኺ ተዛረብክዮ ዘረባ እዩ። ናይ ባዕልኹም ሽግር ንሕና የብልናን፣ ንሕና ከምኡ ዓይነት ሽግር ክነግረኪ እምበር፣ ንስኻትኩም፣ ኦርቶዶክስ ናይ ትግራይን ናይ ኦርቶዶክስ ናይ ኤርትራን ተሰማሚዕኹም ሰላም ጌርኩም ክትነብሩ ብጣዕሚ ታሕጓስና እዩ ክነግረኪ። ንሕና ምንም ጸገም የብልና። ምኽንያቱ ንሕና ኣብቲ ሓዊ ዳ ኢና ንጥበስ እምበር ኣብቲ የለና፣ ኣብቲ የለና። ኢሳያስ ድማ ኤርትራ ዝሃነጻ ብምንታይ ዓይነት ገይሩ ከም ዝሃነጻ ከዓ ኩሉ ሰብ ይፈልጥ እዩ። መን እዩ ከም ዘጽነተ፣ መን እዩ ሕጂ ስኺ ትጽዕሪ ዘለኺ እንደገና ምስቶም ኣሕዋትኪ እዚ ናይ ትግራይ ሽግር ናብ ኣስላማይ ስቲል ክተጸግዑ ምድላይኩም ትጽዕርዮ ዘለኺ፣ ትፍትንዮ ዘለኺ ማለት እዩ። ኣይሰርሕን እዩ፣ ኣይሰርሕን እዩ። ምኽንያቱ ንሕና ከም ተጋሩ ክነግረኪ፣ ወያነ ሕወሓት ኣብ ኢትዮጵያ መጺኡ ብሔር ብሔረሰብ ኣኽቢሩ። ትግራዋይ ተረዲእኪ ፍትሓዊ እዩ ትግራዋይ። ከማኻትኩም ኣይኮነን። ማንም ኣይጸልእን እዩ። ብሃይማኖቱ ኣይጸልእን እዩ። ብመንነቱ ኣይጸልእን እዩ። ተረዲእኪ? ትፈልጢ ዘለኪ ኣብ ኢትዮጵያ መጺኡ ንኹሉ ብሔር ብሔረሰብ ነናቱ ክልል ክሕዝ፣ ነናቱ ሃይማኖት ክኸብር፣ ኦሮሞ ብናቱ፣ ዓፋር ብናቱ፣ ኣምሓራ ብናቱ፣ ትግራይ ብናቱ፣ ተረዲእኪ? ኩሉ በብናቱ ተኸባቢሩ እዩ ዝነብር ነይሩ። ናይ ዲሞክራሲ ሃገር እዩ ነይሩ። ንስኻትኩም ግን፣ ንስኺ ግን ኣይትፈልጥን ኢኺ። ዲሞክራሲ ሃገር እንታይ ምዃኑ ኣይትፈልጥን ኢኺ። ይርዳእኒ እዩ። ልክዕ ከም በዓል ዳንኤል ክብረት ሓንቲ ሃይማኖትን ሓንቲ ዓዲ ትደልዩ ኢኹም። እዚ ኸ ኣይሰርሕን እዩ ክነግረኪ። ኣይሰርሕን እዩ። እዚ ኣይሰርሕን እዩ። ላብ ኢትዮጵያ ይሰርሕ፣ ላብ ትግራይ ኣይሰርሕ፣ ወላ ኣብ ኤርትራ ይሰርሕ፣ ወላ ኣብ ማንም ቦታ ኣይሰርሕን እዩ። ኣስላማይ ድማ እንተተጨቂኑ ማለት እዩ፣ ጸገም ወሪድዎ ድማ ክነግረኪ፣ እንተተቐቲሉ ወላ ተጸኒቱ ከዓኒ ወላ ሓንቲ ማንም ዘይመውት ሰብ የለን ክነግረኪ። ይመውት፣ ኣብ ጉድጓድ ይኣቱ፣ ተወዲኣ። ንሕና ንዓና ወላ ሓንቲ ጸገም የብሉ። ከም ሰብና ኢና። ምኽንያቱ ካልእ ሰብ ብኻልእ እውን ክንደይ ሽግር ይመጾ እዩ። ብሃይማኖቱ ጸገም ይመጾ፣ ብመንነቱ ጸገም ይመጾ፣ ብኣፍሪቃዊ ጸገም ይመጾ። ዓለም ጸገም እያ። ናይ ሽግር ጸገም ናይ ዓለም፣ ዓለም፣ ገነት ኣይኮነትን። ናይ ፈተና እያ። ንስኺ ግን መሲሉኪ፣ ተጋሩ ዝሰምዑኺ ናብ ከምኡ ክትወስድዮም ደሊኺ ንዓይ ክተጠንቅቕዮም። እንታይ እሞ ክተጠንቅቕዮም? ኣነ እንታይ እሞ ክገብሮም? ኣነ ትግራዋይ ዘጠንቅቖ ዘለኹ ስጋብ ሕጂ ጸላኢኡ ክፈልጥ። በዓል ንስኻትኩም ኢኹም ጸላኢ ተጋሩ። በዓል ንስኻትኩም መጀመርታ ናይ ትግራይ ጦርነት፣ እዚ ኩሉ ኢንተርቪው ዝግበር ዝነበረ ሰብ ኣሎ እኮ እዩ ጋና። ሳላ ኢንተርኔት ኣሎ እዩ ኩሉ። ትግርኛ ተዛረብቲ መጺኦምና፣ ብቋንቋና ዝዛረቡና፣ ሓደ ሃይማኖት ዘለና እንዳበለ ዶ ኣይኮነን ኩሉ ትግራዋይ ይዛረብ ነበረ? ኣንቲ ሓሳዊት፣ ሓሳዊት ጉዖይ ኣይኮነን ድዩ? ኣብ ኣሰና ዘምጽኦ ካልእ ከይተረፈ ኢንተርቪው ሲ፣ ሓንቲ ሰበይቲ ሲ ብጋብር ግደፈና ኢለናኒ፣ ብጋብር። ኣደይ እውን ብጋብር እያ ተኸብር ነይራ። ስለዚስ ንሕና ማስጣ ህዝቢ ትግራይ እንታይ እዩ ክወርደና ኢሎም እኮ እዮም ተዛሪቦም። መንግስቲ ትግራይ እኮ ስጋብ ሕጂ ኣስላማይ ኣይበለ፣ ክርስትያን ኣይበለ። ንስኻትኩም ናፍትን ናፍትን ተሽርፍዎ ዘለኹም ኣንቱም ሓሰውቲ። እቲ ህዝቢ ዝረኣዮ ተዛሪቡ። ንስኻትኩም ግን ጥባሕ ጥባሕ፣ እወ ጥባሕ ጥባሕ እኮ ናይ ኩሉ ሃይማኖት ዘለዎም እዮም። ብጀካ ዓፋር ጥራይ እዮም ኣስላም ጥራይ። ዓፋር ጥራይ እዮም ሙስሊሚን። በስ እምበር ካልኦት ኩሎም ኣስላምን ክርስትያን እዮም። ኣንቱም ሓሰውቲ። ሕዳርም፣ ኣስላም ክርስትያን እዮም። ትግሬ ኣስላም ክርስትያን እዮም። ብሌን ኣስላም ክርስትያን እዮም። እዚኦም ናራ ኣስላም ክርስትያን እዮም። ኩሎም ኣስላም ክርስትያን እዮም። ናብ ኣስላማይ ክተጸግዕዎ ትፍትኑ ዘለኹም ዓፋር ጥራይ እዮም፣ ኣስላም ጥራይ። ዓፋር ከኣ ኢሳያስ እንታይ ከም ዝገበሮም ከኣ ባዕልኹም ትፈልጡ ኢኹም። ስለዚ ኣፍኪን ሸረፍክን ሓዚ። ብዛዕባ ትግራይ ዝምልከተኪ ንዓኺ ኣይኮነን ሕጂ እውን። ብዛዕባ ድማ ሽም በዓለይ ኣይተልዕልኒ። ኣስላመይቲ ፈቲኺ ጸሊእኺ፣ ትግራወይቲ ፈቲኺ ጸሊእኺ እየ ክነግረኪ። እስኺ ንዓይ ክንዲዚኣ ተሽርፍለይ ይብልኪ፣ ዋላ ማንም ንዓይ ክንዲዚኣ ዘሽርፈለይ ይብልን። ዓደይ ዓደይ እዩ። ንዓደይን ንህዝበይ፣ ንህዝቢ ኢላ ኣይኮነትን ትብል ዘላ፣ ንእስልምና ኢላ። እስልምና እንታይ ክገብረሉ እንቲ መዓረይ? ዓለም ምሉእ ዝበጽሐ እስልምና እንታይ ክገብረሉ እስከ ንገርኒ። ኣብ ትግራይ ድማ 1400 ዓመት ገይሩ እዩ እስልምና። ሓድሽ ዘይኮነ 1400 ዓመት ገይሩ እዩ። ርኢኽዮም ተጋሩ ድማ ቤተ ክርስቲያን ናይ በይኖም ፈልዮም፣ ናይ እስላም ከኣ ንበይኖም ፈልዮም። ካብ ኢትዮጵያ ወፂኦም ተፈልዮም። ሓድነት ስለ ዘለዎም እዩ። ተረዲእኪ? ንስኻትኩም ግን ኣስላማይ ንክርስቲያን ከጥፍእ፣ ክርስቲያን ንእስላማይ ክተጥፍኡ ከምኡ ሕልሚ ስለ ዘለኩም ንዓና ንፋስኩም ኣይትልከዩና፣ ኣየድልየናን እዩ። ናሃትኩም ጸገም ኣይድልየናን። ንሕና ናይ ባዕልና ጸገም ባዕልና ኣለናዮ። ለይትን ቀትርን ብዛዕባ እስላማይን ክርስቲያንን ክትዛረቡ ንስኻትኩም ህዝቢ ዘይዓጅበኩም ኣብ ትግራዋይ ኣቲኹም ትገብርዎ ዘለኹም ብዙሕ ምፍሕፋሕ ኣጋኣዝያን ዶ መንደፍ ዶ ገለ ዶ እንዳበልኩም፣ ስቕ ኢልካ ዝሕለፍ ኣይኮነን። ጉዐይ፣ ክፍለይ ዲኺ? ስምዕዋ። ሰዓር ከማን ስጋ ሒዛታ ቀምጢማታ ስጋ ተጠንቀቓ። ተጠንቀቓላ፣ እወ። ሕጂ ኣብይ ኣሕመድን ምስ ኣተወ ንትግራይ ግን እንታይ ገይረን? ኣብዚ እዚ ናይ ዛህራ ተዛረበቶ ነዊሕ ኣሎ እንድዩ። ግደፎ። ትግርኛ ዝዛረቡ ድዮምስ? ስምዕዋ ኣብዚ። ካብ ሰራዊት ኤርትራ ወይ ካብ ሰራዊት ኣምሓራ ብዘየገድስ መን እዩ መፂኡ ቀጥቂጥኒ ኣሎ። መፂኡ ደቀይ እናቐትላ ረኣኽዎ ቀቲሉኒ ኣሎ። ኣብዚ ከዓ ኣለዎ ጥባሕ። ሕጂ ጉዐይ ይኹን እኒኦም ወይ ካብቶም ተቐተሉ ሲ ተሪፈ ክርከብ እየ ወይ ኣደይ ጉዐይ እየ። ነዚኦም ኩሎም ዝረሽረሾም ወይ ዝቐተሎም ወይ ከዓ ንዓኽን ንሰብኣይክን ዝቐተልክንሲ ወይ ወድኽንስ እንታይ ይመስሉ ነይሮም? ትግርኛ ዝዛረቡ ድዮምስ ኣምሓርኛ ዝዛረቡ ክብሉ ነይሮም። እቲ ዝሓተኒ ዘሎ ኣይኮነን ጌገኛ። እንድሕር ተጋግየ ኣነ እየ። ኣነ እየ ጌጋ ኢንፎርሜሽን ዝህቦ ዘለኹ ነዚ ኪዳነ ዶ ወዲ ኪዳነ ዝበሃል በዓል ወዘሮ ትግራወይቲ እየ በሃሊት ወዘሮ ሰዓድ ከማን ስጋ ሒዛታ ቀምጢማታ ስጋ ተጠንቀቓላ ተጋሩ። ኣነ ንሰዓድ ኣይኣምነን እየ። ስጋ ሰዓድ ንህዝቢ ትግራይ ዘይኮነ ትሓሊ ትግርኛ ክጠፍእ ኣስላማይ ክነግስ እያ ትደሊ። ንነግረክን ኣለና። ኣይሰማዕክንን ባዕልክን ፍለጣ። ተገድሰና ኢልና ነርና ጥራሕ ኢና ንብል። እብለክን ኣለኹ ሽዑ እኛው ትግርኛ ዝጠፍእ መን እዩ? ትግርኛ ዝጠፍእ መን እዩ? ትግርኛ ዝጠፍእ መን እዩ ዘጥፍእ ዘሎ? እንተ መዓረ ኣሕዋትክን ደቅኽን ደይኮኖም ከይዶም ህዝቢ ትግራይ ዘጥፍእዎ ዘለዉ? ንሕና ዲና መፂና ኣጥፊእናኩም? ንሕና ደይኮና ንኣሕዋትና ኤርትራውያን ንብለኩም ነርና? ኣነ እስላመይቲ ስለ ዝኾንኩ፣ ተጠንቀቑላ ኢልኪ። በዓል ኣበባ፣ በዓል ካልኦት ተጋሩ ግን ተጠንቀቑለን ኣይበልክን። እስኺ ሓንቲ ራሲስት፣ ጸላኢት እስላም፣ ኢስላሞፎቢ ዘለኪ፣ ተረዲእኪ? ክነግረኪ ንዓኺ። ንዓኺን ከምቲ ናትኪ ኣተሓሳስባ ዘለዎም ተጋሩ ይኹኑ፣ ዋላ ኤርትራውያን ይኹኑ፣ ዋላ ኢትዮጵያውያን ይኹኑ፣ ማንም ይኹን ማንም ይኹን ክነግረኪ። ንስኻትኩም ሽግር ናይ ባዕልኹም ዘለኩም እምበር፣ ንሕና ከም እስላም፣ ንሕና እስላም ብሃይማኖትና ንባዕሉሲ ኣህለል ኪታብ ኢሉ ኣኽቢርኩም። ኣህለል ኪታብ ዝወረደኩም የሁዳውያንን ክርስትያንሲ ኣተኻባቢርኩም ምስኦም ኑሩ ኢና ተባሂልና። ከማኻትኩም ኣይኮናን፣ ከማኺ ኣይኮናን፣ ኣትሊስት ከማኺ ኣይኮናን ክነግረኪ። ምኽንያቱ፣ ሓደ እስላማይ ብዒሳ ዝኣምን፣ ብሙሴ ዝኣምን ዳኢ እምበር፣ ንስኺ ዳኣ ኢኺ ብሙሓመድ ዘይትኣምኒ ሰለላሁ ዐለይሂ ወሰለም እምበር፣ ንሕና ብኽልቲኡ ኣሚንና ንኸይድ ኢና፣ ጸገም የብልና ክነግረኪ። ክርስትያን ክጠፍእ ድልየት የብልና፣ ኣስላማይ ክጠፍእ ድልየት የብለይ፣ የሁድ ክጠፍእ ድልየት የብለይ፣ ኣስላም ክጠፍእ እውን ድልየት የብለይ። ንኽጠፍእ ድማ ኣይመጸን ክነግረኪ። ንስኺ ደኣ ከምቲ ድልየትኪ፣ ከምቲ ሓይልኺ ተዝኸውን፣ ከምቲ ካልእ ዝደልዮ ግን ቀደም መጥፈእኹምና ነይርኩም። ግን ኣይከውንን እዩ። ማንም ክጠፍእ ኣይኮነን ተፈጢሩ። እምነት ድማ ናይ ሰብ ድልየት እዩ። ንስኺ፣ ክርስትያን ቤተሰብ ኮይኖም ተወሊድኪ፣ ኣነ ኸዓ ቤተሰብ እስላም ኮይነ እስላመይቲ ተወሊደ። ግን መሪጸዮ እየ ድማ። እስልምና ኣነ ደልየ ኣንቢበ ይደልዮ ከም ምዃነይ መሪጸ እየ ዝኣምን ዘለኹ። ብወለደይ ስለ ተቐበልክዎ ኣይኮነን። ስለዚ እስኻትኩም ሲ ሓደ ሰብ ብሃይማኖቱ ተኽብርዎን ትሕስርዎን ሲ መን እዩ ንዓኻትኩም መሰል ሂብኩም ናይ ባዕልኹም ሃይማኖት ኣኽቢርኩም ጾም 40 ይጸውም ኣለኹ ትብሊ ኣለኺ እንቲ ሰበይቲ ንስኺ። ጾም 40 ይጸውም ክርስትያን ስለ ዝኾንኪ ደይኮንክን። ማዕተብ ኣሲርኪ ትኸዲ ክርስትያን ስለ ዝኾንኪ ደይኮንክን ኢኺ። ኣነ ሕጂ ጎዐይታ ክርስትያን ኢለ ኣይጽውዕን እየ፣ ኣይጽውዕን እየ። ኖርማል እዩ። ንስኽን ከይትኣምንዋ፣ እዛ ኣስላመይቲ ከይትኣምንዋ። ንምንታይ ትበሃል? ኣነ ስጋ ሒዛታ ቀንጢባታ ስጋ ተጠንቀቃላ ተጋሩ። ረቢ ይቐንጥብኪ ጓለይ፣ ረቢ ይቐንጥብኪ። እቕስም ቢላ ረቢ ይቐንጥብኪ ንዓኺ። ህዝቢ ትግራይ ዘይኮነ ትሓሊ ትግርኛ ክጠፍእ ኣስላማይ ክነግስ እያ ትደሊ። ንነግረክን ኣለና። ኣይሰማዕክንን ባዕልኩም ፍለጣ። ያ ረቢ ጎይታይ ባዕሉ የርእየኒ ናሃትኪ ክነግረኪ፣ ባዕሉ ረብል ዓለሚን ስብሓነሁ ወተዓላ ናሃትኪ ረቢ የርእየኒ። ኣብ ኣዱንያ ከለኹ ረቢ የርእየኒ ጓዓይ። ንዓኺ ከምታ ዝትብልያ ዘለኺ ረቢ ይቐንጥብኪ ንዓኺ። ኣነ ዘይኮንኩ ረቢ ባዕሉ ይቐንጥብኪ። ምኽንያቱ ኣነ ስጋብ ሕጂ የኽብረኪ እየ ነይረ። ምንም ኢለ ሕማቕ ኣይተዛረብኩን ብዛዕባኺ። ንስኺ ግን ሓንቲ ራሲስት ምዃንኪ ዘርኢ ኢኺ ትዛረቢ ዘለኺ። ሓንሳእ ኢትለይ ክውዳእ እዚኣ ቪድዮ እሞ ክቕበለኩም እየ። እብለክን ኣለኹ። ሽዑ ኛው፣ ኛው፣ ንምንታይ ጥባሕ ጥባሕ ትብል? ንምንታይ ኣስላማይ ተሓረደ እንድዩ? እወ፣ ዘራርባ ተጋግዩ ኣሎ እንድዩ ንሱ። ቤተክርስትያንና ጥራሕ እዩ ዝመስለኒ። ዋላ መስጊድ ኣልነጋሽ እውን ፈሪሱ እንድዩ፣ ተቓጺሉ እንድዩ ርኢናዮ እንዲና። ሰብ ክጋገ ይኽእል እዩ። ሰብ ሙሉኣት ኣይኮንናን ንሕና። ኣነ እውን ካብዚ ብዙሕ ዝዛረቦ እንድሕር ጽን ኢልካ ሰሚዕካዮ ጌጋታት ኣሎ ቃል ዝዛረቦ። ኣነ ዘይድለ ዘረባታት ክዛረብ ይኽእል እየ። ከምቲ ሓደ ግዜ መሊቋትኒ ስምዑኒ፣ ምስ ጎዐይ ክትዛረቢ ኣይትበሉ። ጎዐይ ትሰርሖ ዘላ ኣይተረዳእኩምን። ኣነ ምስ ጎዐይ መዛርብቲ ኣይኮነትን፣ ፈልጥ እየ። ግን ትገብሮ ዘላ ሸርሒ ንሳ ነዛ እስላመይቲ ትግራወይቲ ዛህራ ክተካፍእ ኢላ ሎማዓንቲ ብዛዕባኣ ተዛሪባ፣ ንኻልእ ንጓል ራያ ግን እዚ ክፍኣት እዩ፣ ተረዲእኩም? ንሕና ንዓና እንታይ ከም ዝኣጉዱልና ዘለዉ ባዕልና ኢና ንፈልጥ። እዛ ሰብ እዚኣ፣ ኮነን ዝበልኩ ሕጂ ነውርን ፈረቓን ግን እታ ቪድዮ ናተይሲ ኣላ እያ፣ እንደገና ትድገም መሊሳ እያ። ኣነ ብዛዕባ ማንም ጥባሕ ጥባሕ ኣይተኻለኸልኩን። ኩሎም መጺኦምና፣ ካብ ትግራይ መጺኦም፣ ካብ ኢትዮጵያ መጺኦም፣ ካብ ኤርትራ መጺኦም፣ ናብ ትግራይ ኣትዮም ከዓ ንኩላቶም። እሱ እቲ ሰብኣይ ተጋግዮ፣ መን እዩ ዝበሃል ኣምጹለይ? ጀነራል ተኽለ ብርሃን ተጋግዮ፣ ሰብ ክጋገ ይኽእል ኢላ ማለት እዩ። እቲ ናሃተይ ዘረባ ግን ንምንታይስ ከምኡ ኢላ? ኣነ ንማንም ኣስላማይ ወንጀለኛ ኣይከላኸልን እየ። ምኽንያቱ ምቕታል ምቕታል እዩ። ጌጋ ስራሕ ጌጋ ስራሕ እዩ። ንማንም ኣይድግፈሉን እየ። ዋ፣ ጉድ እኮ ረኺብና ንሕና በዚኣቶም፣ ልብና እኮ ኣሕቢጦምና እዚኣቶም። እንታይ ዓይነት ሰባት እዮም? ኣነ ኣይርድኣንን እዩ። እንታይ ዓይነት ሰባት እዮም እዚኦም? ኣዑዙ ቢላህ። ሰላም። ሰላም፣ ሚዛን። ሰላም ሓፍቲ፣ ዓለይኩም ቢላህ። ከመይ፣ ደሓን ዶ? ሰላማት ተኸታተልቲ ሱዓድ፣ ሓፍትና ሱዓድ ናዋዕሮ። ኣነ መልእኽተይ ከሕልፍ ደልየ ዘለኹ ናይዞም ዘርኢ መርገም እየ። ፈቲኪ፣ ዘርኢ መርገም በልዮም፣ እዚኣቶም ዘርኢ መርገም እዮም። በዓል ጉዐይልቲ፣ በዓል ትርኪ ምርኪልቲ፣ እዚኣቶም ሓደ ማይ ሰትዮም፣ ካብ ሓንቲ ሒላብ ሰትዮም ዝዓበዩ፣ ብመርዛም ዝዓበዩ እዮም። ተረዲእኪ? ያ። እቲ ኣነ ከመሓልፎ ደልየ ዘለኹ ማለት እዩ። ዝዛረብ እየ ዝነበርኩ፣ ስለ ዝከታተለኪ ዝነበርኩ። ጉዐይ ናትኪ ታይፕ ኣይኮነትን እያ፣ ዘይበልኪ ኣይኮነትን እያ። ጉዐይ ዝወረደት ሰብ እያ። ተረዲእኪ? ዝወረደት ሰብ ድማ፣ ከምዚ በለት፣ ከምዚ በለት፣ ሕጂ ጭንቂ እዩ። ንኤርትራውያን ሕስድና ጭንቂ እዩ። ንምንታይ ተልኪ? ምንም ዝበሃል ነገር ወይ ብሃይማኖቶም ቅጥዒ የብሎም፣ ወይ ብገለ ቅጥዒ የብሎም። ተበታተኑ ህዝቢ እዮም። ኣበይ ከም ዘለዉ ዘይፋለጡ፣ ንኽፍኣት ጥራሕ እዮም ብሓደ ዝመፁ። ተረዲእኪ? ንሕና ኣብ ትግራይ ደቂ ገሬን ደቂ መሓመድን ኢና። ያ። ተረዲእኪ? ንስኺ ጓል መሓመድ ኢኺ፣ ኣነ ጓል ገሬ እየ። ተቓሊሶም ከዓኒ ኣብዚ ደረጃ ኣብፂሖምልና እዮም፣ መሰል ዓርሰ ውሳነና ኣኽቢሮም ክሳብ ሕጂ ዘለና ማለት እዩ። ተኸባቢርና እስላምን ክርስትያንን ኣውራጃን ተፈላሊና ዘይንፈልጥ ህዝቢ ኢና ተጋሩ ማለት እዩ። ከምቲ ዝበልክዮ እስልምና 1400 ዓመት ገይሩ ኣሎ። ጉዐይ ትሰምዕኒ እንተሃሊኺ ማለት እዩ። ሚዛን ይበሃል ትፈልጥኒ ኢኺ። ትገብርዮ ዘለኺ ሓደ احترم نفسك፣ ነብስኺ ኣኽብሪ። ኦኬ? ከም ህፃውንቲ ቆልዑ ዘይትዛረብዮ ዘይብልኮ ኣፍኪ ብዛዕባ ሃይማኖት ኣልዒልኪ፣ ብዛዕባ እስልምና፣ ብዛዕባ ክርስትያን ኣልዒልኪ ትዛረቢ ዋላ ሓንቲ ታይፕ የብልክን ማለት መልሲ የብልክን። ኣብኡ ኣብኡ ኣይትበጽሕን ኢኻ። ኣብቲ ሃይማኖቱ እንታይ ከም ዝብል ኣይትበጽሕን ኢኻ። ክርስትና እና እስላም ሓደ እዩ። እግዚኣብሔር ንኣምን፣ ኣላህ ይኣምን። ኣላህ እንታይ ይብል? ሰብ ኣይትቕተል፣ ኣይትሕረድ፣ ዝጠመየ ርዳእ ይብል። እግዚኣብሔር እውን ንዝጠመየ ብልዓዮ፣ ክልተ ክዳን እንተሃሊካ ሓደ ሃቦ ይብል። ሕማቕ ኣይትዛረብ ብኣፍካ ይብል። እናጸወኻ ካብ ሕማቕ ትዛረብ፣ ምጻም ግደፎ ይብል መጽሓፍ ቅዱስ። ብኣፍ ዝኣቱ ዘይኮነስ ካብ ኣፍ ዝወጽእ እግዚኣብሔር እዩ። እስላም ከዓ ከምኡ። እዛ ሰበይቲ እዚኣ እንታይ ግበር እያ ትብለኪ ዘላ? I don't know። ንሕና ተጋሩ እየ ዝብለኪ። እቶም ቀውስታት ተጋሩ ክነግረኩም ኣነ። ተጋሩ ኣለኹም ሓደ ሓደ ንኣሃቶም ብሬን ዋሽ ዝኾንኩም እስላም ዶ ገለ ኣብ ትግራይና ብሃይማኖትን ብኣውራጃን ተፈላሊና ኣይንፈልጥን። እስላም ክምርዑ ከሎ ክርስትያን ይኸይድ፣ ክርስትያን ክምርዑ ከሎ እስላም ይመጽእ። በቃ በስመ ኣብ ንብል ብስሚላህ ይብሉ። ኣሕዋት በቃ ሓንቲ ከብዲ ኢና። ማህፀንና ሓንቲ እያ፣ ትግራይ እያ ተወሊዳትና። ስለዚ ብዛዕባ ህዝባ እያ ትቃለስ ዘላ እምበር ለሰምዚኣ ብዛዕባ ሃለውለው ሃለውለው። እወ ሽንዳሕ ሽንዳሕ ዝበሃል ነገር የለን። ሕጂ እውን እዞም ሽንዳሕ ሽንዳሕ እውን ትግርኛ ተዛረብቲ እዮም። ትግርኛ ዝዛረብ ኣሎ፣ ዓረብ ዝዛረብ ኣሎ። ኩሎም ግን ደቂ ኤርትራ እዮም። ዋዕ ዝበለቶ ከዓ እዚ እዩ። ኣነ እውን ይድግፎ እየ፣ ይድግፎ እየ። ንምንታይ ኢኹም ናብ እስላም ናብ ገለዶ ናብ ገለዶ? ትግርኛ ተዛራባይ ደይኮነን እዩ ልቢ ትግራይ ጥውይዋይ፣ ልቢ ትግራይ ከምዚ እዩ። ኣንታ ኮባር፣ ኣንታ ደፋ ዓረብ እያ ናበለ ዝፃረፍ። ተጋሩ፣ እዚ ክሊር ኮይና ንኣቱ ኣለና። ካልኣይ፣ ሰዋሪ ሓፍተይ ኣይትናደድሎም። ነዞም ከምዚ ዝብሉ ምስኦም ኮይኖም ሓደ። ኖ፣ ኣነ ሚዛን ብዙሕ ግዜ ሰሚዐያ፣ ብዙሕ ግዜ ሰሚዐያ፣ ብዙሕ ግዜ ብዛዕባ ናተይ፣ ብዛዕባ ሃይማኖተይ፣ ብዛዕባ መንነተይ ብዙሕ ግዜ ኣሕሊፈላ እኮ፣ ገዲፈዮ እየ፣ ዋላ ሓንቲ ድላያ ትበል ኢለ። ሕጂ ግን እንደገና ኣትያ ግን ኣብታ ናይ ዛህራ ጓል ራያ ትግራወይቲ ስለ ዝኾነት፣ ንዓኣ እስላመይቲ ስለ ዝኾነት፣ ኣትያ ንዓኣ ምስዞም ጸላእታ ትዕልለላ ኢላ ክተካፍኣ፣ እንደገና ንጓል ራያ ግን ትግርኛ ተዛረብቲ ሓደ ኢና ስለ ትብል፣ ንሳ ይድግፋ ኢላ ክትዛረብ ከላ፣ እዚኣ ክፍእቲ፣ ክፉእ ስራሕ ከም ትሰርሕ ዘላ እዩ ዘረድእኪ። ንምንታይ እንዳኸደት ንዓና ሽምና ተኽፍአና? ንምንታይ ተኽፍአና? መን እያ እዚኣ? ዘይንምልሰላ፣ ዘይንዛረባ። ዋ። ክፍኣታ ከም ዝፈለጥናዮ ኩሉ ትግራዋይ ክፈልጥ ኣለዎ። ኣስላማይ ይኹን ክርስትያን ይኹን እንታይ ከም ትጽዕር ዘላ፣ እቲ ክፍኣት ልክዕ ከምቶም ካልኦት ክፍኣት በዓል ሰልጠነ ዝሰርሕዎ፣ ጎዐይ እውን ከምኡ እያ ትሰርሕ ዘላ። ካልእ ኣይኮነትን ትሰርሕ ዘላ። እወ። ሕጂ ነዚኣቶም ንሳቶም ዘምጽዎ ዘለዉ ኣብቲ ዓዶም ዘሎ ሕፍሽፍሽ ናይ ሰይጣናዊ ስራሕ ናብ ትግራይ ከምጽዎ እዮም ዝደልዩ ዘለዉ። ንምንታይ ድዮም ንትግራዋይ ከጥፍዎ ደልዮም ዘለዉ? ትግራውነት እኮ ሓድነት ማለት እኮ እዩ። ትግራውነት ማለት ብሓደ ተናቢቡ ዝኸይድ ህዝቢ ሃይማኖተኛ እዩ። እስላማይ ይኹን ክርስትያን ይኹን። ነጊረኪ እየ ከምቲ ኣቐድም ኣቢለ። ደቂ ገሬን ደቂ መሓመድን ኢና። 2014 ዓመትን ክርስትና ተቐቢላ፣ 1400 ከዓኒ እስላም ተቐቢላ ትግራይ። ትግራይ ልዕሊ ማንም እያ። ትግራይና ንኸጥፍኡ ጉዐይ ለይትን ቀትርን ትጽዕሮ ዘላ ይርእዮ እየ። ፈጣሪ ግን ኢለኪ እየ። ፈጣሪ ጉዐይ ትሰምዕኒ እንተሃሊኺ ፈጣሪ ንደቅኻ ይብልን እየ፣ ንዓኺ ግን ብእውነት ኢለኪ። ኣረ ረቢ የርእየና። ካልእ ክብለኪ ኣይክእል። የሪኣ ዳ ይኸውን። ኣነ ኣብ ዕድመይ እናሃለኹ ብዛዕባኣ ክሰምዕ ደሊ ኣለኹ ሓደ ነገር። ፈጣሪ ልክዕ ከምዚ ናይ ዳዊት ንእሽተይ ብላቴና ንእሽተይ ሰዲዱ ነቲ ሓርገጽ ዝኾነ ሰብኣይ ዝቐተሎ፣ ከምኡ ኸዓ ሓደ እዩ። እዋ። ኣነ ኣኽቢረያ ስጋብ ሕጂ ኣፈይ ሒዘ እንዳሃለኹ ሲ መመሊሳ፣ መመሊሳ ክትውስኽ ይርድኣኒ፣ ዩቱባ ሰብ ክርእየላ ደልያ ትኸውን፣ ግን ገደብ ኣለዎ ንኹሉ ነገር፣ ክነግረኪ፣ ገደብ ኣለዎ። እሞ እንድሕር ሰብ ክርእየላ ደልያማ፣ ሃጠው ቀጠዋ ቤት ትሰርሕ። ሃጠው ቀጠዋ ምስ ትብለላ፣ በዚ ለምጻ ዶ፣ ኳሓላ ዶ፣ ከምዚ ከምኡ ትስራሕ። ገንዘብ እዩ፣ ንሱ እውን ገንዘብ እኮ እዩ። ላይክ ኮመንት ይህዋ እዮም። እሞ ብኣና ብተጋሩ ድያ ትሰርሕ? ብኣና? እዚኣቶም እኮ ሰብ ኣይኮኑን እዮም፣ ሰብኣል ሃብተይ። እዚኦም እኮ መርዝታት እዮም። ተለኣጠጡ መርዝታት እዮም። ንሕና እውን ንብል ዘለና ካብ ተጋሩ ሓደ ነገር ክንፈልጦ ዘለና፣ እዞም ሰባት እዚኣቶም ጥራሕ ጸላእትና ዘይኮኑስ፣ ካብ ምድረ ገጽ ንኸጥፍኡና። ነንባዕልና ተባሊዕና፣ ስደት ገዲፍና እታ ዓዲ ክንከይድ እሞ፣ ንሳቶም ንኽነብሩላ እዮም ዝሓስቡ። እሱ እዩ ሕልሞም። ኣይገብርዎን ኣይኽእሉን እንዳ እምበር፣ ሕልሞም እንታይ በዓል ጉዔቶ። ሕልማ ኮ ንሱ እዩ። ነንባዕልና ክንባላዕ ክንቃተል እያ ትደሊ። ስለዚ ኣብ ተጋሩ ዘለኹም፣ ኣብ ትሰምዑኒ ዘለኹም ተጋሩ፣ ኤርትራውያን ሕልሞም እንታይ እዩ? ትግራዋይ ነንባዕሉ ንምብልላዕ እዩ። ትግራዋይ ግን ዋዛ ኣይኮነን። ንሕና ካብ ንፍጠር ጀሚርና ታሪኽና እምበር ሰብ ብሃይማኖቱ ክተሸማቕቆ ኣለካ። ኣስላመይቲ ስለ ዝኾንኩ ኣነ ንህዝበይ ኣይቃለስን ኢላ ትውንን ስመን ስለ ዝኾነት እያ። እንታይ ገደሳ? ኣይምልከታን እዩ። ንዓይ ህዝበይ ይፍረደኒ ክፈርደኒ እንተኾይኑ ንህዝበይ ድየ ወላ ንኻልእ ድየ? ኣለኹ እኮ፣ ኣለና እኮ ብሓደ ኣለና። ዕድመ ይሃበና ክንርኢና። ጽባሕ ንጎ ኩሉ ክሓልፍ እዩ እዚ ኩሉ ነገር። ህዝቢ ትግራይ እውን ክሓልፈሉ እዩ። ከምቲ ንሳቶም ዝተመነይሉ ኣይከውንን እዩ ብሓይሊ ረቢ። ከምቲ ሕማቕ ትምኒቶም ንሳቶም። ንሳቶም ሕማቕ ትምኒቶም ይቐጥሉ፣ ንሕና ከዓ ጽላኣትና ንቐጥል፣ ንደቅና ክንሕልፎ ኢና መልእኽትና። ንደቅና ከምቲ ዝበልናዮ ንደቅና እንታይ ዓይነት ሰባት ምዃኖም እናምሃርናዮም ክንከድና፣ ካብኦም ክጥንቀቑ ከም ዘለዎ። ትግራዋይ ኩሉ ዘለኻ ትሰምዐኒ ዘለኻ ካብዚኦም ተጠንቀቕ። ምክንያቱ ብሃይማኖትና ይኣትዉና፣ ዘርእና ይኣትዉ። 30 ዓመት ኣውኪዖሞ እዮም እዚ ነገር እዚ። ሕጂ ዝጭፍልቑና ዘሎ መፅኦም 30 ዓመት ንሕና ደቂስና ከለና ጥፋት እዮም ዘምህሩ ነይሮም። ከመይ ጌርና ትግራዋይ ንፈላልዮ፣ ከመይ ጌርና ነንባዕሉ ነባልዕዮ። ስደት ገዲፍዎ ምስ ከደ ሕርቲ መሬት ክካፈልዎ ማለት እዩ። እዚ ክፍኣት እዩ፣ ክፍኣተ ግብሪ ማለት እዩ። ካብ ኣምሓራይ ንላዕሊ ኤርትራዊ ኢኻ ክትፈርሖ ዘለካ ትግራዋይ። ካብ ኣምሓራይ ንላዕሊ። ኣምሓራይ ገባቲ እዩ፣ ቀታሊ እዩ፣ ንፈልጦ ኢና። ግን ኣምሓራይ ድፍረት ዝሃቦ መን እዩ? ኣብዚ ደረጃ እዚ ዘብፅሖ ኸ መን እዩ እንተኢልካ ኤርትራዊ። ኤርትራዊ መርዚ ዝኾነ ሰነ። ስለዚ ነዚኣ ልክዕ ልክዓ ንገርዋ ተጋሩ። ልክዕ ልክዓ ክንገራ እዩ ዘለዎ። እዚኣ ሰበይ ኣይኮነትን እያ። እዚኣ፣ ብጣዕሚ፣ ብጣዕሚ እንዳሰሓቐት ክፍኣታ መርዛ ትብል፣ ናይ በዓል ኣድሓነት ተበልካ፣ ናይ ሓደ ተበልካ፣ ናታ ከማን ይኸፍእ። ሕጂ፣ የስ፣ ይሰምዖ ነይረ እየ ኣነ። ትብልዮ ዘለኺ፣ ሓንቲ እውን ንዓይ ደዊላ እንታይ ኢላትኒ፣ ንጉዐይቲ ሸለል በላ። ሸለል ክትበሃል ዘይግባእ ሰብ እኳ ንሳ። ብጀካ ኣበባ ዝፈለጣ ሰብ ዘይነበረ ክነግረኪ፣ ኣበባ እያ ፈሊጣታ፣ ጸቢቓ እንታይ ምዃና፣ እንታይ ትገብር ከም ዘላ ፈሊጣታ። ተረዲእኽኒ? ያ፣ ሸለል ክትበሃል ዘይግባእ ጉዐይን ሰልጠነን እዮም። ከምዚኦም ዝበሉ በዓል ሰልጠነ፣ በዓል ጉዐይ ዝበሉ እናሰሓቑ፣ ንሕና ኣለና ጎንኹም ተጠንቀቑ እናበሉ፣ ሓዊ ሓውን ዘባልዕ ዘለዉ ንሳቶም። እሞሲ ኣነ ትግራወይቲ በሃሊት ኢልካስ እሞ በቃ ተጠንቀቁላ። እዚኣ ተጠንቀቁላ ኢላስ መጠንቀቂ ከዓ ክትገብሮ ንህዝቢ ትግራይ። ተረገም ዝኾነት። ብጣዕሚ እየ ዘመስግን ሚዛን፣ የቐንየለይ። ኣጆኺ በቃ። እሺ፣ እሺ ዝሓፍቲ። ሓራይ፣ ሓራይ የቐንየለይ። እሺ ዝሓፍቲ፣ እሺ፣ ቻው። ያ፣ ንዓ ክብሪ ምሃብ ኣይኮነን፣ ግን ብዙሕ ከም ኣተሓሳስባ ዘለዎም ሰባት ስለ ዘለዉ ንኹሉ ሓደ ጌርካ ንምርኣይ ማለት እዩ እምበር፣ በይና ኣይኮነትን ከምኡ ዘለዋ ኣተሓሳስባ። ካልኦት እውን ኣለዉ እዮም፣ ፈልጥ እየ። ማሾ ይድውለልኪ ኣለኹ፣ ተቐበልያ እሞ። ኣለኺ እንድሕር ኮንኪ። ትውፃእ ኣብዚ እንታይ ኣለካ ትመፅእ ኣስላም። ያ፣ ኦኬ። ማሾ ደውሊ ካልኣይ፣ ደዊለልኪ ነይረ። ሕጂ ያ። እዞም ተዕልሎም ዘላ ገሊኦም ዓባይ ሓደ እንታይ ዝበሃል ናይታ ዛህራ። አንድነት ይሕሸና ዝብሉ እዮም። ኤርትራ ናብ ኢትዮጵያ ተሓዊሳ ሰላም ክትነብር። እዚ ዝብለኩም ዘለኹ ትረስና፣ ትረስና ወትረስዋየ ዝበለቶ ኸ ናይ ቅብጥሮት ጌራ፣ ናይ ሸርሞጥሞጥ ጌራ ኸ ካብቶም ምሽልኻት ዝገበረ እዩ። ነታ ኣደ ትግራወይቲ ሲ ኣይቀተለክን ምሽላኽ ሽላኽ። ንመን እያ? ንዛህራ እያ ሕጂ ሸርሞጥሞጥ ትብላ ዘላ። በቲ ቋንቋ ኣዘራርባኣ ጌራ ትዛረቦ ሲ ሸርሞጥሞጥ ኢላ ተዛሪባ ትብላ ዘላ። ንጓል ራያ ከምኡ ክትብል ከላ ግን ወላ ሓንቲ ጸገም የብሉ። ክፍኣትኪ ብጣዕሚ ክፈትየ ኢኺ። ሽላኽ፣ ኣነ እየ ጥባሕ ጥባሕ፣ ኣነ እየ ሸደሊ ዝበላሲ ምስኡ ኮይናሲ፣ ርክልክ። ኣነ ከዓ ኢለያ፣ ስኽ ትግራወይቲ ኮንክን ኢለያ። እዋ እንታይ ማለት እዩ ማማ ጉዐይ? እሞ ኣነ ሕጅስ ባንዴራኻ ጌርካ ትዝልል ዲኹ ብሎ? ወይ ሓመድ ብልዕለይ መልሽ ክገዲድኪ ኢልያ። ኣብ ገጻ ኢልያ ኣነ። ኣብ ገጻ። ሃሎ? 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 ኢንተርኔት ክሕማቕ ኣሎ መስለኒ። ኔትወርክ ጽቡቕ የለን። እቲ ካልኣይ ፈትን እሞ። ያ። ኔትወርክ ሕማቕ ኣሎ ናትኪ። ወይ ቦታ ቀይሪ ማሾ ወይ ገለ ግበሪ፣ ኣይሰርሕን ዘሎ። ኦኬ። ንሰምዓ እሞ እስከ መጠረሻ ስምዕዋ እሞ ትኽፍኣታ እሞ ስምዕዋ። ኣነ እየ ሸደሊ ዝበላሲ ምስኡ ኮይናሲ እርክልክ ኣነ ከዓ ኢለ ያስኽ። እሞ ይኣቢ እኮ ኣሎ። ይኣቢ ኣሎ። ሃሎ፣ ሕጂ ሰሪሑ መስለኒ። ሃሎ? ሃሎ? ኣብዩ፣ ኔትወርክ ከ ኣብዩ ማሾ። ወላ ድምፂ ምልእለይ፣ ክትዛረብዮ ዝደለኺ ድምፂ መሊእኺ ስደድዮ እሞ ከስምዖ። ኣይሰርሕን ዘሎ። ማሾ ድምፂ መሊእኺ ስደድለይ እሞ ከስምዖ። ኣይሰርሕን ዘሎ ናትኪ ኔትወርክ። ብድምፂ ለኣኽለይ፣ ድሓር ከስምዖ። ሽላኽ ሽላኽ፣ ኣነ እየ ሽላኽ ሽላኽ፣ ኣነ እየ ጥባሕ ጥባሕ፣ ኣነ እየ ሸደሊ ዝበላሲ ምስኡ ኮይናሲ እርክልክ። ኣነ ከዓ ኢለ ያስኽ ትግራወይቲ ኮንክን ኢለ። እዋ እንታይ ማለት እዩ ማማ ጉዐይ? እሞ ኣነ ሕጅስ ባንዴራኻ ጌርካ ትዝልል ዲኹ ብሎ? ወይ ሓመድ ብልዕለይ መልሽ ክገዲድኪ ኢልያ። ኣብ ገጻ ኢልያ ኣነ። እዋይ ሽግር። ሃሎ? ሃሎ? እብለኪ እኮ ኣለኹ፣ ኔትወርክ ወይ ድማ ወዲ ተኾንካ ኣይሰርሕን ዘሎ፣ በጃኹም ድምፂ ስደዱለይ። ገጻ ኣብቲ ቲክቶክ ነቲ ዴኺ ትተሓረር ዝበለ ኣነ ብጥባሕ ጥባሕ እንዳበለኪ ብምልክ እሞ ዘይረኣኽዎ ክትርእዮ ስለ ዘይደለኺ ኣብ ከምዚ ላል ኢልና ውዒልና ላል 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 ላል። እሞ ኣነ ደይኮንኩ ደጋፋ ኢልኒ ስጋብ ነቲ ሰራዊት ዝደገፍካዮ ስጋብ ኣነ ኣብዚ ጥባሕ እየ ዝበልካዮ ቀታሊ ኢኻ ስኻ ኢለ። ኣይተዕልሊ ምስ ኤርትራውያን ኣይኮንኩን ዝብል ዘለኹ። ምስ መን ተዕልሊ ኣለኺ ግን? ኣነ እኮ እሞ ናይ ፖለቲካ ኣይተዛረብኩን። ደሓር ኣብ ዩቲዩብ ኣብ ቲክቶክ መፅየ በኽየ ኣይበኸኹን። ብኽያተይ ንፈታውየን ፀላእየን ከምኡ እዩ እቲ ትርጉም። እንተረኣኹ እዚ ዋላ ሓንቲ ዋጋ የብሉን። ዋ ምስቲ ሓራዲ ኣደይ ሓራዲ ምስኡ ሽኮር እዋኒ ክብል ዋላ ኣይርዳእኻን እዮም። ግን ሓደ ትግራዋይ ግን መፂኡ ግርማይ ዝበሃል ንዕኡ ዝቃወሞ ዋላ ተጋሩ እውን ክትካትዓና ትኽእላ ኢኽን። ኢድኩም ኣልዕሉ ካብ ፖለቲካና ክትብሉ ግቡእኩም እዩ። ንምንታይ ኣብዚ ኮይና ጴጴጴጴጴጴጴጴጴ ኢልና ንገብረልኩም ነገር የለን። ግን እዚኣ ወዲ ዓከር በሊዕኹም ትምትሞ በሊዕኹም ትበሃል ግፍዒ ዘረባ ንዓናይ እውን ስለ ዘይጠቐመና ግፍዒ ዘረባ ተጠቒምኩም ሂዱ። ኣነ ግን ኣይሕርቐንን እዩ። ትምትሞ ዝበለፀ ምግቢ እዩ። ወዲ ዓከር ዝበለፀ ምግቢ እዩ። ጣፍ ደኣ እሞ እንታይ ዋጋ ኣለዎ ድዩ? ወይ ዘለዓለለይ ከምኡታት ግፍዒ ክትዛረባ እቲ ማኔጅመንታት ብጣዕሚ ደየፍቅደልክን ኣይኮነን። ከምኡታት ግፍዒ ክትዛረባ እስኻትኩም ተፍቅዱልና ኣይተፍቅዱልና? ዝውዳእኒ ንዓይ ጣፍ። ኣነ ካብ እንጀራ ጣፍ መሸላ፣ መሸላ እየ ስንክት ኣነ ገዛ። ጣፍ እንድሕር በሊዐ፣ መልሓሰን ዘይተቐየረ ኤርትራውነኒ ኣብቲ ማኔጅመንታት ተዘረበ እንዲ ዘይክእሎ ኮይነ፣ ትረስወኒ፣ ትረስወኒ። ክትርጀጋላ። ተብላ ኣዴኺ ኢለ እየ ከዓኒ። እቲ ወዲ እቲ ቆልዓ ግን ኣይኩርን እዩ። ኣነ እሞ ክትቃወም ኢኻ፣ ትድግፍ ኢኻ እባ ኢለ። ኣነ ጥባሕ ጥባሕ ኢልካ እንድሕር ጌርካ ደጋፊ ኢኻ ኢለ። ሕጂ ኣብ ደገ ኣብ ፌስቡክ ዘጉርዕ፣ ኣብ ቲክቶክ ዘጉርዕ ኣይትእመንዎ። ብሕልፊ ቲክቶክ ገጽ የብሎም፣ ሽም የብሎም። መሕቢት ባንዴራ ኣላ መሕቢት። በቃ እቲ ሽሞም ከም ኣነ ጉዐይ ኩፍል ትብል ናተይ። እሺ፣ እዚ ቀንዲ እቲ ኢንትረስቲንግ ንሱ እንድዩ፣ ካልእ ብዙሕ ሃተፍተፍ ኣለዎ እዩ። እቲ ቀንዲ ከዛርበኒ ዝደለየ ግን፣ ቀዳማይ ነገር በቲ ናተን ላህጃ ምትርጃግ፣ ትትርጀጊ ኢኺ ዘለኺ። ኣዘራርበአን ከምኡ እዩ። ንስኺ ግን ትርጀጊ ኢኺ ዘለኺ። ትዘራረባሲ፣ ትርጀጊ ኣለኺ። ከምታ ሓፍትኺ ዕንቅርቢት ኣድሒን ዝገርም ኣይኮነን። ንስኹም ከምኡ ትርጀጊ ኣለኺ ማለት እዩ። ድራማ ሰሪሓ፣ ንስኹም ድራማ ትሰርሒ ኣለኺ። ሓደ ኢኹም፣ ወላ ሓንቲ ፍልልይ የብልኩምን። ናተይ ኢንተርነት ድዩ ደኣ ኣብዩ ዘሎ? ኦኬ። ሃሎ? ሃሎ? ኣይ፣ እሞ ሽግር ኣለዎ እዚ ኢንተርኔት። ናተይ ማለት እዩ ሽግር ዘለዎ። እስኪ ጽንሕ ሓንሳእ ከፊተ ክዓጽዎ። እስከ በላ በዚ እተዋ፣ በዚ እተዋ። ጸገም የብሉን፣ በዚ እተዋ። ኣሳይትለ ሙዚቃ በሎ። እተዋ፣ መን ኢኽን ኣብዚ፣ በዚ ቪድዮ እተዋ። ዋላ ገጽክን ከየርኣኽን ጸገም የብሉን። ጽንሐ ንመን ሽሙ ከእቱ ክሰደልኪ እሞ በዚ እተዋ። ኦኬ፣ እንታይ ጸገም መና? ካሜራ ተኣሽሙ ክትገብሮ ትኽእላ ኢኽን። ሰይደልኪ ኣለኹ ተቐበልኒ እሞ ሕጽር ሕጽር ኣቢልክን ዋላ ብዙሓት ኮንካ እውን ክእቱ እዩ። ኣይተቐበልክያን ትግራይ ዓደይ? ኦኬ፣ ቪድዮ ምናልባት ክትኣትዊ ትኽእል እንትኾኒ። መብራት እትየኪ ኣለኹ ብካሜራ እንድሕር ተቐቢልክያ። ሃሎ? ሃሎ? እንታይ ኮይኑ እዩ ኣይሰርሕን ዘሎ? ይኣቢ ኣሎ። ጃኪ፣ በዚ ቪድዮ ከእትወካ እንድሕር ደሊኻ፣ መን ኢኻ? ሃሎ? ኣይሰርሕን ዘሎ። ይቋረጽ ኣሎ። ጃኪ፣ በዚ እትየካ፣ ጃኪ ደስታ፣ ኦኬ፣ ኣይተቐበልካያን። ኦኬ፣ በዚ ትኣትዉ ትኽእሉ ኢኹም። ትግራይ ዓደይ በዚ እተዊ፣ ሰደልኪ ኣለኹ ቪድዮ። ሃሎ? ሃሎ? ዋይ ሽግር። እስከ፣ ሪስታርት ክገብሮ እሞ ሓንሳእ ይትለይ። ስለዚ እቲ ንሳ ተኣልሞ ዘላ ትገብሮ ዘላ እዚ ክፍኣት እዚ፣ ኩላህና ክነስተውዕለሉ ይግበአና። ዛህራ ድማ መሰላ እዩ፣ ድላያ ምስ ምድላያ ከይዳ ክትዛረብ ከምቶም ካልኦት ማለት እዩ። ኣነ እሳ፣ መልሓስ ኣለዋ፣ ወላ ባዕላ ብዛዕባ ነብሳ እውን ወፂኣ ክትዛረብ ትኽእል እያ። ኣብ ቲክቶክ ትወፅእ እያ። ኣነ ንባዕለይ ኣብ ገዛ የምፅኤ ነቒፈያ ነይረ እየ፣ ተዛሪበያ እየ። ስለዚ ንሳ ግን ኣብዛ ኣትያ መፅያ ግን ናይ እስላማይን ናይ ክርስትያንን ፈላልያ ክተቕምጥ ዝደሊ ዘላ ግን፣ ኣለም በዚ ካሜራ ሰይደልኪ ኣለኹ። ካሜራ ናብቲ ካልእ ገጽ ጌርኪ ክትዛረቢ ትኽእሊ ኢኺ። ሰላም፣ ሰላም። እወ፣ ከምዚ ይሓይሽ። ምኽንያቱ ኣብኒ እቲ ሓደ ሞባይለይ እንድዕሎ ኣብኒ። ሰላም፣ ሰላም። ኣለም። ከመይ ጸኒሕካ? ኣብይ እኮ ከመይ፣ ደሓን ዶ? ዓው እስከ በሊ ቁሩብ። ደሓን ኢና። ይስማዓኪ ኣሎ ሕጂ? ኣቕርቢ። እወ፣ ድምጺ ይስማዕ ኣሎ እስኪ። ይስማዓኩም ዘሎ ጽቡቕ ድምጺ? ናትኪ ርሒቑሉ ኣሎ ንዓይ እንታይ ከም ዝኾነ። ሕዚ ኸ ኣብኡ እየ ተዛረቢ ዘለኹ። እሞ ደሓን ኣብዚ ክርእዮ እየ። ያ። ያ፣ ዝብለክሲ ንምንታይ እያ ደኺምዋ፣ ደኺምዋ ቀንያ ኸዓ፣ ሕዚ ኸዓ ብር ኣቢላ መፅያ ኸዓ ብዛዕባ እስላም ትዛረብ ኣላ ማለት እዩ። ትፈልጢ ኢኻ፣ ኣይትመልስላ ግደፍ ኢለኪ ነይረ፣ ገዲፍክዮ ንስኺ እውን ብዙሕ ነገር ተዛሪባትኪ ነይራ፣ ግን ሕዚ ኸዓ ብር ኣቢላ መፅያ። እቲ ኮይኑ ግን ንሕና ፀላእትና እዮም። ክርስትያን ኮኑ፣ ገለ ኮኑ፣ ሓቢሮም እስኪ ምስ ደጋብያን እዮም። እወ፣ ጽቡቕ ይስማዕ ኣሎ፣ ቀጽል። እወ። ያ፣ ምስ ደርጋውያን ኮይኖም እዮም ዋላ እቶም ክርስትያን እውን ቀጥቂጦምና እምበር እስካዕ ሕዚ ቅጥቅጡና ኣለዉ። ዝመሓረና የለን ንዓና። እዚ ተመኽነየ በዚ ተገልበጠ ምንም ትርጉም የብሉ። ሕዚ እቲ ኣስላማይ በልካ ክርስትያን ኢልካ ቀባጠርካሲ ዋላ ሓንቲ እቲ ባእሲ ብሃይማኖት ኣይኮነን፣ ንሪኦ ኣለና። ስለዚ ንዕኡ ንክትከላኸል ተኮይና ዘይኸውን ነገር እዩ። ትግራይ ነቲ ዘለናዮ ሓይሊ እንደገና ንምብታን እንተኮይኑ ግን ስርዓት ይግበሩ። ትግራዋይ እውን ክነቅሕ ኣለዎ፣ ክነቅሕ ኣለዎ እንታይ ከም ዝግበር ዘሎ። ዓሻ መሲሎም ስርሖም ይሰርሑ ኣለዉ። ስውዓድ እስኺ ደሞ ፅቡቅ ጌርኪ እቲ ምዝራብኪ ፅቡቅ እዩ፣ እቲ ምዝራብኪ ምግላፅኪ ፅቡቅ እዩ። ንሳተን በቃ ዓበይቲ ኣዶታት ተባሂለን ስቕ ኢለን በቃ ክዝርፋን ክዝልፋን ዝውዕላ፣ ንስኺ ግን ሃይማኖትኪ ሓሊኺ ስራሕኪ ስለ ዝሰራሕኪ ንትግራይ ስለ ዝኣበርከትኪ እስኪ ንዓኣ ከዓ ክፍንጭልኣ ማለት እዩ። እስኺ ደሞ ፅቡቅ ጌርኪ ስውዓደይ እቲ መልሲ ምሃብኪ ፅቡቅ እዩ። ንሕና ኩሉ ግዜ ሓንቲ ኢና። እታ ትግራይ ሓንቲ እያ ንኩላትና፣ እታ ሃይማኖት እውን ሓንቲ እያ። ምንም ናይ ሃይማኖት ሽግር የብልናን ንሕና። ንሶም ሃይማኖት ሽግር ተለዎም ባዕሎም ይፍትሑ፣ ንሕና እንታይ ይምልከተና? ግን ናይ መንግስቲ ሽግር ናባና ይመፅእ፣ ናይ ሃይማኖት ሽግር ናባና ከምፅዎ ይደልዩ። ሃገሮም ንመንግስቶም ባዕልቶም ክከራኸሩ ዝግብኦም ኩሉ ናብ ትግራዋይ። ዋ 30 ዓመት ክቕጥቅጦም ከሎ እንታይ ኮይኖም ደኣ ሽዑ ዘይዛረቡ? ኩሉ ስውዓድ ድምፂ ክጠፍኡ እንተኮይኑ ኣለኺ ዶ? ሰምዓኪ ኣለኹ። እወ ቀፅሊ፣ ፅቡቅ ኣለኺ። በዚ እየ ዝሰምዐኪ ዘለኹ። ትዕቢትኒ እዚ ከዓ ቀልጢፉ ይመፅኒ። እወ። ዘይሮም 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 ከዓ ሕዚ እታ ሃይማኖት ከዓ ዝሒሎማ ነይሮም፣ መይሶም ከዓ ሕዚ ኣልዒሎም መፅዮም ማለት እዩ። ያ ኣብ ብዙሕ ቦታ እዮም ኣልዒሎሞ ዘለዉ ሕጂ ብተፈላለዩ መንገዲ ገይሮም። እወ። ንሕና ፀላእና ምዃኑ ኢና ህዝቢ ኤርትራ ንፈልጥ። ተወዲ ኣርባዕተ ነጥቢ። ጴንጤ ድዮም፣ ክርስትያን ድዮም፣ ፕሮቴስታንት ድዮም፣ ካቶሊክ ድዮም፣ እዚ ንባዕሎም እዩ ዝምልከቶም እምበር ንዓና ኣይኮነን። ከም ኣነ ማለት እዩ፣ ንዓይ ኣይምልከተኒ። ፀላእተይ ከም ዝኾኑ ጥራሕ እየ ዝፈልጥ። እንታይ እየ ሃይማኖቶም? እምኒ ይእመኑ፣ የሱስ ይእመኑ፣ መሓመድ ይእመኑ፣ እዚ ንዓና ኣይምልከተናን። ዝኣምንዎ ንባዕሎም እዩ ዝምልከቶም። ሓደ እምነት ዘለዎ ሰብ እውን ሰብ ክሓርዳ ይውዕልን እዩ። ጅመርተሉ እንታይ መሸቀጢ ድዩ እቲ እምነት? መሸቀጢ ይኩነን ሃይማኖት። ሃይማኖት ማለት ምክብባር፣ ረብኻ ምፍራሕ ማለት እዩ። ፍርሓት እግዚኣብሔር ክነብረካ እዩ። እቲ ሃይማኖት ኣለዎ እዩ ዝበሃል እኮ ክትጥንቀቕ፣ ክትፈርሕ፣ እግርኻ ክትስሕብ፣ ኢድካ ክትስሕብ፣ መልሓስካ ክትስሕብ እዩ እምበር ከም ዘምፀልካ እንዳዘልዘልካ በቲ ከይድካ በቲ ከይድካ ክትዛረብ ኣይኮነን። ስውዓድ ኣነ ሃይማኖት ኣለኒ እንተኢለ እቲ ሃይማኖተይ እንታይ ከም ዝብል ከስተውዕለሉ ከንብበሉ ኣለኩ። ዓይነይ ኣንቢበ ክፈርድ ኣለኒ እምበር ንፖለቲካ ዝጥቀመሉ እንድሕር ኮይነ እዚ ካሊእ ቢዝነስ እዩ ዓርሱ ዝኸኣለ። ሰደድክ ኣለኹ ትኣትዊ ተደሊኺ ተቐበልዮ። ሰለስተ ክንከውን ንኽእል ኢና፣ ኣርባዕተ እውን ንኸውን። ያ። መርሃዊት ሰደድክ ኣለኹ ትቀበልያ ትደሊኺ ካሜራ። ያ ያ ኣለም ቀፅሊ። ተጠንቀቃላ ክትብል እወ በቃ ንምጥንቃቕ ኣነ እውን እኮ ዘውፅኣኒ ኣለም ሎማዓንቲ ከምዚ ትፈልጥዮ ብዙሕ ግዜ እያ ተዛሪባ፣ ብዙሕ ነገር እያ ኢላ፣ ዘይበለቶ ነገር የለን። ብዛዕባይቲ ዘይተዛረበቶ ነገር የለን። ካብ ናይዚኣ ዕንቅርቢት ኣድሒን ዝነኣሰ ኣይኮነትን ተዛሪባ። ጎዐይ ክነግረኪ ግን ደሓን ኣነ ንዓ ስፔሻል ዝተወሰነ ክብሪ ነይሩኒ እዩ ክነግረኪ። ሕጂ ግን ተመሊሳ መፅያ ግን 10 ግዜ ኩሉ ግዜ መጠንቀቂ ትገብረኒ ስታይ ስለ ዝኾነት እያ መጠንቀቂ ትገብረኒ። ንዓይ እንታይ ክገብር ሪኣትኒ እዚ ንባዕሉ ተረዲእኪ? ዘይኮነ ጸለመ እያ ትገብር ዘላ። እንታይ ክገብር ሪኣትኒ? ኣነ እስላመይቲ ምዃነይሲ እንታይ ስለ ዝኾነት እያ ንዓይ ሽመይ ከምኡ ጌራ ተኽፍአኒ? እንታይ ሪኣትለይ? ኣበይ ትፈልጠኒ? ኣበይ ትፈልጣ እዚኣ ሰብ እዚኣ? መብትኪ እዩ እስላመይቲ ክትኮኒ፣ ናይ ባዕልኻ ሃይማኖት ኣለኪ፣ ብባዕልኻ ሃይማኖት ክትከዲ መብትኪ እዩ። ከምቲ ንሶም ዝሓስብዎ ዘይኮነ ከምቲ ሰብ ዝተፈጠሮ እዩ ዝኽበረሉ እምበር ጨርቂ ኢኻ ዝደለኻዮ ዓይነት ተስፍዮ ሞዴል እምበር ሃይማኖት እኮ ከምኡ ኣይኮነን። ኣነ ዝመስለኒ ከምኡ ኣይኮነን። ስለዚ ንትግራይ ልዕሌኺ ዝሓሰበትልና ተጋሩ ተጠንቀቑ። ካብ ሻዕብያ ኢና ንሕና ስንጥንቀቕ ዘለና እምበር ካብ ተጋሩ ኣይኮነን። በቃ ብኩሉ ስለ ዘብሉና ዘለዉ ንጠንቀቕ ማለት እዩ እምበር እዚኣሲ ኩሉ ግዜ ኣብኡ ዝመፅእ ዝሰምዓ ንዓ ትግራዋይ ኣሎ ፈልጥ እየ። ኣብ ማንም ቦታ ከምቲ ንዓይ ካብ ኩሉ መፂኦም ዝሰምዑኒ ንዓ እውን ካብ ኩሉ መፂኦም ክሰምዕዋ ክእሉ እዮም። ከምኡ ኢላ ክትዛረብ ከላሲ ይፈልጥ እየ። ኣብቲ ነንሕድሕዶም ኤርትራውያን ከምኡ ፀገም ከም ዘለዎም ይፈልጥ እየ። ግን ንዓና እንታይ ኣለዎም ንዓና ዘእትዉና? ንሳቶም እኮ እዮም ዘለኣለም ኤርትራውያን ክርስትያን ኦርቶዶክስ ናይ ኤርትራ ምስ ትግራይ ክፅግዑ ምስ ኢትዮጵያ ክፅግዑ ዝደልዩ ዘለኣለም እኮ ንሳቶም እዮም። ንሕና ኣይኮና፣ ንሕና ኣይኮና ናብኦም ንፅጋዕ ንኸይድ። ንሶም እዮም ኩሉ ግዜ ንዓና መፃወድያ ገይሮም ንኢትዮጵያ ክፅግዑ ምስ ኣስላም ኣሕዋቶም ኤርትራውያን ስለ ዘይሰማምዑ ኣብ ስልጣን ክመፁ የብሎምን ስለ ዝብሉ ዓረብ ጎረባብቲ ዓረብ ኤርትራ ስለ ዝኾነት ስለ ዝብሉ ባዕላቶም ናይ ባዕሎም ሽግር እዩ። እዚ ዘይንፈልጦ ፖለቲካ ኣይኮነን፣ ዝተሓበአ ፖለቲካ ኣይኮነን። እሳ ንባዕላ ከምኡ ኢላ ኣስላማይ ክመፅእ ኣብ ስልጣን ኣብ ኤርትራ ኣይንደልዮን ኢላ ትዛረብ ሰበይቲ እያ። ኣነ ባዕለይ ሰሚዐያ እየ ክነግረኪ። ስለዚ ናይ ባዕሎም ሽግር እዩ። ይግበሩ ኣይግበሩ ናቶም ጉዳይ እዩ። ንዓና እንታይ ኣለዋ ብዓና ትፃወት ትዛረብ? ኣንቲ ጓል ክርስትያን ኮይኑ እስላማይ ኮይኑ መራሒኦም ሳበይ እሞ ማያ ገይሮም ርኢናዮ። ፀላኢት ኣስላም ኢኺ። ጉዕል ናይ እስልምና ፅልኢት ኣለኪ። ኣብ ስዑድያ ነይረ ትብሊ። ጓል ሓፍተይ እስላማይ ተመርዕያ ዶ ገለ ትብሊ። እወ ኣብዚ ቪድዮ እዚ ከምኡ ትብሊ ነርኪ። ብዙሕ ነገር ትዛረብ እያ ተረዲእኪ። ግን ንስኺ ባዕልኺ ፀላኢት እስልምና ኢኺ፣ ፀላኢት ኣስላማ ኢኺ። ስለዚ ኣነ ከዓ እዚ ክትሰምዕ ስለ ዝደለኽዋ እየ። ከም ትፀልእ ንእስላማይ ከም ዝፈልጥ ኣነ ክነግራ ደሊ እየ። ንዓ ዝመስሉ ሰባት ከዓ ከምኡ ክሰምዑ ርእይተይ ክሰምዑ ስለ ዝደለኽዎም እየ ኣነ። ሰብ ዘጥፈ ግዴታ ክምለሰሉ ኣለዎ። እንተስ ክእረም ድዩ እንተስ ከምኡ ድዩ ክቕፅል ኣብ ግዚኡ መልሲ ክትበሉ ናይ ግድን እዩ። ዓበይቲ ኣዴታት ኢና እንዳበልና ግን ነቲ ጀነሬሽን ዘይኮነ ምሕንካር ምውዓል ፅቡቕ ኣይኮነን። ትማሊ እዚ ኩሉ እንዳፈለጣ ኣነ ቆልዑት ከም ዘይወሰድኩላ እዛ እስላመይቲ እዛ ትግራወይቲ ደቃ ውሲዳትላ እንዳበሉ እዚ ኩሉ ዝዛረቡ ነይሮም ርኢኽዮ። ማንም ሰብ እኮ ኣነ እኮ ንዓደይ ንህዝበይ ኢለ እምበረይ ማንም ከምዚ ዓይነት ዘረባ ዝቕበል ሰብ ኣይኮንኩን። ግን ደሓን እስከ ፀገም የብሉን። ሓቁ ክወፅእ እንድዩ እና መጨረሽኡ ኣልሓምዱሊላህ ሓቁ ወፅዩ። ንኩሎም ሕጂ ትነኽሶም ኣላ፣ በብሓደ ንኩሎም ትነኽሶም ኣላ። ኣብ ርእሶም ምስ በፅሐቶም ሕጂ ወፂኦም ዋይ ዋይ ይብሉ ኣለዉ። ኣዋሪዳቶም ነጊርናዮም እኮ ስለ ዘይሰምዑ ግን እሱ ፅቡቅ ገበረት። ሪኢኹም ወላ ነቶም መንግስቲ ህወሓት ድማ ኣይኮነን ኣመስጊንዋ። በዓል ሃይለ ሚካኤል በዓል ትግራይ ሜድያ ሃውስ ዘይኮነ ኤርትራ ሜድያ ሃውስ ንሳቶም እዮም ኣመስጊኖማ ነዛ ሕማቅ ዕንቅርቢት እምበር መንግስቲ ትግራይ ኣበይ ኣለኺ ኢሉ ንዓ ዝፈልጣ ኣይኮነን። ግን ሕጂ ተተርጃጊት ኮይናሲ ህወሓትስ ንዓይ ከምዚ ኢሎምንስ ኢላ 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 ተዛሪባ ማለት እዩ። መን ዋጋ ቆፂርዋ? ማንም ዋጋ ዝቆፀረ እኮ የለን። በዓል ሃይለ ሚካኤል ኣግኣዝያን ከምቲ ከምኣ ከምቶም ካልኦት ኣግኣዝያን ምስ ኤርትራ ኮይኖም ሃገር ናይ ክርስትና ክፈጥሩ ዝደልዩ ዘለዉ እዚ ከዓ ከም ዘይሰርሕ ነግሮም ኣለና። ኣይሰርሕን እዩ። ኩሉ ኣስላማይ ኣብ ዓለም ዘሎ ኣብ ኢትዮጵያ ዘሎ ኣብ ኤርትራ ዘሎ ኣብ ትግራይ ዘሎ ከዓ ከምዚ ዓይነት ከም ዘይቅበለኩም ፍለጡ። ንሕና ኩላትና በብሃይማኖትና ተኸባቢርና ንንበር ዳ እዩ ክበሃል ዘለዎ እምበር ነቲ ሓደ እስላማይ ኣጥፊእኻ ነቲ እስላማይ ኣጥፊእኻ ሃገር ሰሪሕካ ምስ ትግራይ ሲ ክንነብር ዋ ደፋራት ደፋራት እዮም እዚኣቶም ከምዚ ዓይነት ኣተሓሳስባ ዘለዎም። ጠፍእ ዳ እሞ እስላማይ ትግራዋይ ዳ ንምንታይ ክጠፍእ? እንታይ ስለ ዝገበረ? ዋ ምስ ኩሉ ፅልኢ በቃ ምስ ኢትዮጵያ ፅልኢ ምስ እሳቶም ከምኡ እያ ሓሳቦም፣ ከምኡ እያ ሓሳቦም። ኣግኣዝያን ከምኡ እያ ሓሳቦም። ተስፋፅዮን እኮ ቅድሚ ሕጂ እውን ተዛሪቡ እዩ ብዛዕባ ተጋሩ እስላም እንታይ ከም ተዛረበ ኩሉ ሰብ ሰሚዕዎ እዩ ይፈልጥ ኢና። ደሓን ግን እሱ ንባዕሉ ሻዕብያ ኮይኑ ንህዝቢ ትግራይ ኣግሊዕዎ እምበር ንማንም ዝጠቐምዎ የለን። ኣብታ ሃገሮም ይስርሕሉ እቲ ዘድልዮም ንዕኦም ኣብኡ መንግስቶም ድዮም ከውርዱ እስላም ድዮም ከንግሱ ክርስትያን ድዮም ከንግሱ ኣብታ ሃገሮም ይግበርዎ። ናባና ሒዞምልና እዮም። ንሱ ኢልናሲ ንሕና ናይ ባዕልና ናይ ትግራይ ሲ ናይ ክርስትያን ናይ ባዕልና ወፂና ናይ ዓድና ኢልና ናይ እስልምና ናይ ባዕልና ኢልና ወፂና እኮ ካብ ኢትዮጵያ ንባዕሉ ዝተፈሊና ኢና። ስለዚ ሕጂ ድማ ኣብ ናትና ኣይትእተዉ። ሕጂ ጉዐይ ኢድ ክልዕሊ ኣይግድሰክን እዩ። ብናተይ መንነት ኣይግድሰኪ፣ ብናተይ ሃይማኖት ኣይግድሰኪ። ትርሕቂ ትርሕቂ ተወዲኡ። እዚኣ ክብላ ደልየ የቐንየለይ ኣለም። ክነግረኪ ከም ጉዐይሲ ብዛዕባ ሃገራ ሃገራ ነፃ ድያ ከተውፅእ እተው ዘሎ ድዩ ክቕፅል እንታይ እያ ክትገብር ብዛዕባ ሃገሮም ዘይከራኸሩ ጓለይ ኩሎም ብዛዕባ ትግራይ በቃ ትግራይ ብዛዕባ ትግራይን ተጋሩን ጥራይ ካልእ ወላ ሓንቲ ፖለቲካ የብሎምን፣ ካልእ ሓንቲ ሓሳብ የብሎምን፣ ኣይድያ የብሎምን። በቃ ምንም ስለ ትግራይን ስለ መዓኮርን ስለ ገለን ክዛረቡ እዮም ዝውዕሉ። ወይ ብናይ ትግራይ ወይ ብናይ ብዕልግና ካልእ የለን። ካልእ ዝሰምዖ ነገር የብልና። ዋይ ተዋሪድና ናይ ናህና ቁስልና ከይንኽእልስ እቲ ሓደ ሒዞም ይመፁ፣ ናይ ኢትዮጵያ ሒዞም ይመፁ፣ ናይ ሃይማኖት ሒዞም ይመፅዋ። ንሕናስ ሓደ ኢና እምበር ምስቶም ኢትዮጵያ እውን እንተኮይኑ ዘምፅዎ ዘለውዎ በቃ ዓሪፎም ኮፍ ይበሉ። ኣብቲ መፂኡ ዘየእትውዎ ዘይብሎም ጓለይ ዓባይ ሰበይቲ ተባሂላስ ቁሩብ ከም ዓበይቲ ዘይትኸውን። ያ፣ ዝኾነ የቐንየለይ። ካልእ ሰብ ከዓ ዕድል እታ ሓንቲ ከማን ክነግረኪ፣ እታ ኣድሒን ስቕ ኢላ ጋሕተንተን ትብል ዘላ ጋሕታ ፍቕሪ ይሕዝዋ ነይሩ ይመስለኒ ምስቶም ሕዋሓት። በቃ ከይበለትስ ዘይትውዕል ምስክነይቲ ቀሚሻ ክትቀድድ ደልያ። የብላ። እንታይ ካልእ ክትዛረብ እሞ? ብዛዕባ ምንታይ ካልእ ክትዛረብ? ጋሕታን ደቃ ክተዕቢ ዘይትኽእል፣ ደቃ ውፍያ ንፃዓዱ ጓሓፍ ተደፊእዎም ፃዓዱ። ዋይ ጓሓፍ ተደፊእዎም። ከም ኣዴታተን እንድቢለን ደቀን ዘየዕብያስ ጓለይ ምሳና ክወዳደራ ከዓ ቁሩብ ዘይሓፍራ ሕዋሕት። ከንፈራ እንዳጠዋወየት ከም ናይ ሞኒካ ክትገብራ ትፅዕር ዘላ። ሞኒካስ እኳ ናይ ባዕላ፣ ንሳ ከዓ ንዓ ኮፒ ትገብር ኣላ። ህግደፋዊት ትኸውን መሲልዋ ከምኡ ገይራ። ኣብ ደንቆሮ። ህግደፍ የላ፣ ኣባና የላ፣ ኣብ ደጋፊት የላ፣ ወፅያ ካብ ንሳ የላ። ያ፣ ኤኒወይ። ስለዚ ኣጆኺ በርትዒ፣ ንሕና ኩልናትና ኣብ ጎንኺ ኢና። ሓደ በለት ሓደ ይበለ፣ ሃገሩ ይመስርት፣ ሃገሩ የማዕብል። እንዳማቶም እንዳመፁ ከም ዝንቢ ናብ ፃባ ጠውለቃ ይበሉ። ባዕልኻ ኢኻ ነብስኻ ትኽብር። ስለዚ ንሕና ኩላትና ሓደ ኢና። መሓመድ ይኹን ኣብርሃም ይኹን ኩለና ሓንቲ ኢና። ንሕና ሃይማኖት ሽግር የብልናን። ሽግርና ንሳቶም ጥራሕ እዮም። ንኢትዮጵያ ከማን ሽግር ኮይኖም ሓሊፎም። ንሕና ናይ ሃይማኖት ሽግር የብልናን። ሰብ ዝኣመነ ይእመን፣ እምኒ እውን ይእመን፣ ሽግር የብልናን ንሕና። ዘድልየና ሪስፔክት እዩ ብሓደ ዘድልየና እምበር ዓለም ከመይ ከም ትነብር ዘላ ኣይናይ እንታይ ኮይና ኢና ብሃይማኖት ክንበኣስ ጓለይ? ንሕናስ ንሕና ካሊእ ዕቤት እዩ ዘድልየና ዘሎ። ፀላኢና ምክልኻል ከመይ ጌርና ንከላኸል እምበር ንሕና ኣስላማይ ከይዱ ይሰግድ ኣብ መስጊዱ፣ ቀሺ ከይዱ ቤተክርስትያን ይፅሊ። እንታይ ዘባእስ ኣለና? ዋ በስመ ኣብ። ንሳቶም ፅቡቅ ክገብሩ ይተምሃሩን በጃኺ። ንሕማቕ እዮም ተፈጢሩ። ብቲክቶክ እንዳወፃኻ ብቲ ሓደ ተወፃኻ ብቲ ሓደ ዋ። እና ተጋሩ ኣሕዋተይ ደሞ ንቑሑ። እንታይ ከም ዝበሃል ዘሎ ሚድያ ኣዳምፁ። ዝነዓቅካዮ እዩ ዘጥንስ ይበሃል። እዚኦም ዝነዓቁ ሰባት ኣይኮኑን እዮም። ቀስ እንዳበሉ ኩሎም ብውሽጥን ብደገን ኩሎም ይሰርሑ ዘለዉ። ምስትውዓል የድልየና እዩ። ስለዚ ሱዓደይ የቐንየለይ። ሓራ የቐንየለይ፣ ኣነ የቐንየለይ። ሓራ ሓቢብቲ። እሺ። ዓሊ ጠጠው ኣቢለካ ይቕሬታ። ኦኬ ተዛረብ። ችግር የብሉን። ያ ተዛረብ፣ ስማዕ ኣሎ። ኦኬ፣ እንታይ ኣሎ ሓድሽ ነገር? ያ ኣርእስትና ኣይረኣኻዮን? ደሓን እሞ ተመሊስካ እቶ። ደሓን ቁሩብ ስማዕ እሞ ተመሊስካ እቶ። ኦኬ በቃ ኸላስ፣ ዋላ ጫፍ ጫፍ ዝሰማዕኽዎ እንትን ክብለኪ። እሺ ሕራይ፣ ብዛዕባ እዚ ናይ ጉዓይ ግብረ መልሲ ስለ ዝኾነ ተረኣኻዮ ተሰማዕኻዮ ቁሩብ ኢለ እየ። ኦኬ፣ ኣይ ሕዚ እንትን በኹ ባይ ዘ ወይ እቲ ነገራት እታ ሰብነት ያው ግዜ ንፈልጦ ጉዳይ እዩ። ኣጀንዳኡ ያው ዓብዩ ክብለኪ ሕብረተሰብና ለብዙሕ ደይተረድኦ ኣሎ። ንሕና ለይቲ ቀትሪ ደይደቀስና ካልኣይ ጦርነት ስለተኣወጀና ጀኖሳይድ ዝተተሓባበርና ክነጥፍኦ ኣለና እየ ዝብል ኣነ ኡስታዛይ። እዚ ነገር እዚ ብጣዕሚ ኣደገኛ እዩ። እንዲያውም ኣብቲ ውሽጢ ዘሎ ናይ ዝሓለፈ ጉዳያት እውን ጠቐስካ ገለ መለታት በቃ ስምዒት ደለዓዕለልካ ነገራት ኣሎ፣ ተረዳእካ ኡስታዛይ። እና እንታይ እዚ ችልነት ስለ ዘሎ እዩ። ወሓታ ኣብቲ መንግስትነት ወሓታ ኣብቲ ህዝቢ ውሽጢ ችልነት ስለ ዘሎ እዩ። ችልነት ኣየድሊ። ኣሕዋት ኣንሕና ኢና። እታ ትግራይ ትበሃል ሃገር ኣንሕና ኢና እንነብራ። ማንም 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 እዩ ምንም ክጠቅም ኣይኽእል እዩ፣ ምንም እንትን ዝብለና ኣይኽእል። ግን ኣንሕና እርስ በርስና እንተ ደኣ ተደጋግፍና፣ ሕማቕ ሕማቕ እንተ ደኣ ኢልና፣ ፅቡቕ ፅቡቕ እንተ ብኣና ስለ ዘይኮነ ሕጂ በቶም ኤርትራውያን ስለ ዝኾነ ንዑ ኢና ንጠንቀቕ ዘለና። ኣብ ምጥንቃቕ ጥራይ እዩ ሕጂ ዘድልየና። ንዓቶም ከዓ መልሲ ንዑ ኢና ንህባ ዘለና መልሲ። ስለዚ ፀገም የብሉን። ኩሉ በቦትኡ ክሕዝ። ኩሉ ኩሉ ኣብ ጎንኺ ኢና። ማንኛውም ሕብረተሰብ ላይ ኢንሻኣላህ ኣብ ጎንኺ እዩ ማንኛውም ግዜ። እሺ። እዚ ነገር እዚ ኣብ ኩሎም ከይርእይዎ እየ ዝብል። በተለይ በተለይ ብጣዕሚ የሕዝነካ እዩ። ሓደ ሓደ ግዜ ክትሪኦ ተለኻ፣ ባይ ዘ ወይ ኣብ ንሕና እንትን ንብሎ ኢና። እንድሕር እዚ ጉዳይ እዚ እንድሕር ዘይጠፍእ እንድሕር ኮይኑ፣ ቦግ ህልም እናበለ ኣብቶም ኤሪትርያ ተስፋ ዝገብሩ ሰባት እንተ ደኣ ኣብ ኣብዝሐኛ እንተ ደኣ ሃልዩ፣ ዓለም እዮም መፁ ክጭፍጭፎም ማለት ዓለም ኣብ ዓለም እዮም ዝጋለፁ። ከምኡታት ብኣና ፀገም ስለ ዘየለ፣ እወ፣ ሕብረተሰብ ፀላእቲ ኣይኮኑን፣ ናይ ዓለም ፀላእቲ። እወ። እቶም ክኣትዋ ማለት። ያ፣ ስምዓኒ፣ ንሕና እውን ከምኡ ኢና ንብል ዘለና። ኣብ ኩሉ እስላማይ ክርስትያን ኣብ ኩሉ መላእ ዓለም ስለ ዘሎ ተኸባቢሩ እዩ ዝነብር ዘሎ። ንሕና ከዓ ተኸባቢርና ኢና ክንነብር ዘለና እምበር ሓደ ንሓደ ጨፍሊቑ ዝነብር ሰብ የለን። ድሕሪ ሕጂ ተወዲኡ ከምኡ ዓይነት ዘመን። ስለዚ ንሕና ከዓ ኣብዚ ቃልስና ኣትዮም እዚ ክፈጥሩ ዝደልዩ ዘለዉ ከም በዓል ጉዐይ፣ ከም በዓል ሰልጠነ እዚኣቶም ንቃወሞም ኢና ዘለና። የቐንየለይ። ትክክል፣ ትክክል። እሺ፣ እሺ። ያ። እሺ፣ መርሓባ። ሓራይ፣ የቐንየለይ። እሺ፣ እሺ። መርሃዊት፣ ሸር በልዎ ኢኹም፣ ንእግሪ መንገድኹም ሸር በልዎ ኢኹም እሞ፣ እስካብ ሕጂ ሸሞንተ ሰብ ጥራይ ሸር ኢልኩሞ፣ ሸር በልዎ። ወይስ ኣነ ዓይነ እዩ? ኖ፣ 10 ሰብ ኢኹም ሸር ኢልኩሞ። ኦኬ፣ ሸር በልዎ ኢኹም እሞ፣ መን እያ መርሃዊት? ክእትወኪ በቲ ቪድዮ እትየኪ ነይረ ግን መብራት። ኦኬ፣ ሓንሳብ መብራት። ሃሎ፣ ሰላም፣ ሰላም፣ ከመይ? ሰላም ዶ? እንኳዕ ኣብፀሐኪ ንሮመዳን። ብጣዕሚ እየ ዘድንቐኪ ድማ። ነዚ ፕሮግራም ስለ ዝኸፈትክልና ደሞ ብጣዕሚ ኢና ነመስግን። ብጣዕሚ እየ ዘድንቐኪ። እና እቲ ሕጂ ናይ ጉዐይ ገለገለ ትዛረብሉ ዘለኺ ብዙሕ ግዜ ተዛሪብክሉ ኢኺ። ያው ብዙሕ ሰብ እቲ ዝገብሮ ዘሎ በቃ ኣብ ዘይኮነ መንገድታት፣ ኣብ ዘይኮነ ሚድያታት፣ ኣብ ዝከታተልዎ እቲ ናህና ሚድያ ገዲፎም ኣብ ናይ ኤርትራውያን ሚድያ ዝገብርዎ ዘለዉ እቶም ናህና እዮም ጌገኛታት ኢለ ዝሓስብ ኣውራ ማለት እዩ። እና እቲ ዝገብርዎ ዘለዉ ሕጂ ንሳቶም ስርሖም እዮም ዘሳልጡ ዘለዉ። ንሕና ኣብ ስራሕና ኢና ክንጓየ ዘለና እና እቲ ኩነታት ኩሉ ኣብቲ ናይ ኤርትራውያን ዘሎ ሚድያታት ኩሉ ናይ ባዕሎም ስራሕ እንተሳልጡ፣ ንሕና ኣብቲ ናይ ባዕልና ኣብቲ ሽግርና በዝሒ ደሞ እቲ ሃይማኖትን ገለን ኣባና የለን። ኣይዓበናሉን፣ ኣይናህናን። ሓድሽ ነገር ንሳቶም ዘስምዑና ዘለዉ። ዝዓበና ምስ እስላማይ ምስ ክርስትያን ተሓዋዊስና ብፍቕሪ ዝዓበናሉ ነገር ሓድሽ ነገር ናቶም እንዳሰማዕና ዘየለ ነገር ክነምፅእ የብልናን። ስለዚ እቲ ሰብ እቲ ናህና እቲ ንዒቕካ ምግዳፍ ሕማቕ እዩ። ምክንያቱ ንዒቕና እዩ እዚ ሕጂ መፂና ዘሎ። ቀሊል ኣይኮነን። እቲ ምንዓቕ ዘይኮነ ልክዕ ልክዖም ክንነግሮም ኣለና። ሚድያ ክነብዝሕ ኣለና። ኣብ ናይ ባዕልና ኢና ግን ክንሳተፍ ዘለና። ኣብ ናይ ፅሉላት ንሳቶም ርእሲ የብሎምን። ናይ ብሓቂ ዝዛረብዎ ሎማዓንቲ ፅባሕ ቀይሮም ሓቂ የብሉ ገለ የብሉ ዝዛረብዎ ዘለዉ ዘረባታት ክንነግሮም ኣለና። ክንዕቆም የብልና። ግን ብበዝሒ ድማ ኣብ ናይ ባዕልና ሚድያታት ኢና ክንሳተፍ ዘለና። ከም በዓል ከማኺ ኣለዋ ብዙሓት ቆልዑ ንፉዓት፣ ግን እቲ ናህና ሰብ ሆይ ሆይ እዩ ዝደሊ። በቃ ስኢሉ እቲ ፀርፍን እቲ ሕማቕ ነገርን እቲ ገለን ክሰምዕ እዩ ዝደሊ እምበር ኣብ ናይ ቁም ነገር ከይዱ ክሰምዕ ኣይደልን። በተለይ ኣብ ከማኽን ዝበላ ብጣዕሚ ንሃገረን ዝቑርቆራ፣ ማንም ትግራዋይ ንዓዱ ሕማቕ ዝምነ የለን ናይ ብሓቂ። እቲ ካሊእ ጓና እቶም ኤርትራውያን ዝገብርዎ ዘለዉ ነገራት እንዳጋለፅና ስራሕና ከነሳልጥ ኣለና። እና ሃይማኖት ጥባሕ ጥባሕ የለ ክርስትያን የለ ኩሉ እዩ ቀቲልና ሓሪድና። ማንም በይኑ ጥባሕ ጥባሕ ወይም ካሊእ ዝበሃል ነገር የለን። እና እቲ ሰብ እዚ ዓፅዩ ናይ ባዕልና ነገር ንኸነሳልጥ ንኽንጓየሉ ጥራሕ ደሞ ልክዕ ልክዖም ብልክዕ ማለት እዩ እቲ ዝሰርሕዎ ዘለዉ ክነጋልፆ ክንዛረቦም። በዓል ሰልጠነ ዶ በዓል ጉዐይ ዶ እዛ ኣዱ ትበሃል ፅልልቲ ሰበይቲ እንዳንጨብጨቡላ ዝነብሩ ንሃና እዮም ብዝበለፀ ማለት እዩ። እዚታት ተሪፉ ናብ ናይ ባዕልና ሚድያታት እንዳተጓይና ኣብ ናይ ዓድና ዘሎ ሽግራት ክነጋለፅ። ሕጂ ደሞ እቶም ኤርትራውያን በተለይ ኣብ ኣዲስ ኣበባ ዝገብርዎ ነገራት ብቤተሰብ ገለ ኣለውኒ ማለት እዩ እና ብበዝሒ ብጣዕሚ የሽግርዎም እዮም ዘለዉ። ብጣዕሚ። ያ፣ እሱ ደኣ ብናይ ዶሩ ወፂ ተዛሪብና፣ ብዛዕባ ዝተፈላለየ ተዛሪብና ርኢኽዮም። እዚኣቶም ስርሖም ዘይርስዑ ኣብ ናይ ኣምሓርኛ ኣብ ናይ ዶሩ ኣትየ ከይተረፈሲ ኤልሳ ጭሩም መፅያ ርኢኽያ እንታይ ከም ዝገበረት 2 ሰዓት ናይ ትግራዊ ንኸይሕዘነሉ ንኤርትራዊ ከም ዝሕዘነሉ ገይራ ሰሪሓ። ንሳቶም ስርሖም እዮም ዝሰርሑ ዘለዉ ከም ዝበልክዮ። ተረዲእኽኒ? ንሕና ግን ናሃታቶም ሃተፍተፍ ክንሰምዕ፣ ናሃታቶም ሓሶት ክንሰምዕ፣ ዘየለ ብታሪክ ክንሰምዕ ክንውዕል፣ እቲ ናህና ክኸይድ ከሎ ብኣቶም ፅቡቕ ኣይኮነን። ግን ንሕጂ ድማ እዚኣሲ ፈልያ ኣብ ቲክቶክ ኮይዳሲ ነቶም መናእሰይ ፈልያሲ ነታ ጓል ራያ ክርስትያን ተቐቢላስ ነታ ጓል ኣስላመይቲ ዛህራ ጓል ራያ ትገብሮ ዘላ ፈላልያ ሪኣ እንደገና ሓዊ ክትእትወለን ከይዳ። እዚኣ ክገርመኪ ብጣዕሚ ሕማቕ ስራሕ። እስታዚ ስራሕ ትሳለጥ ዘላ እቲ ሽጉርቲ ናህና ሰብ እዩ ዘይነቕሐሉ ዘሎ። ካብኡ ደሞ እቲ ዘናደካ እቶም ናህና ግደፍ ኣይትዛረብዎም። መን ኢና ክንዛረብ ንሕና ዘይተዛረብና? ሕጂ ዘይተዛረብና መዓዝ ኢና ክንዛረብ? ቁስልና ይኣኽለና። እቲ ዘለና ሽግራት ግድን ኢና ክንገልፆ። ሕማቕ ዝሰርሕዎ ነገራት እንዴ እዚ ዝሰርሕዎ ዘሎ እኮ ፅቡቅ ኣይኮነን። ኣነ እኮ ካብ ቁስሊ ካብ ሞት ሞት እኮ እዮም ዝውስኽልና ዘለዉ ሕማቅ ዘረብኦም። ሕጂ ደሞ ጓዕ ተላግፅ እያ ዘላ። ለግፂ ኣይኮነን እዚ። እንታይ ገዲስዋ ወሰዳ እንታይ ገዲስዋ? ምክንያቱ እሱ እዩ ሽማ ድሓር ከዓ ንዓ ብቤተሰባ ስለ ዘይሓመመት እያ ምስኡ ውዒላ። እታ ሓንቲ ጓል ራያ ከምዚ ቤተሰባ ኣይሓመመትን ማለት ድያ? ምስ ወዲ ቀሺ ዝኩሉ ክንደይ ወኻዕኻዕ ምስ ሰልጠነ ከይዳ ክንደይ ወኻዕኻዕ ክትብል ከላ ኖርማል ኮይኑ። ብጣዕሚ ደሞ ካብ ዘሕዝነካ ጓል ራያ ከይዳ ዝተኽብልኩም ዘለዉ ሲ ኣሚንልኩም ተቐበሉ። ባዕሎም ሲኖምና ባዕሎም ከምቲ ዝነበረ ሲኖምና ዘለዉ። ንዓ እዮም ዝድግፍዋ። ነዚኣ ድማ መፅያሲ እሞ ካብኣ ዘይተፈለየት እኮ እያ ከይዳ ኣብቶም እንዳ ፀላእቲ እኮ እያ ትዛረብ ዘላ እታ ዛህራ እውን። ግን ናታ ፈሊ ኣቢላ ምፅያ ክትሪኦ ከላ ግን እዚኣ ክፍእቲ ርግምቲ ሰበይቲ ናይ እስላማይ ፅሊት ዘለዋ ምዃኑ እያ እምበር ኣነ ንክርስቲያን ትግርኛ ተዛራባይ እስላማይ እንታይ ዝበሃል ናይ ኤርትራ ወላ ናይ ትግራይ ያሬት ሓቢርኩም ሰሚርኩም ሰላም ኮንኩም ኣነ ረቢ የርእየኒ። ኣብ ሂወት ከለኹ ከምኡ ክትገብሩ ረቢ የርእየኒ። ደይ ንስኻትኩም ኢኹም እንዳናቐትኩም ንዓና ኣብ ሓዊ ትእትውና እምበር ወሪድና ንሕና ኣብቲ የለና ኣብቲ የለና። ድሕሪ ብሓቂ ክንዛረብ ኮይና እዚኣ ሓሳብ ትብሎ ዘላ ንሳ ኣስላማይ ሲ ኣብ ምንታይ እሞኒ ኣብ ምንታይ ንሕና ናይ ባዕልና ክንዛረብ ተኮይናስ ወሪድና ኣብቲ የለና ኣብቲ ሓዊ ግን ኩሉ ግዜ ኣለና። ትግራይ ከም ዓዲ ንሕና ንቃለሰላ፣ ከም ዓዲ ንሕና ንሓስበላ፣ ዓድና ንዓና ስለ ትምልከተና። ንሳ ግን እዚ እኮ ሃይማኖት ናይ ግሊ ኣስላማይ ጥራይ ከም ዝገበረ ቀቲሉ ካብ ኤርትራስ ኣስላማይ ከይዱ ከም ዘጥፈአ ትግራይ ገይራ ክተቕምጦ ደልያ ሓሳዊት። ኩሉ መፂኡ ቀቲሉና። ካብ ኢትዮጵያ ኩሉ መፂኡ ቀቲሉና። ካብኣቶም ኩሎም እዚ ንሕና ይጠፍአና። ማንም ሃይማኖት ተፈሪ ተቐተለ ሃይማኖት ንዓና ንምስካም ዝኣኽሉ እኳ ዝገብሩ ዘለዉ ከሻማቕቕዎ ነቲ ትግራዋይ ኣስላማይ ሲ ከሻማቕቕዎ የለን የለን ከም ዝበሃል ነገር የለን። እዋ ከም ሰቡ ተቐቲሉ እዩ። ብሓደ ኢና ተቐቲልና ብሓደ ኢና እዋ ንድሕን ብሓደ ኢና ደፋራት። ክንመውት። እታ ዓዲ ሲ ንኩለና ማዕረ እያ ትብፅሕና። ማንም ካብ ማንም ተበሊፁ ዝነብረላ ኣይኮነትን ትግራይ። ካብኡ ደሞ ተጋሩ ከመይ ዕበየና ሎማዓንቲ መምፅእ ሓድሽ ነገር ሲ የለን እዩ ተረዲእኪ። እቲ ንሳቶም ዝገብርዎ ዘለዉ ሸርሕታት ግን እቲ ትግራዋይ ክነቅሕ ኣለዎ። ብጣዕሚ ክንደይ ኣብቲ ናይ ሰልጠነ ከይዱ ከፍ ኢሉ ዘምሲ ደደብ ክንደይ ኣብ ትዊተር እቲ ሰዓት ንሱ ኣብ ትዊተር ተዘሕልፎ ብጣዕሚ ኣበይ ምበፅሕና ነርና። ራሻ ክነግረኪ እስከ ራሻ ኦርቶዶክስ ክርስትያን ኡክራይና ኦርቶዶክስ ክርስትያን ብዛዕባኦም ዳ ዘይትዛረብ ዳ ኣዋቶም እንደምትዛረብዎም ዘለዉ ግን ሃይማኖት ክርስትና ኢላ ኣልዒላ ዶ ሽዑ ሓሳዊት ጎዓይ ጎዓይን ከማኽን ከማኽ ዝሓስቡ እንታይ ዳ ብዛዕባኦም ዳ ዘይትዛረቡ? ራሻ ክርስትያን ክርስትያን ኦርቶዶክስ ኡክራይና ይቐትልዎ ኢልኩም ዳ ዘይትዛረቡ? ኣንቱም ሓሰውቲ ኣብ እስላማይ ጥራይ ሓይሊ ክትገብሩ ትደልዩ? እስታዘይ ንሱ ናይ ክርስትያን ሕሲብዋ ገለ ከይመስለኪ። እዚ ናይ ግሊ እዩ። እዚ ሃይማኖት ናይ ግሊ እዩ። ዓዲ ንኩላ ትብፅሖ ተረዲእኪ። ንሃይማኖት ተቆርቂራ ከይመስለኪ ንምሽማቕ ከምቲ ዝበልክዮ። ዋ ከይተኣምንዋ እኮ እያ ትብል ዘላ እዛ ሰብ እዚኣ። ኣነ እስላመይቲ ትግራወይቲ ኮይነሲ ትግራወይቲ ባህሊት ኢላትኒ ተረዲእኪ። ዋሞ ኣነ ካልእ መንነት የብለይን እያ። ኣነ ካልእ ተዝኸውን ምተዛረብኩ ነይረ ዘሕፍር የብለይን። ኣነ ግን ትግራወይቲ እየ ተወሊደ። ዋ እሞ እኮ ኮሪዕ ክትነብሩ እዚ እኮ ደፋር። ዘሕፍር ከም ናቶም ሕማቕ ታሪክ የብልና። ብጣዕሚ እቲ ዝሕዝነካ ነገር እቲ ናቶም ክትሓፍረሉ ነይርዋ። ኣነሲ ካብቲ ኣብ ቁስልካ ዕሾኽ ዕንጨይቲ እዮም ዝሰደልና ዘሎ ኣብ ቁስልና ቁስልና ሕማቕ ነገር ንሶም ኣብ ሚድያታት ከይኣኽለና ተወሳኺ ንሳቶም እንዳወፀ ሚድያ 10 ግዜ እንዳደጋገሙ ዝዛረብዎ ነገራት እቲ ትግራዋይ ደግሞ ኣብኡ እንዳሃለወ እንዳመለሰ ኩነታት ክፈልጥ ኣለዎ። ኣብ ኣዲስ ኣበባ ኣብ ትግራይ ኮይኖም ዝሰርሕዎ ዘለዉ እስካዕ ሕጂ ደው ኣይበለን ይቕፅል እዩ ዘሎ ኣብ ትግራይ ዘሎ ማለት እዩ። ኣብ ኣዲስ ኣበባ ደግሞ ብዝበለፀ ማለት እዩ እቲ ዓብዪ ስራሕ ንሳቶም እዮም ዝሰርሕዎ። ሪኢኽን ዲኺ ሪኢኽን ዲኺ ረድኤት ከይኣቱ ዝፅዕሩ ዘለዉ ኤርትራውያን እንድዮም። ንትግራይ ረድኤት ከይኣቱ ሲ ንከይሓልፍ ዝብሉ ዘለዉ ኤርትራውያን ኣይኮኑን። ኣምሓሩ ይሕለፉ፣ ኢትዮጵያውያን ይሕለፉ፣ በቃ ኣሕዋትና ይጉድኡ ኣለዉ ኢሎም ተዛሪቦምስ ኖ ኢሎም ዝኣብዩ ዘለዉ መን እዮም? ኤርትራውያን እዮም። ንሕና ቀንዲ ጸላእትና እኮ ኤርትራውያን እዮም፣ ካልእ ሰብ የለን። ክንመውት ክንነብር ዘይኮነ ዝደልዩ፣ እቲ ስርሖም እኮ ንሱ እዩ። ምንም ሓድሽ ነገር የለን። መፂኦም ይቐትሉና ኣለዉ። እቲ ረድኤት ንኸይኣቱ ደሞ ንኸይኣቱ ፈትሹ ዶ ገለ ዶ። ካብኡ ደሞ እቲ ዝሕዝነካ ነገር እስካብ ሕጂ ኣብ ትግራይ እቶም ኤርትራውያን ከም ሰብ እዮም ዝቑፀሩ። ኣነ ከመይ እቲ ህዝቢ እንታይ እሞ ክንገብር? ኣይፈልጥን። ብጣዕሚ እዩ ዘሕዝነካ። እና እተን ኣብ ሚድያ ኮይነን ዝዛረባ ዘለዋ ጓላት ብጣዕሚ ብጣዕሚ ክንምልሰለን ክንነግረን ኣለና። ኣብ ሚድያ ብዙሕ ግዜ እንዳረኣኻ ስኢልካ ሸለ ዝበሃል ነገር የለን። እቲ ሸለ ንዓና እዩ ዝጎድአና ዘሎ። ቅድሚ ሕጂ ግደፍዎም ንሳቶም እንታይ ገይሮም ዝበሃል ነበረ፣ ተመሊሱ እዩ ናብ ርእስና መፂኡ። ስለዚ ክንምልሰሎም ኣለና። ትጋሩ በጃኹም ንቑሑ። እዚ ነገር ቀሊል ኣይኮነን። በብዝተዛረብዎ መሊስና ናብ ልክዖም ክነፍልጦም ኣለና። ካብኡ ድማ ሃይማኖት ኣይኮነን ሽግርና ሕጂ። ሽግርና ኤርትራ ከም ኤርትራ እታ ህዝቢ። በቃ። ኣነ እስታዘይ ሓደ ነገር፣ ህዝቢ ተዘይፈቅድ ነይሩ እዚ ኩነታት ኣይምኾነን። ህዝቢ ህዝቢ ኣብ ኢትዮጵያ ኮይኖም ህዝቢ እንዲዮም ዝኩሉ ኣትዮም ዝገብርዎ ዘለዉ። እንታይ ድዮም? ህዝቢ እኮ እዮም። ትክክል። ወላ ኣብ ኢትዮጵያ ኣነ ንኣብይ ኣሕመድ ወይ ንኢሳያስ ኣይኮንኩን ዝወቅስ። እቲ ህዝቢ ከም ህዝቢ ተቐቢልዎ እሺ ኢሉ ስለ ዝብል እዚ ኩሉ ተዛሪብና ዲና፣ ውልና ዲና። ኢትዮጵያ ህዝቢ መሕፈሪ ኢልና እኮ ወፂናስ ንዕኦም ከማን ገኒሕናዮም፣ ንዕኦም ከማን ተቃዊምናዮም። ወፂኹም ዘይትዛረቡ፣ ኣሕዋትና ዘይትብሉ ኢልና። እዚኣቶም ግን እቶም ዝኸፍኡ ፀላእቲ። ስምዕኒ፣ ናይ ኢትዮጵያ ፅልኢ ኤርትራውያን ዝፈጠርዎ ፅልኢ እዩ ክነግረኪ። ዋላ ኣብ ኤሊት ኣምሓራ እንተሃለወ ኤርትራውያን ዝሰርሕዎ ፅልኢ እዩ። ናይ ሕጂ ሓድሽ እዩ። ናይ ኤርትራውያን ግን ብታሪክ፣ በቃ ብታሪክ ካብ ጥንቲ ጀሚሩ፣ ኤርትራውያን ካብ ዝበሃሉ ጀሚሩ ስጋብ መጠረሽታ ዓለም ፅልኢ ናቶም ኣይቅየርን እዩ ክነግረኪ። ዝቕየር እውን ኣይኮነን ናቶም። እሱ በቃ ሓንሳብ ተመሪዙ እኮ እዩ ትርእሶም እስታዚ በፍፁም ክትልውጦ ኣይትኽእልን ኢኻ ሕጂ። ምክንያቱ ንሕና እታ ዝዕቤትና ከም ዘይንልውጣ ንሳቶም እውን ከምኡ እዮም። ወላ እቲ ሽግርና ኣብፂሕና ንሕና ነቲ ሽግርና ንምዝራብ ንባዕሉስ ከመይ ኢና በቃ ዓው ኢልካ። ንሳቶም እንተዝኾኑ ዶ ከምዚ ገይሮም ኣንቢሮምና ነይሮም? ንሕና ከምኡ ጌርና እንተዝኸውን ቀደም እንድዒ ኣነ ዝኾነ ግን እቲ ትግራወይቲ ልቦንኡ ከም ዘሎ ኮይኑ ክነቅሕ ኣለዎ። ክንፈልጦ ኣለና፣ ክነዋርዶም ኣለና፣ ክንነግሮም ኣለና። ሸለል ዝበሃል ነገር የለን። ነቒሕና እታ ናይ ጓል ራያ እዛ ፅልልቲ ማለት እዩ ኣብቲ ቲክቶክ እንዳወፀት ትዛረቦ፣ ኣነ ኣሕዋተይ ከምዚኦም ኤርትራውያን ኣሕዋተይ ትኺድ ትኺድ ከም ደስታኣ፣ ግን ትግራይ ወኪላ ኣይትዛረብ። ባዕላ ትፈልጥ። ብጣዕሚ እያ ተሕዝነካ። ምክንያቱ ሓደ ሰብ እዚ ብጥዕናኻ እንዳሃለ ከሲሩስ እንካ በል ምርኩስ ክበካ እየ ከም ማለት እዩ ንሳቶም ዝጥቀሙልና ዘለዉ። ረዲእናኩም ረዲእናኩም፣ ዓድና እኮ ሰላም እያ ነይራ። ሰሪሕና ንበልዕ ዝነበርና ሰባት ኣብ ልመናን ኣብ ጥሜትን ኣውዲቖምና ብናቶም ሰንኪ። ረዲእናኩም ኣይንደልን። ዓርሶም ክኢሎም ይንበሩልና፣ ናይ ባዕሎም ፖለቲካ ይሓዙ፣ ኣብ ናህና ይተሓወሱ ኣይንደልን። ዓርስና ንባዕልና ሲ እቲ ዘሎ ኩነታት ምስ ናይ ኢትዮጵያ ንእሽተይ ነገር ኣንፈት እያ ተረኺቡ ተተባሃለ ከይትሕልፍዎም ዝብል መልእኽቲ ኣውፂኦም ሕጂ ርኢኹ። ንሳቶም እዮም፣ እወ፣ ከይትሕልፍዎም ኢሎም። ስለዚ ነቶም ኣምሓራ ዝመኽሩልና ዘለዉ ሕሰብ እዮም። እቶም ኣምሓራ ኦኬ እርዳእታ ይእቱ ኣብ ዝበሉ ሰዓት ኖ ከይኣቱ ከም ዝገበሩ ዘብሉ ርኢኺ። ክንቋፃፀሩ ኣለና። ኢትዮጵያውያን ከይቕይሩ ርእይቶኦም ክንቋፃፀሩ ኣለና። ርጉማት እዮም፣ ብጣዕሚ ርጉማት እዮም ክነግረኪ፣ እዚኦም ሰብ ኣይኮኑን። ንመጨረሻ ሰብኣዊነት እቲ ኣነ እኮ እቲ ናይ ቦታታት ዘሎ ኩነታት ግደፍዮ እሞ ከም ሰብ ሰብሲ ኣነ እንድዒ ከመይ ዓይነት ሰብኣውነት ዘይብሉ ከም እንስሳ፣ እንስሳ እውን ከምዚ ዓይነት ጨካን ኣሎ ኢለ ኣይሓስብን እየ። ናይ ብሓቂ ጨካናት እዮም፣ ኣረመኔታት እዮም። ኤርትራውያን ዝበሃሉ ሰባት እንድዒ ጎረቤት ኮንካ ንኽትነብር ንባዕሉሲ ኣስጋኢ እዩ፣ ብጣዕሚ ኣሸጋሪ እና እቲ ሰብ እቲ ናና ኣነ ክብሎ ዝደሊ ነቑሑ በጃኹም። ኣብ ዘይኮነ ሚድያ ከይድኩም ተሸኩዕኹም ኣይትውዓሉ። ኣብ ናይ ባዕልና ሚድያታት ከይድና ክንነፍዕ ኣለና። ናይ ባዕልና ኢና ክነጠናኽሮ ዘለና እና ድምፅና ደሞ ክነስምዕ ኣለና ንመንግስቲ። ምክንያቱ ኤርትራውያን ክፍለጥ ኣለዎ። በቃ መንግስትና እውን ፈሊጡ ቦታኹም ሓዙ ክብሎም ኣለዎ። ኣሕዋትና ዝበሃል ነገር ክንሰምዕ ኣይንደልን። ኣኸለና ሕማምና ክንደይ ኣሕዋትናን ኣቦታትናን ኣዴታትናን ሞይቶም። ንሳ እውን እኮ ዝበለት እኮ ሰሚዕኺ፣ ጓል ራያ ዝበለቶስ ትግርኛ ተዛረብቲ ኣብ ባህላኣ እቶም ትግርኛ ተዛረብቲ ክርስትያን ናይ ትግራይን ናይ እስላምን ዘይኮኑሲ እቶም ክርስትያን ናይ ትግራይ፣ ኣምፅለይ፣ ትግርኛ ተዛረብቲ ክርስትያን ናይ ኤርትራን ናይ ትግራይን ንሕና ጥራይ ኢና ኣሕዋት እዮም ዝብሉ ዘለዉ። ካልእ ሓዎም ኣይኮነን፣ ተረዲእኪ? ደፋር። ይገርመኪ እዩ። ኢሳያስ ብኣውርኡ፣ ፊልጶስ ብኣውርኡ፣ እዞም ኩሎም ገዲፋሲ ከምዚ ዓይነት ክትገብሮ ግን ኣነ ብብዙሕ እያ ተዛሪባ ብዛዕባይ፣ ግን በዚ ኣይፈቕደላን እምበር ካልእ ቅድሚ ሕጂ እውን ክንደይ ሕማቕን ፅቡቕን ተዛሪባ እያ ብዛዕባ ህይወተይ። ግን ደሓን ረቢ ከርእየኒ እዩ ናታ ሕማቕ። ልክዕ ከምታ ዕንቅርቢት ሓፍታ፣ ከምቶም ኩሎም ተቓሊዖም ዘለዉ፣ ረቢ ከዓ ክትርኢ፣ ናይ ጉዐይ ከዓ ተዘይርእዩኒ ክትርኢ ኢኺ ብሓይሊ ረቢ። የቐንየለይ። እኮ ትቐጥን እምበር ኣይትብተኸን እያ ኡስታዝ። ኣነ ሕማቕ ኣይዛረብን እየ፣ ሕጂ እውን ሕማቕ ኣይዛረብን እየ ብዛዕባኣ፣ ግን ትክክል ክዛረብ እየ። ያ። ክትዋረድ እያ እዚኣ ማለት እዩ። ዓባይ ዘላ ከም ዓባይ ትነብር እትገብሮ ዘላ ሕማቕ ትዘርኦ ዘላ ትዓጽድ እያ። ማንም ሕማቕ ዘሪኡ ጽቡቕ ዝረክብ የለን። ኩልና ኢዱ ክምለሰሉ እዩ። እቲ ንሕና ግን ክነፍዕ ኣለና። እስታዘይ ብጣዕሚ እየ ዝፈትወኪ። ሓራይ መርሃዊተይ፣ የቐንየለይ ዝሓፍተይ። ሓራይ መዓረይ። እሺ መዓረይ፣ የቐንየለይ። እሺ፣ እሺ፣ ቻው። ብጣዕሚ እየ ዘመስግን ንኩልኩም እቲ ናይ ሳፖርትኩም። ያ፣ ሕጂ ይሰርሕ ኣሎ ትግራይ ዓደይ። ተቐበልኒ ትግራይ ዓደይ፣ ይድውለልኪ ኣለኹ። ኦኬ፣ ተቐበልክዮ። ይድውለልኪ ኣለኹ ካልኣይ ሕጂ እውን። ገለ ኣማራፂ የለኺ። ናይ ዓድና ናይ ህዝብና ፀገም ከይንኽእስ እዚኣቶም በቃ፣ حسبنا الله ونعم الوكيل فيه። የላ፣ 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 ኣማራ ኣይረኸብኩኽን። የላ፣ ኣማራ፣ ባዕልኺ ፈትኒ፣ ኣይረኸብኩኽን። ብውሽጢ ምናልባት ፍሬንድ ስለ ዘይኮና ክኸውን ይኽእል እዩ። ኣሃ፣ በዚ ኣለኺ፣ ኦኬ። ሃሎ። ሃሎ። ሃሎ፣ ያ። ሰማይ ማማ ሰዓላ። ሰላም። ደሓን ዶ? ሰላም፣ ደሓን እየ፣ ከመይ ኣለኺ? ሰላም ኢና፣ ኣምላኽ ይመስገን። ከመይ ኣለኺ ንስኺ? ደሓን እየ፣ ኣልሓምዱሊላህ። ከመይ ኣለኺ? ሰላም ኢና። እና እንታይ ድየ ክብለኪ ደልየ ማማ ሳዕዳ፣ ኩሉ ግዜ ኣነ ናትኪ ክስታይ ሓሳባት ብጣዕሚ እዩ ደስ ዝብለኒ እና ይቕበሎ እየ። ያ። ርዲእ ከሎ ኤርትራውያን ይኹኑ ገለ ይኹኑ ንዓና ንኽፈላልዩ እዮም ብዙሕ ዕላማ ዝገብሩ ዘለዉ። እቲ ትግራዋይ ግን ምንቃሕ ኣብዩ ኣሎ። ያ። ሶ ኣነ ዝብል ኣስላማይን ክርስትያንን ኣብ ትግራይ ዘሎ ብፍጹም ኣይፈላለን። ሃይማኖት ጥራይ እዩ ዝፈልየና ንዓና። ያ። ምንም ክፈልየና ኣይኽእልን ካሊእ። እዚ ኢልካ ሃለውለውለው ዝብልዎ ዘለዉ ኣነ ብዙሕ ኣይቅበሎን እየ። ምንም ኣብ ኤርትራ ዘሎ ክርስትያን ይቐርበኒ፣ ኣብ ገለ ዘሎ ትግርኛ ዝዛረብ ይቐርበኒ ዝብለ ሓሳብ እዚ ዜሮ ሓሳብ እዩ። ኣነ እቲ ምሳይ ዘሎ ትግራዋይ ኣስላማይ እዩ ዝቐርበኒ ብዘይ ምንም ጥርጥር። ያ። ሃይማኖት ጥራይ ክፈልየኒ ዝኽእል እምበር መንነቱ ይፈልየኒ ካባይ። ሶ ክንነቅሕ ኣለና እየ ክብል። ናትካ ሓሳብካ ብጣዕሚ ጽቡቕ እዩ። ያ። ሰብ ዝበለ ይበል ኣይትገደስሎም ኢኺ። ያ፣ እንታይ ይመስለኪ? ንሕና እኮ ትማሊ በዓል ናይ ኢትዮጵያ ድምጻችን ይሰማ ክነግረኪ፣ እዚ ኩሉ ትግራዋይ ኣብ ጎኖም ጠጠው ኢሉ ዝነበረ ኣብ ናይ ኢህኣዴግ ግዜ፣ ተበዲሎም ኣሕዋትና ኣስላም ኢሎም እኮ ኣብ ሰዓት እዚ እኮ ንዓና ማንም ድምፂ ዝኾነና ዋላ ጠጠው ዝበለልና የለን። ከም ኣስላም ተጋሩ ዋላ ግደፍዮሞ ብሃይማኖት እኳ ዋላ ይኺዱ እንተኢልናሲ ኩላቶም ኢትዮጵያ ዋላ ክርስትንኦም ዋላ እስልምንኦም ደጊፎም እዮም ንዓና ኣቕቲሎምና። ስለዚ ንሕና፣ ንሳቶም ናህና ኣሕዋትና እዮም ኢልና ተዛረብናዮ ነገር የብልና። ርኢናዮ ኢና። ኣብቲ ጸገምናሲ መን ኣብ ጎንና ጠጠው ከም ዝበለ መን ከም ዘይበለ ፈሊጥና ኣለና። ስለዚ እዚኣ ሰበይቲ እዚኣ ሕጂ መጺኣሲ ኣነ ከም ትግራወይቲ ምዃነይ ክተጠራጥር፣ እሞ ድማ ብሃይማኖት ተጠንቀቁላ እናበለት ሲ እንታይ ኣነ ክገብር፣ እንታይ ክገብር እስከ፣ እንታይ ዝግበር ኣሎ እዩ እስከ ንገርኒ ጓለይ። ሓደ ዕላማ ምሶም ከምኡ እናበሉ ውሽጣ ውሽጢ እንዳሰርሑ እዮም ንዓና ክፈላልዩ ዝገብሩና ዘሎ። ኣነ ብእውነት በቃ ምንም ኣነ ሲንካ እዚ ሓሳብ እዚ ኣይቅበሎን። እቲ ኣብ ትግራይ ዘሎ ኣስላማይ ጥራይ ንዓይ ሓወይ ምሳይ ይዋደቀለይ ኣሎ። ኩሉ ብሓደ እዩ ዝቃለስ ዘሎ፣ ኩሉ እኮ ይዋደቅ ኣሎ። ኣስላማይ እምበር ካሊእ ኣይኮነን። ሃይማኖት ጥራይ ክፈላልየኒ ዝኽእል ንዓይ። ንዓዱ ሲ ኩሉ ትርእዮ ኣለኺ፣ ኣብ ዴሞንስትሬሽን ድዩ፣ ኣብ ምኽፋል ድዩ፣ ኣብ ተፈላለየ ማሕበር ድዩ፣ ወላ እኳ ድምፂ ወፂኡ ዝዛረብ ተዘይሃለወ፣ ወላ ብሽም ብዙሕ ተዘይተረኣየ፣ ግን ኩሉ ኣስላማይ ክርስትያን ብሓደ ኮይኑ እዩ ትግራይ ዝዋዳቕ ዘሎ። እንታይ ደኣ እሞ ንሳቶም፣ እወ፣ ንሳቶም ደኣ ብዙሕ እንድዮም ዝብሉ። ንሕና እኮ ብዙሕ ኢና ንሰምዕ፣ ክነግረኪ፣ ብዙሕ ኢና ንሰምዕ። ግን ደሓን ምእንቲ እዛ መጎጎ ትሕለብ እዛ ጭዋ ኢልና ኢና እምበር ብዙሕ ነገር እዮም ዝብሉ ብዛዕባና። ኣይትጠራጠር ሲልኪ፣ እዞም ሓደ ተጋሩ መሲሎም ዝኮይኖም እዞም ኤርትራውያን ንዓና ክፈላልዩ እንተዘይኮይኖም ዕላማኦም ኣለዉ እንድዮም። እዞም ጉዕዝያት ኣተሓሳስባ ዘለዎም ኣግኣዝያን ኢሎም ናይ ሻዕብያ ዘምፅዎ ናይ ስለያ ብኡ ሰብ በሪዞሞ እንድዮም። 20 ዓመት ኣብ ትግራይ ተቐሚጦም እኮ ብዙሕ ነገር ሰሪሖም እዮም። ደሓር ከዓ ንጉዐይ ክብላ ዝደሊ እኮ እቲ ቀንዲ ቀንዲ ኣትዩ ብስለያ ዘበላሸወ እኮ ፈቆዶ ቤተክርስትያን ዝነበረ፣ ፈቆዶ ዲያቆናት ኣትዩ ዝገብር ዝነበረ ኤርትራዊ ኢሉ፣ ትግራዋይ ኢሉ፣ መንነተይ ዶ መንደፈይ ኢሉ እኮ እዛ ኩላ ቤተክርስትያን ኣትዮም ዝወሰድዎ ዝሰረቅዎ እኮ መን ምዃኑ ትፈልጢ ኣለኪ። እቶም ኤርትራውያን ኣሕዋተይ ክርስትያን እዮም። ጉዐይ፣ ፍለጢ፣ ማንም ኣይኮነን። ደፋር እያ። በቃ ኣነ በቃ ሓሳብ ናተይ እቲ ኣብ ትግራይ ዘሎ ኣስላማይ ንዓይ ብምንም ዝፈልየኒ ነገር የብሉ። ሓወይ ናተይ መንነተይ ምሳይ ዝዓበየ፣ ኣነ ብሃይማኖት ተፈላሊና ኣይንፈልጥን። እንታይ ስለ ዝኾነ ሕጂ ደኣኒ ከምዚ ነገራት ስለ መፅዩ? እሳ ነዊሓ ገይራ እኮ፣ ነዊሕ ገይራ ከምኡ ካብ ትዛረብ። ዝገርመኪ ብዛዕባ ዘይተዛረበቶ የለን። ብዛዕባ ፋሚለይ፣ ብዛዕባ ደቀይ ብዙሕ እያ ተዛሪባ። ኣነ ግን ኣይመለስኩላን፣ ክምልሰላ እውን ኣይደለኹን ነይረ። ሎማዓንቲ ግን ትኽፍኣታ ናብቶም መናእሰይ ስለ ዝሓለፈት እየ ወፂአ ዝምልሰላ ዘለኹ። ኣትያ ኣብ ቲክቶክ ኣትያስ እንደገና ኣስላምን ክርስትያን ኢላ ክትፈላሊ ርእየያ። ነዛህራ፣ ነቲኣ ዛህራ ኣስላመይቲ ጓል ራያ ንዓ ኣምፂኣሲ ብዛዕባ ቤተሰብ ኣይትሓስብን እያ፣ ምስዞም ኤርትራውያን ናይ ሻዕብያስ ምስኦም ትዛረበላ ኢላ ኣምፂኣታ። እዚ ክፍኣት ኣይኮነን ክነግረኪ? እንታይ ገደሳ? እንታይ ገደሳ? ንጓል ራያ ድማ ምስ ወደቐሽ እንዳወዓለት፣ ኤርትራ ወደቐሽ ምስ ሰልጠነ እንዳወዓለት ግን ምንም ኣይበለታ። ብዛዕባ ስድራኣ ጨካን ኣይበለታን ዋላ ገለ ኣይበለታን። ንዓ ግን ብዛዕባ ስድራኺ ኣይትሓስብን ኢኺ። እሞ ከዓኒ ተቆላሚጣ ብናይ ራያ ዓይነት ስለ ትዛረብሲ ሸርሙጥና ኢላቶ። ተረዲእኪ? ከምኡ እያ ቋንቋኦም እያ፣ ደቂ ራያ ከምኡ ይዘራረበአን። እንታይ መልሓሰን ከምኡ እዩ። እንታይ ኣምሲላ ንዓ ከምኡ ትብላ? ኣይንኽእልን። እንትረፍ ንምፍልላይ ካሊእ ሓሳብ የብሎምን። ንሶም ዕላምኦም፣ ንሕና ግን ኣነ ዝብል ዘለኹ ኣስላማይና ክርስታይንና ንሕና ተጋሩ ንፈላለየሉ መንገዲ የለን። ኣይኮናን። ኣነ እኮ መልሲ ንዓ ክባ ስለ ዝደለኹ እየ እምበር ንሕና እኮ ብኸምኡ ንፈላለ ኣይኮና። መጀመርታ መፂኦምና እዮም። መስጊድ ዘይብልኩም ድዮም ዘይበሉና፣ መቃብርቲ ዘይብልኩም ዘይበሉና፣ እንታይ እንታይ ዘይበሉና፣ ግን ንሕና ከምኡ ሰሚዕና ንዓድና ኣሕሊፍና ንህብ ኣይኮናን። እሳቶም ግን ከምኡ እዮም ደልዮም ነይሮም፣ ከምኡ እዮም ደልዮም። ኣነ ዝብል ዘለኹ ዋና እዘን ተጋሩ ስኢልካ እዞም ምስ ኤርትራ ኮብለል ምባል ግደፎ። ተኽኢልክን ኣብ ትዊተር ኣቲኽን ምስ ሓፍትክን ዓላ። ስኢልካ ተጋሩ ኣስላማት ንሕና ከምኡ ዝበሃል ባህሊ እውን ኣየዕበየናን። ንሕና ኣስላማይን ክርስትያን ብሓደ ኢና ዓቢና። እንትረፍ መስጊድን ቤተክርስትያንን ክፈላልየና ካሊእ ዝፈላልየና ነገር የለን። እንዲያም ሕጂ ከዓ ፀኒዕና ኣቦይና ኩላህና ንስኻ ኣስላማይ እንድኻ ንስኻ ገለ እንድኻ ከይተባሃልና ብትግራውነትና ንሕና ንህዝብና ሓሲብና ፀኒዕና ተሪርና ተወዲብና ንኸይድ። ያ፣ ሕጂ እውን እኮ ንጠንቀቕ እዩ እቲ ዘረባ ናተይ፣ ከምቲ ኩሉ ግዜ ዝብሎ ንጠንቀቕ። እዚኦም ንዓና ፅቡቅ ዝሓስቡልና ሰባት ኣይኮኑን፣ ኣይትእመንዎም። ኣብ ናቶም ሜድያ ከይዶም ስለ ዝሰምዑ ስለ ዝፈልጥ፣ ሕጂ እውን ጉዐይ እንታይ እያ ትምህዝ ዘላ ይፍለጥዋ። እዚ እቲ ቀንዲ እምበር ንዓይሳ ጉዐይ ተዛሪባ ትጉድለለይ የብላ፣ ትምለአለይ የብላ። ማማ ሰዓዳ። ኣነ ኣይፈትዎምን እየ እዞም ኤርትራ ዝበሃሉ፣ እዞም ስኢሎም ሕልክስክስ ዝብሉ ሰባት እዚኦም ኣይፈትዎምን እየ። ንዓና ንተጋሩ ክፈሊ ዝመፀ እንታይ እሞ ንዓና ኣስላማይ ይኹን ክርስትያን ይኹን ገለ ይኹን ኤርትራዊ ቀቲሉና እዩ። እንታይ ንዓና እንታይ ክረክብ? ትግራዋይ ከመይ ገይሩ ንዓይ ትግርኛ ስለ ዝተዛረበ ሓወይ ኣብሊፀ ዝሪኦ ካብ ኣብ ትግራይ ዘሎ ኣስላማይ ብምንታይ ነገር? እሱ ሓወይ ንዓይ ዝከላኸለለይ፣ ሃገረይን ወለደይን ህዝበይን ዝከላኸል ዘሎ እስላማይ ምስ ትግርኛ ዝዛረብ መፂኡ ዝቐተለኒ ሓደ ገይረ ክሪኦ። ይገርመኪ። ደሓር እታ ታሪክ ምቕያር እምበር ዘየለ ታሪክ ምቕያር፣ ዘየለ ታሪክ። ምክንያቱ ንሳቶም ንዓላምኦም ኢሎም ሲ ካልእ ታሪክ ክዛረቡ ደልዮ ኣመለኛታት። ያ ዝኾነ ኮይኑ ኣነ ያ ወዲ ዓደይ መንነተይ ክብረተይ እሱ እዩ ዝዋደቐለይ ንዓደይ፣ እሱ እዩ ጎነይ ዝኾነለይ፣ እሱ እዩ ሓወይ፣ እሱ እዩ መቓልስተይ። ኣርባዕተ ነጥቢ። ወዲ ዓከር በሊዕኹም ኢኹም ግፍዒ ትዛረቡ። ከማሃቶም ግፍዒ ዝዛረብ ዶ ካብዛ ዓለም ኣሎ እዩ? ንሕና ወሪድና እንታይ ግፍዒ ተዛሪብና ንፈልጥ? ትግርኛ ዝዛረብ ኣብ ኤርትራዊ ቀቲሉና እዩ፣ እቲ ኣስላማይ ቀቲሉና እዩ። ኩሉ ሓደ ንዓና ንተጋሩ። ንሕና እስላምን ክርስትያን ተጋሩ ግን ዝፈልየና ነገር የለን። እንትረፍ መሊሱ ከብለና ከሕርነና እምበር ካሊእ ኣይኮነን እዩ። እና ኣጆኺ ፃዕዳኻ ፅቡቅ ሓሳባት እዩ። ጠንኪሪ፣ ዝኾነ ይኹን ብትግራይ ስለ ትወፅኢ ዘሰክፍ ነገር የብልክን። ማማ ጉዐይ ትዛረብ፣ ማማ ለተክዳን ትዛረብ ብዘየገድስ ኣለና ኢና ጎንኻ። ኣጆኺ። ሓራይ ዝሓፍተይ የቐንየለይ። እሺ መዓረይ የቐንየለይ። እሺ ሓራይ ዝሓፍተይ። እሺ ቻው። ያ ኤኒወይ ያ እዩ እዚኣ እታ ብሕፅር ዝበለት ሓሳብ ነይራ። ትግራይ ዓደይ ኣብዩኪ ክንድሻዕ ደዊለልኪ እሞ ክትቕበሊ ፅቡቕ ነይሩ። ክዓፅየ ካብኡ ንላዕሊ። ሃሎ ሃሎ። ሰላም ሰላም፣ ከመይ ደሓን ዶ? ደሓን እየ ኣምላኽ ይመስገን። ከመይ ኣለኺ? ደሓን ዲኺ? ፅቡቕ ደሓን እየ ኣልሓምዱሊላህ። ያ ሰላም ክብል ይፈቱ ንተኸተልትኺ ኩሎም። ከመይ ኣለዉ? ደሓን ድዮም ኩሎም? ደሓን። ያ እንታይ ክብለኪ ደልየ፣ እዚኣ ጉዐይ ምስ ካሕቢላ እየ ተረዲእኽኒ፣ እንዳፈለጠት እያ ትሰርሕ ደላ። ጉዐይ ያ ጉዐይ ኣብ ጀርመን ኮፍ ኢላ ደቃ ሒዛ ኣብ ምዕቡል ዓዲ ኮፍ ኢላ፣ ክንደይ ሃይማኖት ተፃዊሮም ዝሓዙ ዓዲ ምዕቡል ዓዲ ኮፍ ኢላ ማለት እዩ። ሃይማኖት ዘለዎ ደይብሉ ሓቂፉ ዝሓዘ ዓዲ እንዳተቐመጠትስ ተኾነ ዓባይ ሰበይቲ ስለ ዝኾነትስ ፅቡቅ ነገር ክተምህር እዩ ዝግብኣ ነይሩ። ክገርመኪ ንመንእሰይ ነቲ ናታ ወለዶ ከይተረፈ ተበላሽዩ ዘሎ ብቲ ስርዓታ ሕጂ እንኮላይ ንሳስ ክተምህሮ እዩ ዝግብኣ ነይሩ። ድሓር ከዓ ፆም 40 እዩ። እዛ ሰበይቲ እዚኣስ ዓባይ እያ፣ ክትቆርብ እዩ ዝግብኣ እምበር ከምዚ ዓይነት ሃጠውቀጠው ኣምፂኻ ኣብ ኤርትራ ዝኣተወ ቫይረስስ ናብ ትግራይ እውን ንሕልፎ ዝዓይነቱ እኮ እዩ ዘራርባ። ደሓር እንታይ መስለኪ ክብርቲ ሓፍተይ፣ ንሳቶም ህዝቢ ትግራይ ወሪድዎ ንማንም ዘይፀልእ ዘይኮነ ስእሊ ክርስትያን ነስላም ይፀልኡ ኢሎም ባዕላቶም ሰቢኾም ኤርትራውያን ክርስትያን ተረዲእኪ ነዚ ኩሉ ህዝቢ ኣረዲኦም እምበር ወሪድዎ ህዝቢ ትግራይ ምስ ኩሉ ተሰማሚዑ ዝነብር እዩ። ምስ ኩሉ ብሄር ብሄረሰብ ተኸባቢሩ ዝኸይድ ህዝቢ እዩ። ግን ዘይናቱ ዘይሽሙ ኣፀሊሞም ባዕላቶም ተረዲእኪ ናይ በዓል ሻዕብያ ሒዞም መፂኦም ዝገበርዎ እዮም እምበር ሕጂ ከዓ ምስ ትግርኛ ተዛረብቲ ምስ ናይ ትግራይ ኣሕዋት ክንከውን ኢና ዝብሉ ዘለዉ ፈሪሖም እዮም። በቃ ካልእ ዋላ ሓንቲ የብሎምን። ነቶም ኣሕዋቶም ተሰማሚዖም ክነብሩ ስለ ዘይክእሉ እኳ እዮም። ተረዲእክኒ? ሕጂ ንሱ እስታዛ ይቕሬታ ዳ ኣቋሪፀኪ እምበር እዚ ርእኺ ትግራይ ትግርኛ ዝገበርዎ ንዓና ዋጋ ክፊሉና እዩ። ኤግዛክት። ዋጋ ክፊሉና እዩ ክዛረበኪ። ንምንታይ ትዝክር ትኾንካ ኣብ TMH ሓደ ግዜ ሓንቲ ትግራወይቲ ቀሪቦም ብኣኣ ዛሪቦም። ትግራወይቲ እኮ ኣይኮነትን ዝገርመኪ፣ እሳ ኤርትራዊት እያ። ግን ተጋሩ መሲሎም እዮም ቀሪቦም። እቲ ላህጃ እያ፣ እቲ ላህጃ ተጋሩ መሲሎም እዮም። ተረዲእኻኒ? እቲ ላህጃስ ናትና ገይሮም፣ እቲ ኣክሰንት ናትና ገይሮም ድዮም ተጠቒሞምና። እንታይ ገይሮም? ኢሳያስ ብደንቢ ገይሩ እዩ ተጫዊትሉ እቲ ስራሕ፣ እሱ ብደንቢ ተጠቒሙሉ እዩ ኢሳያስ ክገርመኪ። ንምንታይ ተስፋጽዮን ሓደ ናቱ ተለላኪ እዩ ተስፋጽዮን ዝብልዎ ሰብኣይ። ዕውድ ከይመስለኪ፣ ሰብ ዕውድ ይብሎ እምበር ዕውድ ኣይኮነን። ክገርመኪ ተላኢኾም ኣብዛ ትግራይ ውግእ ርኢኺ ብደንቢ ንሶም ዘለዓልዎ ጀኖሳይድ ንሳቶም እዮም ክገርመኪ። በዓል ትግራይ ትግርኛ፣ በዓል ተስፋጽዮን ኢልኪ ሽሞም ክፅዋዕ ማ የድልየኒ፣ ይቅርታ ሲለቲ። ታሪክ 3 4 ዓመት 5 ዓመት ዝሰርሑ። እዚ እንታይ ማለት እዩ? መልእኽቲ ነይሩ ዘይተረድአና ኮይኑ በርሳ ዝሓፍተይ ብደንቢ ዓብዪ መልእኽቲ እዩ ነይሩ። ማዕረስስ ኣብ ትግራይ ኣትዮምስስ ኣብ TMH ኣብ ናይ ትግራይ ዘላ TMH ብመድሂን ማዕረ ቃል መጠየቅ ትግራይ ቲቪ ተራእዩ ዝገርመክን ኣንሕና ግን ኣይፈለጥናን፣ ስኢናዮም ኣይንፈልጥን፣ ወላ ሓሲብናዮ ከማን ኣይንፈልጥን ክነግረኪ እዚ ከምኡ ክበሃል ከሎ። ብጣዕሚ ዝገርመኪ እዚ ሕጂ እንታይ እዩ ንኢሳያስ ዓብዪ ረብሓ እዩ ነይሩ ክገርመኪ፣ ዓብዪ ረብሓ በቃ ክጫወተሉ ስለ ዝደለየ። እቲ ኣብኡ ዘሎ ብሄር ከዓኒ ካብ ቀደሙ ርኢኽዮም ኢኺ ዝተፈላለዩ ባዕሎም እዮም ዝሃርሙ። ብሓማስ እዮም ይብሉ፣ ኮሎምዛይ ይብሉ፣ እንታይ ዶ ይብሉ፣ ሃጠቆጦ ይብሉ፣ ዘይብልዎ የብሎምን። ተረዲእኽኒ? ግን ንዓና ምሲሎም ትግራይ ትግርኛ ዓባይ ትግራይ ዝብል ኣሰራርሓ ሰሪሖም ንዓና ብዙሕ ጉድኣት በፂሕና እዩ ኡስታዝ ሓፍተይ፣ ተረዲእኽኒ? ብሰንካ ማለት እዩ። ስለዚ ሕጂ እንኮላይ ክንነቅሕ ጥራሕ እዩ ዘለና። ጉዑይ ትሰርሖ ዘላ እውን ደርጋና ካብ ተስፋጽዮንስ ከምኡ ዓይነት ኮይኑ እዩ ዝስምዐኒ ናታ ኣሰራርሓ እንኮላይ። ያ፣ እዚ ንሓንቲ ኣምፂኻ ምውቃዕ፣ ንሓንቲ ኣምፂኻ ምውቃዕ፣ ፅቡቅ ኣይኮነን። ንሱዓድ ተጠንቀቁላ፣ ተረዲእኪ? ወላ መንሽሙ እኮ ቅድሚ ሕጂ ከምኡ ኢሉኒ ሰልጠነ ንሚኪ ራያ ምስ ኣምፅኦ ኣብ ኢንተርቪው፣ ኣብ ሓደ ፅሑፍ እንታይ ፅሒፉ መስለኪ? ሚኪ ንዓይ ይቐርበኒ፣ ሚኪ ሓወይ እዩ ክርስትያን ስለ ዝኾነ። ስምዒ እንዶ፣ ብሃይማኖት እኮ ኩላትና ኣብ ነናህና ሃይማኖት ከምኡ እዩ ዝብል። ነቲ ክርስትያን ክርስትያን ሓው እዩ ብዝኾነ ዓለም ዘሎ፣ ነስላማይ እውን ኣስላማይ ሓው ብዓለም ኩሉ ዓለም ዘሎ። እዚ ኖርማል እዩ፣ ተረዲእኽኒ? በብሃይማኖቱስ ከምኡ ዘይበሃል ነገር የለን። ተረዲእኽኒ? ፅንሒ ክውዳእልኪ። ግን ቀንዲ ድማ ንሕና ኣብ እስልምና ቀንዲ ድማ ክነግረኪ ዝብል እንታይ እዩ? ጎረቤትካ ካብ ማንም ንላዕሊ ሓውካ ርሑቕ። ተረዲእኪ? ማንም ጎረቤት ይኹን ጎረቤት ሲ ኢሉኪ ኣባና ጅብሪል ሲ ጅብራኤል መፂኡ ሓደራ ብጎረቤት ይብለኒ ነይሩ። ስጋብ ምንኩትር ሓደራ ይብለኒ ነይሩ ኢሉኪ። ዋ ጎረቤት እውን ክወርስ እየ ይብል ነይረ ኢሉ ረሱል ስ ሰለም። ክወርስ እዩ ማለት እዩ። ጎረቤትካስ ክወርሰካ ይኽእል ኢለስ ይፅበ ነይረ። ከምኡ ዓይነት ሕጊ ክመፅእ ይፅበ ነይረ። ምንኩትርማ ሓደራ ብጎረቤት። ጎረቤት ክበሃል ከሎ ኩሉ ጎረቤትካ በዚ ብየማን ዘሎ፣ ብቅድሚት ዘሎ፣ ብድሕሪት ዘሎ ጎረቤት ክትመርፅዮ ዲኺ? ኣስላማይ ክኸውን ይኽእል፣ ክርስትያን ክኸውን ይኽእል፣ የሁድ ክኸውን ይኽእል፣ ወዲ ዓዲ ክኸውን ይኽእል፣ ወዲ ካልእ ኣይትመርፅዮን ኢኺ። እንኳን ዶ ብለኪ ኣለኹ ብሃይማኖት ንሕና ኣኽብሩ ተባሃልና ሲ ጎረቤትኪ ከማነይ ሓደራ ተባሂልና ኢና። ተረዲእኽኒ? ስለዚ ኣንሕና ኣብ ዓድና እቲ ምሳና ዘሎ ህዝብና እዩ ዝቐርበና፣ እቲ ሓውና፣ እቲ ናህና። እሞ ካብ ሓደ ህዝቢ ድማ ኣብ ትግራይ ሲ ኣብ ዝኾነ ገዛስ ኣስላማይን ክርስትያን ዘይብሉ ፋሚሊ የለን። ንሕና ብኸምኡ ኢና ዓቢና፣ ብኸምኡ እንዳተኸባበረ እዩ ዓብዩ። እምበይተ እከለ እንታይ ኣሎ መስለኪ፣ ኣነ ዘስተውዕልኩሎም እዚኦም ኤርትራውያን ኣብ ናህና ብጣዕሚ ክፃወቱሉ እዮም ዝደልዩ። ተረዲእኽኒ? ኣብ ናቶም ክበፅሕ እንከሎ በዓል ሞኒካ ማዕረ ከመይ ንሪእኽየን ኢኺ። እስላማይ ምስ ተባሃለ ናቶም ማዕረ ይቅርታ ክትሓቲ ኣለኪ ገለታት ገለታት ተባሂሎም እዮም። ተረዲእኽኒ? ኣብ ናቶም ንፋስ ከይኣቱ ኣብ ናይ ትግራይ ግን ክባልዑ ኣለዎም ዝዓይነቱ። ተረዲእኽኒ? ኤግዛክት፣ እወ ኤግዛክት። ኣነ ሓንቲ ግዜ ከምኡ ኢለ ምስ ተዛረብኩ ክንደይ ቪድዮ ሰሪሖምለይ ንሳቶም። እቲ ናተይ ግና ዝበኒ ኣነ ከምኡ ስለ ዘይኮንኩ እየ እምበር መዓት ነገር እየ ዝሰምዕን ዘርኢ። ግን ደሓን ደሓን እስከ ፀገም የብሉን። ሕጂ ግን ንሕና ክገርመኪ ኡስታዝ ሓፍተይ ኣብ ፅቡቅ ዓዲ ኮፍ ኢልና ፅቡቅ ክንሓስብ ጥራሕ እዩ ደኣ እምበር እዚ ኣብ ሙቕ ዓዲ ኣብ እሞ ኣፍራሕካ ምውቕ ክዝሕለካ ትመውቕ እንዳነበርካ እንከለኻስስ ፅቡቅ ነገር እንዳተምሃርካ ፅቡቅ እንዳሰራሕካ እንዳኣተኻ እሞ ምስ ክንደይ ብሄር ብሄረሰብ ምስ ክንደይ ወዲ ዜጋ እንዳነበርካ ምዕቡል ዓድስስ ካብኡ ንባዕሉስ ትምህርቲ ደይትወስድ? ሓራይ ብደንቁርነትና መፂና ካብ ዓድና እንተኾና ኦኬ፣ ኣብቲ ምዕቡል ዓዲ እኮ ፅቡቅ ነገር ትወስድ ዘሎ ሕማቅ ነገር ወረ ግን ስምዒ ስምዕኒ ክነግረኪ፣ ኣብ ኤርትራ ሲ ሓጂ ሙሳ ዘልዐሎ ሽግር ክነግረኪ፣ ደቂ ኣንስትዮ ኣይትሽፈናን ተባሂለን ኣብ ቤት ትምህርቲ ዓቢ ሳውራ ዝገበርዎ ሽዑ እኮ ተረዲእኪ፣ እቲ ሰብኣይ ተኣሲሩስ ኣብ እስር ቤት ሞይቱ እዩ ክነግረኪ። ካልኦት ድማ ክንደይ ዑለማ ኤርትራውያን ኣብ ትሕቲ መሬት ተቐቢሮም ከም ዘለዉ ንፈልጥ ኢና። ኣብ ትግራይ ግን ንሕና ከም ፀገም የብልናን። ማንም ኣስላማይ ስለ ዝኾንካ ኢሉ ተኣሰረ እስላማይ የብልናን። ሸኽ ንምንታይ ከም ዝተዛረብካ ፀገም የብልናን። ናይ ባዕሎም ፀገም ሲ ንምንታይ ናባና ክሕልፍዎ ይደልዩ? ኡስታዝ፣ ኣብ ኤረትራ ሸኽ የለ፣ ቀሺ የለ፣ ጴንጤ የለ፣ ፓስተር የለ፣ ኮተሊክ የለ፣ ኩሉ ኣንደርግራውንድ እዩ ዘሎ። እቶም ኣይኮነ እዮ እንዶ ጳጳስ ዝኣኽሉ ሰብኣይ እኮ እዮም ርኢኽዮም መይቶም ብክብረት እኮ ደይተቐበሩ ያ ኡስታዝ። ያ ፈልጥ። እንታይ ከምዚ ርኢኺ ናይ ኢትዮጵያ ኣቡነ ጳጳስ ማሪቆስ እዮም ጨርቆስ ዝበሃሉ ሰብኣይ ጳጳስ መይቶም ማለት እዩ። ንሶም ምስ ሞቱ ግን ርኢኽዮም ኢኺ ናይ ኤረትራ ቤተክርስትያንስስ ንናይ ኢትዮጵያ ጳጳስስ ደብዳቤ እያ ሰዲዳ። ብጣዕሚ እያ ንሓዝን፣ ጳጳስ ኣቡና ጨርቆስ እዮም ገለ ዝበሃሉ መይቶምስስ ብጣዕሚ እያ ንሓዝን ኢሎም ደብዳቤ ሰዲዶም። ተመልከቲ። ግን እቲ ናይ ኤረትራ ግን ርኢኺ እቶም ኣምሓሩ ነቲ ናይ ኤረትራ ኣይሰደዱሉን። ተመልከቲ እቲ ሕስረት ዝገርመኪ ራእይ። ክንዲዚኦም በፂሖም ክንዲዚኦም ወሪዶም ማለት እዩ። እሶም ንጳጳስ የለ፣ ንሼክ የለ፣ ንፓስተር የለ፣ ንኩሉ እዮም ዝእስሩ። ስለዚ ኣንሕና ካብኣቶም ክንእለይ ጥራሕ እዩ ዘለና። ተረዲእኽኒ? ብዛት ተጋሩ ካብኣቶም ክንርሕቕ ጥራሕ እዩ ዘለና። እስላማይ እንተኢሉ ያ እስላማይ ፍንጫል መሰንገልና እዩ፣ ሓውና እዩ፣ ትግራዋይ እዩ ከዓ ማንነቱ ትግራዋይ እዩ። እቲ እስልምና ሃይማኖት ከም ውልቀ ሕድሕድ ሰብ ሃይማኖት ዘለዎ ከምኡ እዩ ከዓ እሱ ብሽሙ ብማንነቱ ክፅዋዕ ጥራሕ እዩ ዘለዎ። ንሕና ፍንጫል መሰንገልና እስላማይ ይኹን ኮተሊክ ይኹን ጴንጤ ይኹን ዝኾነ ዓይነት ይኹን ንሕና ተጋሩ ኢና። ተረዲእኽኒ ኡስታዝ ማዓረይ? እዛ ጉዕይ ከዓ ትገብሮ ዘላ ሸርሕን ሽጣራን እዩ። ልክዕ ካብ ተስፈፅዮን ኣይትንእስን እያ። ተስፈፅዮን ከምኡ እንዳበለ እዩ ፅልኢ ጎስጒሱ። ተረዲእኽኒ? ከምኡ እንዳበለ ን3 ዓመት ቅድሚ ትግራይ ውግእ ዝጀመሮ እዩ። ቅድሚ ዝጀመሮ እዩ። ርኢኺ ማዕረ ኩሉ ግዜ ተጠንቀቁ በዛ ሰዓት ትብል፣ ኩሉ ግዜ ተጠንቀቁ ተጋሩ ተጠንቀቁ ብሰዓት ትብል። ዋላ ረብል ዓለሚን ናይዚኣ ሴርየ ምባርያ ጎይታ ወሪድን። ኣነ ከምቲ ኣነ ዝምነዮ ንማንም ሰብ ተዝኸውን ከመይ ፅቡቅ ነይሩ መስለኪ? ኣነ ከምኡ ዓይነት ፀባብ ኣይኮንኩን። ወላ ሃይማኖተይ ኣይፈቅደለይ ክነግረኪ፣ ወላ ኣተሓሳስባ ናተይ፣ ወላ እዛ ዓዲ ዲሞክራሲ ዓብየ ከዓ ንሳ ኣይፈልጥን። ኣነ ግን ስዊድን ጓል 16 ዓመት እያ ኣትየ። ፊትና እያ ትገብሮ ዘላ፣ ፊትና ፊትና ትገብር። ዓዲ ዲሞክራሲ መስጊድ ዝስራሓሉ ዓዲ ስዊድን ተረዲእኪ? ኣስላማይ ዘኽብሩ እየ ዝነብር ዘለኹ። እዚኦም ስዊድን ደኣ ዓዲ ክርስትያን እኮ እዮም ነይሮም። ካብ ቀደሞም ዓዲ ክርስትያን እዮም። ሕጂ እውን ዓዲ ሕጊ ክርስትያን እዩ። ንሳ እሳ ንሳ ትፈልጥ እያ ክትነግረሉ ዓዲ መዓት ሃይማኖታት ዘምልኹ እዮም ዘለዉ ክትነግረኪ፣ መዓት ዜጋታት መዓት ሃይማኖት ዘለዎም ግን ከ ሕጊ እዩ ዝገዝአካ። ሕጊ እዩ ዝገዝአካ። ሕጊ የኸብር ዘለዎ እየ በሃሊት ኣነ። ኣነ ኡስታዝ ሓፍቲ ኣብ ዓደይ ዝምነዮ ትግራይ ማለት እዩ። እንሻኣላህ እግዚኣብሄር ኣቦይ ሰላም እንተገይርና ሃገርና ፈሊና ማለት እዩ። ካብዞም መቐርሳታት እንድሕር ርሒቕና ሪእኺ ኣለኺ። ኣነ ዝምነይ ሃይማኖተይ ክርስትያን ትኾንኩ እስላም ትኾንኪ ኣንሕና እቲ ሃይማኖትና መስጊድና እቲ ሃይማኖትና መስጊድና ናተይ ሃይማኖት ኣብ ቤተክርስትያነይ ጌርና ሕጊ ክገዝአና ጥራሕ እዩ ዝደሊ። ኣነ ብሕጊ ጥራሕ ክዳነ እዩ ደለካ ተረዲእኽኒ? ክርስትያን ርእሱ እንተልዕለ ብሕጊ፣ እስላማይ ርእሱ እንተልዕለ ብሕጊ ደኣ እምበር እዚ ናዞም ኤርትራውያን ዝገብርዎ ዘለዉ ሒዝካ ናብ ቤት መእሰርቲ፣ እዚ ንምንታይ ፍሪደም ደይብሉ ናፅነት ደይብሉ ዘረባ ከይተዛረበ እንከሎ ናብ ቤት መእሰርቲ ዝእተው? ወረገይ ክነግረኪ፣ ንሳቶም እዚኦም ርጉማት ወያነ ወያነ ኢሎም ዘማርሩ ተረዲእኪ? ወያነ ፀላኢት እስልምና ኢሎም ባዕሎም ፕሮፓጋንዳ ዝሰርሕዎ። ከምኡ ከም ኢሳያስ ዶ ፀላኢ እስላማይ ኣሎ እዩ? ከም ኢሳያስ ዶ እስላማይ ዘፅነተ ኣሎ እዩ? ብዛዕባኡ ኣይዛረቡን እዮም ክነግረኪ። ንሕወሓት ኩሉ ናብ ሕወሓት ናብ ወያነ ዝብሉ እምበር ንሕና እዚ ኩሉ መንግስቲ እንዳሃለወ ሕወሓት እኮ ኣብ ኢትዮጵያ ብሙሉእ ኣስላማይ ከመይ ከም ዝነብር ዝነበረ ይፈልጥ እዩ። ዝቃወም ሓደ ሓደ ሽግር ዝገብር ከዓ እስር ቤት ክኣቱ ይኽእል እዩ። ኣብ ኩሉ ዓለም ኣሎ እዩ፣ ሕጊ ስለ ዝኾነ ዘፍርሕ ንመንግስቲ እንተኮይኑ። እንሀለ ኣብይ ኣሕመድ ሕጂ እምበኣር ኣስላም ድላይኩም ክትገብሩ ኢኹም ኢሉ ደኣ እንታይ ደኣ ይገብሮ ኣሎ ህዝቢ ትርእዮ ኣለኺ። ኣስላማይ ኣይበለ ክርስትያን ኣይበለ ንኩሉ ተፃዊትሉ እንሀለ። ስለዚ ማንም ዘሎ እዩ። ቀስ እንዳበለ ቀስ ኣትዩ ኣትዩ ኦልሬዲ። ስምዕኒ፣ መንእሰይ ኢትዮጵያ ከሳድዶ እዩ ይብለክ ኣለኹ ኣብይ ኣሕመድ ከሳድዶ እዩ። ኣረጋውያን ሒዙ ክተርፍ ኣብ ኢትዮጵያ ረኣይ ክጥርሕ ኢሳያስ ከምኡ ገይሩ እዩ ተጫዊትሉ። دقيقة أنا هرد عليك. መናእሰይ ሳዲዱ ሳዲዱ ርኢኺ ኣረጋውያን ኣትሪፉ። ሕጂ ንዕኡ ናበይ ኣቲኻ ናበይ ወፂኻ ዝብሎ የለን። ንምንታይ? ኣረጋውያን ስለ ዝሓዘ ኣብቲ ዓዲ። ኢትዮጵያ ገንዘብ ባንክ ከማኒ ካብ 5,000 ንላዕሊ ከየውፅእ እኮ ኣትዩ እኮኒ ስለ ኣትዩ እኮ። እወ ኤግዛክት፣ ብሚእትታት ሽሕ ኬድካ ባንክ ተውፅእ ነርካ፣ ወላ ሚልዮን ሒዝካ ክተውፅእ ትኽእል ነርካ። ስለዚ እዚኣቶም እስታዛ ኣብ ጎጃም ዝበቁል ጣፍ እኮ ኣብ ኤርትራ ብ4,000 ብ2,000 ዝሽየጥ ዘሎ ካብ ጎጃም ተወሲዱ። ተመልከቲ ከመይ ዓይነት ከም ዝጫወተሎም ዘሎ ማለት እዩ። ይሸጦም እዩ ዘሎ። ስለዚ ኣንሕና ግን ኣሕና ጥራሕ ክንነቅሕ እዩ ዘለና። ኣሕና ሓደ ኢና በቃ። ንሕና ተጋሩ ኢና። ማንነትና ፍንጫል መሰንገለ እየ ክስታ ዝሓፍተይ። ኣዲኽን ያኽብረኪ። ሕጊ ክገዝአና እዩ ዝደሊ ኣነ። የቐንየለይ ሓቢብቲ። ሕራይ ማርያ። ኤግዛክት፣ ኣነ እውን ከምኡ እየ ዝብል። ሕጊ እዩ ቀንዲ ንኩሉ ዘከባብር ሕጊ እዩ እምበር ሰብ ክኽበር ኣለዎ ብሃይማኖቱ ኣብ በብዓዱ ወዲ ዓዲ እዩ ወዲ ዜጋ እዩ ክኽበር ኣለዎ እዩ ዘለዎ። እዚ ፈላሊኻ ምርኣይ ግን ኣይሰርሕን እዩ፣ ኣይጠቅምን እዩ፣ ንማንም ኣይጠቅምን እዩ። ስለዚ እዚ መን ኢኻ ትፅሕፈለይ ዘለኻ ብዓረብካ? እወ ተዛሪበዮ እኮ እየ። ዘፍርሖም ዘለዉ እውን ይፈልጥ። እወ እሞ ኣነ እኮ ኩሉ ግዜ ዝዛረብ እየ። እሳቶም ፍርሒ ዘለዎም ኣስላማይ ኤርትራ ከይመፅእ ዓረብ ስለ ዝኸበበታ ኤርትራ። እዚ እኮ ናትኩም ፖለቲካ ካብ ቀደም እዩ፣ ካብ ኣንድነት ጀሚሩ፣ ካብ ቀደም ጀሚሩ። እሳ እኮ እያ እታ ፀገም፣ ንሳ እኮ እያ እታ ሕጂ እውን ተጠፋፍአና ዘላ እኮ እሳ እያ እታ ፀገም። ኩሉ ተኸባቢሩ ተዝኸይድ ነይሩ እኮ ኩሉ ሰብ መዓረፈ ነይሩ፣ ወደይ መዓረፈ። እቲ ህዝብታት ከማንሲ መዓረፈ ነይሩ። ኩሉ በብሃይማኖት ተኸቢሩ ግን ሕጊ ጌርካ ብሕጊ ምነበረ ነይሩ። እንተዘየለ ግን እቲኦም ነቲኦም ከጥፍኡ፣ እቲኦም ነቲኦም ከጥፍኡ ስነህለ ኩሉ ሰብ ይጠፍእ ኣሎ ብሓደ። ምንም ተጠቐመ ነገር የለን። ሃይማኖት ከዓ ንክጠፍእ ኣይኮነን መፂኡ። ስጋብ ዮም ልቅያማ ክፀንሕ እዩ፣ ፈቲኹም ፀሊእኹም። እስልምና ክፀንሕ እዩ፣ ክርስትና ክፀንሕ እዩ፣ ይሁድና ክፀንሕ እዩ። ናይ ማንም ምርጫ እዩ። ኣይ ብሃይማኖት ክንዋጋእ ኢና ክንጨራረስ ኢና ተልኩም ከዓ በቃ ዮም ልቅያማ ኣኺሉ ማለት እዩ። ኣብኡ ከምኡ እዩ ክበፅሕ። ስለዚ ጆን ብላክ እንተኾነ ኩሉ ግዜ እዛ ኣክራሪት ኣስላመይቲ እዛ ሰበይቲ እንዳበለ ኩሉ ግዜ እዩ ዝዛረብ፣ ፈልጥ እየ። ንሱ ከዓ ሓደ ሕልኩስ ሓሳዊ ምዃኑ ፀላኢ እስላማይ ስለ ዝኾነ፣ ምክንያቱ ንስኻትኩም ኣብ ኩሉ ፖለቲካ ናትኩም ኤርትራውያን እስላም ንበይኖም ክርስትያን ንበይኖም እዮም። ኣብ ናይ ከኣሎ ዶ ኣብ ናይ በዓል ብሩክ መፃኢ ዶ ወላ ገለ ሓደ እስላማይ ጥር ዝብል ኣይረኣና። ስለዚ ንባዕልኩም ኢንቴግሬሽን የብልኩምን ኣብ ዓድኹም። እንታይ ትብሉና ንዓና? ንዓና ግደፉና በቃ። ንዓና ንሕና እታ ናይ ዓድና ፀገም የብልናን፣ ሰላም ጌርና ንነብረላ ዓዲ ኣላትና። ንስኹም ከዓ ናይ ባዕልኩም ሽግር ፍትሑ። እንታይ ትብሉና? እንታይ ትብሉና? እቲኦም በቲ ይቃለሱ፣ እቲ በቲ ይቃለሱ። ነዛ ሓንቲ ኤርትራ ዘለኣለም ናፍትን ናፍትን ተበጢሳ ሞይታ ንኩላትና ኣጥፊኣትና። እዚኣ መሬት እዚኣ ንኩሉ ሰብ እያ ተጥፍእ ዘላ፣ ሓንቲ ኸይሪ ዘይብላ። ምክንያቱ ንስኻትኩም ኣብኡ ዘለኹም ብሕልፊ ትግርኛ ተዛረብቲ እሞ ከዓኒ ሕጂ እስኻትኩም ከምዘይገበርኩሞ፣ ከምዘይመሃዝኩሞ፣ ከምዘይሓሰብኩሞ ሲ እንደገና ናብ ካልእ ክተፀግዕዎ፣ ናብ ካልእ ናብ እስላማይ ጥራይ ክተፀግዕዎ፣ ብሙሉእ እስላማይ ክሸማቐቕ መን እዩ ክፈቕደልኩም ከምኡ ዓይነት ኣተሓሳስባ? ተስፋፅዮን፣ ተስፋፅዮን ንባዕሉ እኮ ኣነ ሻዕብያ ኢልኩም እዩ። እዚ ኩሉ ኣግኣዝያን ዶ ሓደ ክንከውን ኢና፣ ትግራይ ክትጠፍአላ እዩ ዝብል ዘሎ። ደቂ ሰራየ ድዮም ወላ ደቂ መንደፍ እዩ ዝብል ዘሎ ንሱ? ብኣቶም እዩ ዝሓስብ ዘሎ። ስለዚ ንፋስኩም ኣይልከየና፣ ንፋስኩም ኣይልከየና። ብጣዕሚ ልክዕ እቲ ናሃትኩም ፀገም ንስኻትኩም ሰላም ተትረኽቡ ንሕና እውን ሰላም ምረኸብና። መፂኹምና እምበር ኣይመፀናኩምን። ያ። ሰላም ዓለይኩም። ወዓለይኩም ሰላም። ሓንሳእ ዘምዘም። ያ፣ ስለዚ ያ፣ እወ፣ እንታይ ይመስለካ? ኤውሮጳውያን ማዕቢሎም፣ ስምዑ ክነግረካ፣ ወዲ መን ኢኻ ትበሃል ዘለኻ? ኤውሮጳውያን እስልምና ከጥፍኡ ኢሎም እዚ ኩሉ ዓዲ ዓረብ ኦኩፓይት ገይሮሞ። መጀመርታ ሓሳቦም ዝነበረ እስልምና ከጥፍኡ እዮም፣ ግን ኣይከኣሉን እስልምና ከጥፍእዎ። ገዝኦም ኣትዩ እስልምና። ኣብ በቢ ዓዱ መፂኡ እስልምና ኣትዩ። ንሳቶም ይሓስቡ ይመስለኩም ሰብ በቲ ንሱ ዝሓሰቦ ጥራይ ይኸውን? ረብል ዓለሚን ኣብ ቁርኣን እንታይ ይብል? የምክሩነ ወየምክሩ ላህ ወላሁ ኸይሩል ማኪሪን። መክሪ ይሓስቡ፣ ክያና ይሓስቡ፣ ክንደይ ነገር ይሓስቡ። ጦርነት ከይተረፈሲ ንሳቶም ብዝወልዕዎ ረቢ የጥፍኦ እዩ ዝብለና ኣብ ቁርኣን ንዓና። ክንደይ ሰብ እዩ ጦርነት ክውልዕ ዝፍትን፣ ግን ረቢ የጥፍኦ፣ ረቢ የዝሕሎ። ሕጂ ከዓ ኤውሮጳውያን ከምኡ ፈቲኖም ዘይጠቅም ምስ ረኣይዎ፣ ኣብ ዓዓዶም እስልምና ኣትዩ እናሃለዉ፣ ኤውሮጳ መስጊድ ዘይብሉ ዓዲ ኤውሮጳ የለን። ኣስላማይ ዘይብሉ ዓዲ ኤውሮጳ የለን፣ ኣሜሪካ የለን። ያ ካብኦም ከማን ክትመሃሩ ይትኽእሉ። ተኸባቢርካ ትነብር። ጌጋ ዝገበረ ከዓ ብሕጊ ይፍረድ፣ ተወዲኡ። ተዘየለ ግን ኣስላማይ ከይመፅእ ኣብ ስልጣን እንዳበልካ ዘለኣለም ካብ ጥንቲ 80፣ 90፣ 100 ዓመት ጌርኩም ከምኡ ካብ ትብሉ ኤርትራውያን። ኣሕዋት ኢኹም፣ ብሓደ ኮንኩም ስርሑ። እንታይ ትብሉና ንዓና? ኢሳያስ ከዓ ንመን እዩ ዘየፅነተሞ? ያ፣ እሱ እየ ክብለካ ዝኽእል። ያ፣ ተዛረቢ ዘምዘም። ሰላም፣ ሰላም። ከምዚ ዓይነት ዘረባ ናይ ጉዐይ ስኢልካ ናይ ፕሮፓጋንዳ እንታይ ሰሪሐ ክውዕል ናይ ኣተሓሳስባኡ ደኣ እዩ እምበር፣ እሳ ንባዕላ ትመፅእ ተላ ወይ ብሱዳን እያ መፅያ ወይ ብስዑዲ ዓረብ እያ መፅያ፣ ብኣስላም መንገዲ ማለት እዩ። ያ፣ ስዑዲ ነይራ ትዛረብ እያ፣ ብዛዕባ ስዑዲ ትዛረብ እያ። እወ፣ ስዑዲ ብዛዕባ ሙስሊም ብዙሓት ትዛረብ። እወ፣ ብዘይግድስ። እወ፣ ብዛዕባ ሙስሊም፣ ብዛዕባ ኣስላም ትናገር። ማንም ይኹን ማንም ኤርትራዊ ብሱዳን ዘይመፀ የለ፣ ኣስላም እዮም፣ እስላም እዮም ሱዳንን። ብስዑዲ ዓረብ ዘይመፀ የለ። እሳ ባዕላ ክንደይ ዓመት ኣብ ስዑዲ ዓረብ ነይራ እያ። ስለዚ እቲ እስላም እናበልካ ምስፍሕፋሕ፣ ትግራወይቲ እስላመይቲ እናበልካ ምስፍሕፋሕ፣ ናይ ትግራወይቲ ግደፍዎማ፣ ኩለን ኣብዚ ዓዲ ዓረብ ዘለዋ ክርስትያን ኤርትራውያን መዓንኮር ዓረብ እናሓፀባ፣ መዓንኮር ኣስላማይ እናሓፀባ እንብልዓ። ከመይ እዩ ኣባና በፂሑ እስላም፣ እስላም፣ እስላም ልትሰፋፈፈ ጥራይ። እስላም እኮ ንሕና እኮ ተቐቢልናዮ ከምቶም ሶም ተቐበልዎ እዮም እምበር፣ ንሕና ብቲ እምነትና ኣይኮና ንቃለስ ኣለና። ንሕና ንቃለስ ኣለና ሃገርና ተወሪራ ኢና ንብል ኣለና እምበር፣ ብሃይማኖት ትግራዋይ ብሃይማኖት ተዋጊኡ ይፈልጥ? ትግራዋይ ብሃይማኖት ተጨቃጭቕና ሓደ መዓልቲ ተጨቃጭቕና ግን ሰላም እናበሉ ንሶም እዮም ኣሸባሪ ሶማል መዓስከር ከፊቶም ዝነበሩ ኣብ ኤርትራ። ንመን እዮም ክቕልድዎ ደልዮም እዚኦም? ነዚ ዘይፈልጥ ይቐልድዎ እምበር ንሕና ብደንቢ ጌርና ንፋለጥ ኢና። ንስኺ ተለይፈለጠት፣ እቲ ሓንቲ ሃፍተይ ተለይፈለጠቲ፣ ኣነ ምስኦም እየ ዘለኹ ስዑዲ ዓረብ። ብደንቢ ገይረ ስለ ናይ ኤርትራውያን ፕሮፓጋንዳ ብደንቢ ገይረ ንፈልጦም ኣነ እየ ሓንቲ። ብደንቢ ኣሰራርሖም ንፈልጦም ኣነ እየ ሓንቲ። እቲ እስላም ዝብለዎ ኢማራት እኮ እስላም ሃገር እኮ እያ። ግን መዓል ኮራን ሒሳ እስኳ ኣብይ ኣሕመድ እኳስ ኣበይ ንክኣቱ ገይሮምዎ ኣለዉ? ናይ እስላም ናይ ኢማራት መንግስቲ እስላማይ ይኾነ ድዩ? እስላማይ ይኾነ። ኸዚ እስላም እዩ ተሰከም እስቲ እስላም እዩ ትግራወይቲ ኢላስ እዚ ንባዕሉ እኮ ወንጀል ኣለዎ እዩ። ኣነ ነዞም ዓረብ እዚኦም እዚ እስላም ፀሊእ እያ ኤርትራዊት እያ ተበልክዎም ካሊእ ኣተሓሳስባ ኣለዎም። ተረዲእኪ ዶ? ኣብዚ ሓንቲ ኣምሓረይቲ ንረሱል ሰለላሁ ዐለይሂ ወሰለም ፀሪፋ እቶም ኣምሓራ ኣሕሊፎም እዮም ዝሃብዋ። ካብ ነጃት ትበሃል ኣምሓረይቲ። ስለዚ እቲ እስላም ትብሎ ነገር እዚ ካባ ንሕና ካብ ባዕልና ማሕተር ለይንሕዘሉ ኮይንና ኢና እምበር ብእስላም ተሰኪካ ትገብሮ ነገር ንባዕሉ ኣብ ዘይኮነ ወንጀል ከእትዋ እዩ። እኳ እንደልኣስ ናይ ፈረንሳ መንግስቲ እኳ ከመይ ገይሮም ባህሊሎሞ እስላም ትፈልጥ እያ። ንረሱል ሰለላሁ ዐለይሂ ወሰለም ስለ ዝፀረፈ። ሓቀይ ድየ? ስለዚ እዚ ብእስላም እናገበርካ ምምፃእ ንትግራዋይ ዳ ኣይጥልኡ እምበር ንእስላም እናበልካ ኣይጥልኡ። ኣብ ቤተሰብ ኣብዚ ቁጭ ኢሎም ዘለዉ ክርስትያን ብምልኦም፣ ኣብ ሱዳን ዘለዉ ክርስትያን ብምልኦም ንኣስላም እዩ። ኣስላመን ተሰኪፋ ደሞ መዓንኮር ኣስላማይ ምሕፃብ ሓደገት። ኩለን ኣዳሚ ከምኡ እያ ዘለዋ። ጓራያ ጓራያ ከምኡ ኢላ ነገር ጀሚራ። ብቐዳማይ ኢለያ መዓንኮር ፃዕዳ መዓንኮር ዓረብ እኮ ኢኺ ትሓፅቢ ኣለኺ ኣረይቲ ሰበይቲ ናይ ፓምፐርስ እናቐየርኪ ትውዕሊ ኣለኺ ኢለያ። ኣደብ ግበሪ። እዛ ነገር እዚኣ ኣብታ ዓመት ከተብፅሓ እየ በዓልኺ ክትዋረድላ ኢኺ ክብለክዋ ግን መፂኣ ኣብ ላይፍ ተዛሪባትኒ ማለት እዩ። መጀመርያ እቲ እስላም ኣንሕና ገዚእና ላምፃናዮ እስላም የለ። ኣነ ትግራዊት እስላም እየ፣ ግን ንትግራይ ኢለ እየ ልቃለስ እምበይ ንእስላም ኢለ ይቃለስ፣ ዋላ ንሃይማኖት ክርስትና ኢለ ይቃለስ። ስምዒ እንዶ፣ ስራሕ እኮ ነውሪ የብሉን። ማንም ሰብ ኣብ ኩሉ ቦታ ኮይዱ ኣብዚ እውን ከምኡ ናይ ፀዓዱ ኣብቲ እውን እዚ ናይ ስራሕ ፀገም ኣይኮነን። እዚ ብኡ ይኮነን እንታይ ሽሙ ዘብል ግን እቲ ኣይዲዮሎጂ እቲ ሓሳብ ደኣ እምበረይ ስራሕ ስራሕ እዩ። ናይ ፃዕዳ ይኹን ናይ ዓረብ ይኹን ናይ ገለ ይኹን ስራሕ እዩ። እንታይ ፀገም ኣለዎ? እሱ ፀገም ኣይኮነን ነይሩ። ንምድንጋር፣ ንምቁሻሽ፣ ንምብስባስ ስለ እዎ ግን እቲ ሓሳብ እንታይ ይመስለኪ? ኣብኡ ይኮነን። ኣብቲ ስኸይድ ሰሪሕካ ምብላዕ ሲ ፀገም የብሉን። ኩሉ ሰብ ኣብ ኩሉ ቦታ ሲ ሕማቕን ፅቡቕን ስራሕ ሰሪሑ ስለ ስራሕ ኣይነዓቕን እዩ። በቃ ካብ መን ይኹን ካብ መን ይኹን ብዘይግድስ ቀንዲ ግን እቲ ኣተሓሳስባ እዩ። ኖ ኖ ዘምዘም ስምዕኒ፣ እቲ ኣተሓሳስባ እዩ። ደቂ ዒራቕ ኢኹም። ካብ ዒራቕ ኢኹም ተሰዲድኩም መፂኹም ሙስሊሚን። ካብ ዒራቕ ኢኹም ተሰዲድኩም። ካብ ዒራቕ እኮ ኸዚ እያ ተደማሲሳ እምበር ኣብ ዒራቕ ሃብታም ሃገር እያ ነበረት። ግን ንሶም ግን ንዓለም ንምድንጋር ኢሉ እኮ ኢሎም መዓልቲ ኣምሓራይ ከይዳ ኣብ ኤርትራ ኣኼባ ገይርና ተደሓደ ሎማዓንቲ። ኣብ ኣኼባ እንታይ ኢሉ መሲልኪ? ንሕና ንፕሮፓጋንዳ ኢና ተጠቒምናሉ ንሰላም ኢልና እምበር ሰላም ክሕሰም ክበልም ኣይከኣል እኮ ኢሉ። ኣይንሓስቦን ኢና። ወያነስ ትግራይስ ክትጨፍጨፍ ክትድብደብ ኣለዋ እኮ ኢሉ። መን እዩ እሱ? እቶም ባዕሎም ንመኸርዎ ኣብ ኤርትራ ከይዶም እዋ። መን እዩ እሱ? መን እዩ ከምኡ ኢሉ? መን እዩ ከምኡ ኢሉ? ሓራይ፣ እቲ ኣምሓራይ ሰለሞን ኣውሪድዎ ነይሩ፣ ይነጋገሩ ነይሮም ሎማዓንቲ። ኦኬ፣ ኣይሰማዕክዎን ኣነ ኣይረኣክዎን ጋና። ሰለሞን ኣሉላ ይዛረቡ ነይሮም ንሳቶም ባዕላቶም ዓበይቲ ሚድያ ምንም ሽግር የብሉ። ግን እዚኦም ግን ሓደ ግዜ ኣጋእዝያን እናበሉ ሓደ ግዜ ኣስላም እናበሉ እቲ ኣስላም መጀመርያ ኣብ ዓዶም እዩ ዘሎ። መጀመርያ እሱ ይፀየፉ። ኣጋእዝያን ኢሎም ንዓና ክትኹትኹ፣ ንትግራይ ከጥፍኡ፣ ንህዝቢ ትግራይ ክጭፍጭፉ ግን ኣብ ኣስላማይ ተለኮነ ኣብ ባዕሎም እዩ እቲ ምጭፍጫፍ እቲ ምሕራድን እቲ ልሞተት ምግፋርን ኣብ ባዕሎም እዩ ሕማቕ ስራሕ እምበር ኣብ ኣስላማይ ትግራዋይ ይኾነ። ኣስላማይ ትግራዋይ ደሞ ንሃገር ንህልውነቱ እዩ ልቃለስ እምበር ንሃይማኖት ልቃለስ ትግራዋይ የብልናይ፣ ወላ ብእስላም ይኹን ወላ ብክርስትያን ይኹን። እዚ ፕሮፓጋንዳ ትነፍሐላ እዛ ስቕ ኢላ ለይትረብሕ ኣረጊት ቁንጣ ንባዕላ መጀመርያ ካብ ምንታይ እያ መፂኣ? እዚ ትስከፈላ እስላምሲ እሳ ዘይነበረቶ እያ ንማለት እዩ። ለምፃእኹም እቲ ኩሉ ነገሩ። ያ እሞ እወ የቐንየለይ። እቲ ኣነ ዝብል ዘለኹ ግን ኣብቲ ስራሕ ሲ ብዙሕ ኣነ ምክንያቱ ኩሉ ስራሕ ስራሕ እዩ፣ ፀገም የብሉን። ንሕና ከፊእና ዘሎ ኣብቲ ኣተሓሳስባ እዩ እምበር ቅድሚ ሕጂ ንዓና ሰራሕተኛታት ረፉዓት ከምዚ ገይረን እግርና ይሓፅባና ነይረን ተጋሩ ገለ መለ ይብላ ነይረን። ሕጂ ደኣ እግሪ ካልኦት ይሓፅባ ኣለዋ ንሳተን። ከምኡ እኮ እዩ ያኒ ምስራሕ ድማ ነውሪ ይኮነን። ኣብ ዝኾነ ቦታ ክሰርሕ ሰሪሑ ሰብ ክበልዕ ካብ ሰሪቑ ዝበልዕ ሰሪሑ ክበልዕ እዩ እቲ ዝበለፀ። እንታይ ኢላ ተዛሪባ ድሕሪኡ? ኣቦይ ክቕተል ማለት ድዩ ኢላ እኮ ተዛሪባ እያ። ኣቦ ኤርትራዊ ስለ ዝኾነ። ኣጠንቂቕናያ እኮ፣ ኣጠንቂቕናዮም እኮ። እዛ ቆልዓ እዚኣ ኤርትራዊት እያ፣ ኣብ ውሽጣ ኣትያ ብዙሕ ነገር እያ ተላዕል፣ ግደፉ። ሕጂ እውን ተጠንቀቑላ ኢለ ኣነ ንዑ ኣትየ ተዛሪበ። ንሳ ንሕና ክንህሉ ከለና ካልእ ትዛረብ፣ ኣብ ካልእ በይና ካልእ ትዛረብ። ስለዚ ኣበባ ከዓ ስለ ዝገጠመታ ከዓ ኣሸንቢባ ኣሸንቢባ ገዲፋትላ። ሕጂ ንሳ ንባዕላ ሲ ትፈልጥ እያ። ካብቶም ኤርትራውያን ኣብ ትግራይ ዝተረፉ ሲ ዝገርመኪ፣ እቶም ኤርትራውያን ወታደር ምስ መፁ፣ እቶም ናይ ቀደም ኤርትራውያን ዝነበሩ ምስኦም ተሓባቢሮም እዮም። ምስቶም ወታደር ኤርትራ ተሓባቢሮም እዮም። እቶም ኣብ ትግራይ ብዙሕ ዓመት ዝገበሩ ኤርትራውያን፣ እቶም ናይ ቀደም ቀደም ኪዱ ተባሂሎም ኣይንኸይድን ዝበሉ ኤርትራውያን ክነግረኪ፣ ክንደይ ዓመት ተቐሚጦም ማለት እዩ። ንዓ ነዛ ቆልዓ ሲ ኣቦኣ ሲ ኣብ ትግራይ ተወሊዱ ዓብዩ። ግን ዓባያ እውን ኣላታ ኣብኡ ኣብ ትግራይ ክነግረኪ። ምስ መፁ ግን ናይ ስጋ ኮይናቶም ኤርትራውያን ስለ ዝኾኑ መፂኦም ተሓባቢሮም እዮም። ስለዚ ክንደይ ቤተሰብ ኣቕቲሎም እዮም ንሳቶም ሕሰቢ። ንሕና እኮ ኣብቲ ውሽጢ ንሰርሕ እኮ ኢና ስኢልና ዘለና። ንሕና እኮ ሃን ብልፅግና ኣብ ውሽጢ ሰሪሑ፣ ብልፅግና እኮ ብኢድ ኤርትራ እኮ እዩ እኒኦ። ኣብይ ኣሕመድ ኣብ ኢድ ኤርትራ እውን እዩ። ሰሚዐና እንዲና። ዘምዘመይ፣ ከቋርፀኪ ንካልእ ሰብ ዕድል ክህብ ወይ ከዓ ክወፅእ እየ። ያው እሱ እዩ በቃ። المهم እንኳዕ ተኸታተልዮ ንስኺ እውን ኣብቲ ቲክቶክ። እዚኣ ከዓ መልሳ ሂብና ኣላ ኣለና። ዝኾነ ኣጋኣዚ ቆልዓ ወጣት እዩ። ዝኾነ ፊርማ ንትግራይ ክሕገዝ ፊርማ ይብሎ፣ ዓንተ እኳ ሰዲደልክ ነይረ። እዚ ኣጋኣዚ ይበዓሉ። ሓድሽ ካሊእ ፊርማ የለይ። ሓድሽ ተፈሪሙ ኣትዩ እዩ። ካሊእ መጋናገሪ መምፅኦም ኣለዉ። እስከ ስደድለይ ክሪኣ ሕጂ እንከለኹ ስደድለይ፣ ካልኣይ ስደድለይ ሕጂ። ሕጂ ስደድለይ። ስደድለይ ሕጂ ክሪኣ እናተዛረበ። እሺ፣ ሕራይ። ሕራይ፣ የቐንየለይ። እሺ፣ እሺ፣ የቐንየለይ። ሕራይ። ኖ፣ ኖ፣ ኣይሸማቐቕ። ኣነ እኮ ትምህርቲ ስለ ዝኾነ፣ ንኹሉ ስለ ዝኾነ፣ ንዓ እውን ክትመሃር ስለ ዝደለኹ እየ እምበረ፣ ኣነ ዘሸማቕቕ ምክንያት የብለይን። የቐንየለይ። የቐንየለይ። ኣነ ጸቢቐ መንነተይ ዝኾርዕ፣ ብሃይማኖተይ ዝኾርዕ፣ ብሴትነተይ ዝኾርዕ፣ በተሓሳስባይ ዝኾርዕ፣ ግን ኩርዓት ክኸውን ከሎ ግን ኣይጀሃርን እዩ። ጃህራ ኣይኮነን። ምክንያቱ ረብል ዓለሚን ተጃሃራይ ኣይፈትውን እዩ። ምኩሕ ኣይፈቱን እዩ፣ ትዕቢት ኣይፈቱን እዩ። እስልምና ኪብርያ ማለት ናይ ረቢ ጥራይ እዩ፣ ናይ ሰብ ኣይኮነን። ሰብ ክኽበር ዋጋ የብሉን። እንታይ ንመን ይኽበር? ወዲ ሰብ ፍልጠትካ እውን ናብ ፅቡቅ ክወስደካ ኣለዎ ደኣ እምበር ናብ ሕማቅ ዝወስደካ እንተኮይኑ ግን ኣብዚ ጦርነት እዚ ግን ምስ ዝረብሕን ዘይረብሕን ኢኻ ትራኸብ። እንታይ ደኣ ክንገብር ደኣ ኮይና? ምስ ዝረብሕን ዘይረብሕን ዘራኸበካ ስለ ዝኾነ ከምቲ ኩሉ ግዜ ዝብለኩም ኣብ ትራፊክ ምስ ኩሉ ኢኻ ትራኸብ። ፅቡቅ ዝዝውር ኣሎ፣ ፅቡቅ ዘይዝውር ኣሎ፣ ሰትዩ ዝመፀ ኣሎ፣ ሕጊ ዘኸብር ኣሎ፣ ሕጊ ዘየኸብር ቀይሕ እንዳረኣየ ዝኸይድ ኣሎ። ልክዕ እዚኣ ከዓ ከምኡ እያ። ኣብ ጦርነት ከዓ ምስ ሰረቕቲ፣ ምስ ለያቡ፣ ምስ ሓሰውቲ፣ ምስ ባንዳታት፣ ምስ ኩሉ ስለ ዘራኸበና እዚ ጉዳይ እዚ ስጋብ ዝውዳእ ቦትኡ ስጋብ ዝሕዝ ናይ ግድን ምስ ኩሉ ክንጋፈጥ ኢና። ምስ ኩሉ ምስ በዓል ጉዐይ ከማን ንጋፈጥ ኣለና። ምክንያቱ ጉዐይ ምንም ምስኣ ብምንም ተኣምር ዘራኽበና ነገር የብልና። ኣሎ ኣሎ ወልጋነሽ፣ ከመይ ውዒልኪ? ደሓን ዶ? ብዛዕባ ናይ ወይዘሮ ጉዐይ ድዩ? እወ፣ ወይዘሮ ዶ ክንብላ ደሓን፣ ንሕና ወይዘራዝር ስለ ዝኾንና ወይዘሮ ክንብላ ኢና፣ ፀገም የብልና። የስ እምበር ወይዘሮ ክትበሃል እውን ኣይግባእን፣ ግን ደሓን ወይዘሮ ንበላ። ወይዘሮ ንበላ ደሓን። ያ። ኤኒወይ፣ እንታይ ክብል ደልየ፣ I don't know፣ ብዘርኢ ዝመሓላለፍ ሃይማኖት ዘሎ ይመስለንን። ሜይቢ ወለዶም ገለ መለ ክርስትያን ክነብሩ ይኽእሉ እዮም። ኣነ ግን እቶም ሕዚ ዝኒአው ወለዶ ግን ኣነ ከም ክርስትያን፣ እቲ ንሶም ክርስትያን ኢና ኢሎም ዘብልዎ ሃይማኖት ኣይብሎን። ክርስትያን ኣይምድቦምን ኣነ። ሰብ ኣገዲሙ ዝሓርድ፣ ናብ እስላም ከጣውሎም እዮም ዝደልዩ። እዞም መንስቶም ዝሓረዱ ሕዚ ክርስትያን እዩ ስሞም፣ ናይ ክርስትያን እዩ። እዞም ሰለስተ ድዮም ገለ ኣብ 2 ወርሒ ውሽጢ ንስቶም ሓሪዶም ኣለውዋ። እና ኤርትራውያን እንታይ እዮም ክፃወቱ ዝደልዩ? በቃ ፀወታ ቆልዑ መሲልዎም ኣሎ ሃይማኖት። ሃይማኖት ስቕ ኢልካ ኣይኮነን ማለት ብተግባር እዩ ዝረአ። ሕዚ ምሳና ዘመሳስል የብሎምን። ክርስትያን ኢሎም ቁማር ክፃወትሉ ንተኡ ዘሎ እስላማ ኣይንፈቅድን። ኩሎም እዮም ጨፍጭፎምና ሓደ ብሓደ። ኤኒወይ ማይን ጠስምን ኮይኖም እዮም ጨፍጭፎምና እስላማይን ክርስትያንን። ግን ዝወርድ ዘሎ በደል ዋላ ሕዚ እውን ጠጠው ዘይበለ በደል፣ እንታይ ክብሉ ይግብኦም ነይሩ እንድሕር ሓቀኛታት ኮይኑ? ኣታ ሓውካ ኣብ ትግራይ ዘሎ ክርስትያን ኣይተፅንት ጠጠው ኣብል ኢለ ደኣ መበሉ እቶም ክርስትያን። ግን ፀጥ ኢሎም የውድኡና ኣለዉ። ድሓር ከዓ ኣስላማይ ጥራሕ እዩ ገይርዎ እቲ በደል ተባሂሉ ትግራዋይ ቂም፣ ኣብ ኤርትራ ዘሎ እስላማይ ቂም ሒዙ ንእስላማይ ጥራሕ ከጥፍእ እዮም ድራማ ዝሰርሑ ኣለዉ። ኣይሰርሕን እዚ። ቀዳማይ ነገር ሃይማኖት የብሎምን፣ ኩሎም የብሎምን ሃይማኖት ዘመሳስል። ምስ እስላማይ ናይ ኤርትራ እውን ምስ ኣስላማይ ናይ ትግራይ ዘመሳስል ነገር የብሉን። ተመስገን ኢሉ ዘሎ ተቢሉ ሰሪሑ ዝበልዕ ኣስላማይ እዩ ዘለና። ናይ ሰብ ምንቀኛ ኮይኑ ከመይ ገይረ እየ ዘጥፍኦ እናበለ ዝሓድር ኣይኮነን። ክርስትያን እውን ከምኡ፣ ተመስገንካ ፈጣሪ ሃለዎ ይሃለዎ ፈጣሪኡ ኣመስጊኑ ንፅባሕ ፅቡቅ እንታይ ስሙ ክህልዎ፣ ራህዋ ክህልዎ ፀሎት ገይሩ ዝነብር እዩ። እዚኦም ግን ተጋሩ ሃፍቶሞ፣ ተጋሩ ከም ዝበሉ፣ ተጋሩ ከም ዕድመ ልክዖም ሓሳዳ። ተማህ ዓይኖም ኣብ ትግራይ ተገቲራ ትርኢ ዝነበረት ኣዒንቶም ሕዚ ትግራይ ኣትያ ንትግራይ ኣጥፊኣ ኣላ። ንትግራዋይ ሓሪዳ ኣላ። እንታይ እዮም? ንትግራዋይ ቀቲላ ኣላ፣ ኣፅኒታ ኣላ ንትግራዋይ። እዚ ብዚ እንታይ ስሙ ሃይማኖት ክፃወቱልና ኣይፈቅደሎምን፣ ኣይንፈቅደሎምን። ሃይማኖት የብሎምን እዞም ሰብ እዚኦም። ሃይማኖት ማለት ብተግባር ኢና ንሪኦ። ይኸው ሰብ ክሓርድ ኢና ንፈልጥ። I don't know፣ ኣራዊት እኳ ከይብሎም ባዕልቶም ስም ኣውፂኦም ኣለዉ እዮም መንደላይ ኢሎም። ከም መንደላይ ኢና ንመንደላይ ዝግበር ክንክን ክንከናኸኖም ኣለና። መንደላይ እንታይ ከም ዝግበር ንፈልጥ ኢና። ሕዚ ኣየጭሙና እቲ ተፈላላይ ኤርትራ ዘሎ ኦፍ ኮርስ ክቕፅል እዩ። እንታይ ኮነ ተጀሚሩ ተፈላላይ ናይ እስላምን ክርስትያንን ሓጎታቶም እዩ፣ ክቕፅል ይኽእል እዩ። በባዕልቶም ይዋቀጡ፣ ይግድሸና፣ እንታይ ገዲሽና ንሕና ብዛዕባኦም? ግን ናባና ብሃይማኖት ፈተውቲ ከጥርዮ ይሕሰቡ። ክርስትያን ኣብ ትግራይ ዘሎስ ፈታዊ ኢና ክኸውን ኢሎም ንክርስትያን ተጋሩ እኮ እያ ተጠንቀቕ ዘላ፣ ተረዲእኪ? እዛ ትግራወይቲ በሃሊት ሱዓድ ኢላትኪ፣ ተጠንቀቑላ። ኣስላመይቲ ብጀካ እስልምና ካልእ ሓሳብ የብላን፣ ተጠንቀቑላ ትብልሲ፣ ኣነ ብዓደይ ከም እስላመይቲ ኣብ ትግራይ መብተ እዩ ኩሉ ነገር ክኽበረለይ። እዚኣ ዝርዳኣ ድዩ ኣይርዳኣን ኣይፈልጥን እየ። ዓደይ ስጋብ ዝኾነ ንዓደይ ኢኻ ዝቃለስ ዘለኹ ኣነ፣ ተረዲእኽኒ? ግን ንሳ ፈላልያ ከምዚ ገይራ ናተይሲ ክኢለየን እየ። ብዙሕ ግዜ እያ ተዛሪባ። እንደገና ኣብ ቲክቶክ ኣትያ ከዓ ነቶም መናእሰይ እስላምን ክርስትያንን ክተባእስ ምፍታና ግን ንሱ እዩ ብጣዕሚ እናዲዱና ኣነ ሎማዓንቲ። እምበር ናተይ ብዙሕ ግዜ ተዛሪባ እያ፣ ኣይምገደሰንን ነይሩ። ግን ናብቶም መናእሰይ ከይዳ ከይተረፈሲ እቲ እንታይ ስሙ ብውልቀ ተልዒልኪ እምበር ናብ ሃይማኖት እንድያ ተቐይሩ ዘላ። ያው ሕዚ ንኣብነት ከምቲ ብውልቀ ተልዕሎ ግን ናብ ሓባር እዩ እቲ እንታይ ስሙ እቲ ኣስላምን ክርስትያንን ኢለን መፍለዪ ሓሳብ ንዓኺ ስም ጠቂሳ ናትኪ ስም ኣሊላ መፍለዪ እንተተጠቂማትሉ ናብ ሃይማኖት እያ ተዝሮ ዘላ። ናብ ሓባር ውግእ እያ ተዝሮ ዘላ። ኣስላማይ ትግራዋይ ክፅላእ እያ ትሰብኽ ዘላ። ተረዲእኪ? እዚ ከዓ እቶም ዓዶም ዘሎ እንታይ ስሙ እዩ? እወ፣ ናይታ ቆልዓ እንታይ ድዩ ኣይነበርክን ዝኾነ ኣልጋነሽ። እታ ቆልዓ ዛህራሲ ትግራወይቲ እስላመይቲ ጓል ራያ እሞ መፅያ ናብቶም እንዳ ሻዕብያ ኣብቲ ቲክቶክ ኣትያ ትዛረብ ነይራ እሞ ንስኽሲ ሓሳብ ተዝህልወኪ ብዛዕባ ቤተሰብክስ ምስኦም ኣይምኸድክን። እዛ ሰብ እዚኣ ወላ ምስ ኤርትራውን ተመርዕያ ክትከውን ትኽእል። ወላ መን እሞ ሕጂ ስኒት ኤርትራዊስ ምስ ትግራዋይ ዘይተኣታተወ ሰብ የለን። ንሕና ጠፊእና ኣይኮናን። ግን ኣብ ሰዓት እዚ መፅያ ፅቡቅ ክትሰብኽ እዩ ዝግባኣ እምበር ንሳ ንዓኣሲ መፅያ ስፔሻሊ እስላመይቲ ስለ ዝኾነት ንስድራ ኣይትግደስን ኢላ ኣቐሚጣቶ። ናይ ጓል ራያ ግን ኢላትኪ ትግርኛ ናይ ትግራይን ትግርኛ ናይ ኤርትራ፣ ንሕና ትግርኛ ኣይኮና ናይ ትግራይ ዝበሃል፣ ተጋሩ ኢና ንበሃል። ተጋሩ ናይ ትግራይ ሲ ምስ ትግርኛ ናይ ኤርትራስ ኣሕዋት ኢና ስለ ዝበለት ንዓ ይድግፋ ኢላትኪ። ኣሕዋት ኢና፣ ሕጂ እውን ኣሕዋት ኢና ኢላትኪ። ንሕና ግን ኣሕዋት ኣይኮናን። ንሕና እስላም ስለ ዝኾንና ኣሕዋት ኣይኮናን። ንሳ እውን ንዓና ሓፍትና ኣይኮነትን፣ ሓፍትና ኣይኮነትን። እታ ጉዐይ ማለት እዩ። ተረዲኒ። ጓል ራያ ዝበለት እንተበለት ባይታ ዘሎ ሓቂ ኣይቅየርን። ኣሕዋት ኢና ገለመለ ኢልካ ዝሽፈን ኣይኮነን። ኣሕዋት ከይኮናስ መዳሚቲ ማለት ኣብ ዓለም ተራእዩ ዘይፈልጥ ዘስካሕክሕ። እወ፣ ኩሎም ድማ ኩሎም ኣትዮም መፅኦም ገይሮም እዮም። ንሕና ኣስላማይ ክውግድ ኣይረኣና፣ ክርስትያን ክውግድ ኣይረኣና፣ ኩሎም ሓደ ኮይኖም ደጋጊፎም መፅኦም ንኣስላማይ ክርስትያን ኣብ ትግራይ ዘሎ ወዲኦሞ። ስለዚ ከም ወንጀል ዳ ይክቕመጥ ዘሎ እምበር ሕጂ ሲ ከምዚ ምሸለኪ ፋክ ክትገብሮ ደልያ። ያኒ ካብታ ናይ መጀመርታ ተቃውምዋ ጀሚሮም ኣነ ፍፁም ንጥባሕ ጥባሕ ዝበሃል ኣይተኸላኸልኩን። ንሳቶም ግን እንታይ እዮም ገይሮሞ? ጥባሕ ጥባሕ ሲ ኣስላማይ ጥራይ ገይሮሞ። ሓሶት እዩ። ኩሎም ኣስላምን ክርስትያን እዮም፣ ብጀካ ዓፋር። ዓፋር ጥራይ እዮም ኣስላም ጥራይ ዘለዉ። ኣብ ኤርትራ ብምሉኦም ኣስላምን ክርስትያን እዮም። ዓፋር ጥራይ እዮም ንበይኖም ኣስላም ጥራይ። ተረዲእክኒ? ቅበሎ ዋላ ይኹን ዋላ ኣስላም ጥራሕ ይኹኑ እቶም ጥባሕ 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 ጥራሕ ድዮም ወንጀል ፈፂሞም እዩ እቲ ዘረባ። ዘይኮነ ግን ንሳቶም ከምኡ ከተሓሕዝዎ ደልዮም። እቲ ናቶም ዓላማ ዶ ተረዲእኪ? ንሶም ጥራይ እዮም ከይዶም ኣብ ትግራይ እቲ ሕማቅ ቀቲሎም እሞ፣ ስለዚ ምስ እስልምና ከተሓሕዝዎ ደልዮም፣ ምስ ኣስላማይ ከተሓሕዝዎ፣ ንዓና እውን ከሻማቐቁና ከም ተጋሩ እስላም፣ ምንም ዓድና ከምዘይኮነ ገይሮም ንዓና ከሻማቐቁና ኣይንፈቅደሎምን። ኣነ ከዓ ስለ ዘብዝሐቶ እየ ዝዛረብ ዘለኹ። በዓል ሰልጠነ እውን ከምኡ ኢሉ፣ ሰልጠነ እውን እዛ ኣስላመይቲ እዛ ኣኽራሪት እንዳበለ ኩላቶም ኩሎም ኤርትራውያን ከምኡ ኢሎም፣ ኩሎም ኤርትራውያን ክነግረኪ። ስለዚ ኣፎም ይሓዙ፣ ኣፎም ይሓዙ። ሕጂ እውን ኣፎም ይሓዙ። ምስታ ዕንቅርቢት ሓፍቶም ከይገደፈ ኣነ ዓመትን ግልን ተፀሚመዮም እየ። ኣስላመይቲ እንዳበሉ ወላ እቲ ይከኣሎ ዝበሃል ርኢኺ፣ እዛ ኣስላመይቲ ትግራወይቲ እንዳበለ እዩ ዝዛረብ። ንስኻትኩም ክርስትያን ናይ ኤርትራ ራሲስት ኢኹም፣ ራሲስት። ኩሉ ኮንኩን ሕጂ እውን ዝብል ዘለኹ፣ ግን መብዛሕትኹም ፀላእቲ እስላም ኢኹም። ምስ ኣሕዋትኩም ክትነባበሩ ዘይትኽእሉ። ንሕና ፀገም የብልና፣ ካባና ረሓቁ፣ ንፋስኩም ኣይልከየና፣ ሽግርኩም ናባና ኣምፂኹምልና እምበር ንሕና ከምኡ ዓይነት ሽግር የብልና። ተሊና ፀገምና ድማ ተረዳዲእና ኣብ ዓድና ባዕልና ክንፈትሕ ንኽእል ሰባት ኢና። እወ፣ ግን ብቲ ክርስትያን ክንግዱ ኣይንፈቅደሎምን ኢና። ነስላማይ መፂኦም ክፈላልዩ ይፅናሕ እሞ ንሱ ይኽእሉ ብስሩ ማለት እቲ ድራማ እሱ ይደፍዎ እሞ፣ ግን ብክርስትያን እውን ክንግዶ ይንደልን ንሕና። ከም ክርስትያን ኣነ ኤርትራዊ ክርስትያን ሓወ እዩ ኣይብልን። በቃ ናይ ሓው ስራሕ ኣይሰርሕን፣ ናይ ክርስትያን ስራሕ ክሰርሕ ኣይረኣኹን። ክሓርድ ክቐትል፣ እቲ ኣብ ዳያስፖራ ዘሎ ከዓ ፅቡቅ ገበርኩም እናበለ ክሕጎስ ኣቃፅልዎም ክብል እየ ዝፈልጥ። እና ሓደ ይኮናን በቃ ኣይደኖ ስም ይሃብዎ እቲ ናቶም ክርስትና፣ ግን ንሶም ኣብ 40 መዓልቶም ወይ 80 መዓልቶም ኣብ ቤተክርስትያን ከይዶም ስለተጠምቁ ክርስትያን ኢለ ክፅውዖም ኣይደልን። ዝሰርሕዎ ስራሕ እዩ እቲ ንዓይ ማለት የመሳስለኒ ዶ ምስኦም ኣየመሳስለንን ኢለ ዝመስሎ። ንሶም ገዳማት ተቃፂሎም፣ ቀሻውሽቲ፣ ፈለስቲ፣ ናይ ገዳማት ኣቦታት ዓለም ይኣኽለኒ ኢሎም ዝቕመጡ ዝነበሩ ገዳም ሓሪዶም ምሳይ ክርስትያን እየ ኢሎም እንደገና፣ እንታይ ስም ኮይኖምስ፣ ንእስላማይ ከጥፍኡ ምሕሳቦም ዕሽነት እዩ። ቀዳሞት ፀላእተይ ንሳቶም እዮም። ባይዘወይ ኤርትራ እኮ ብስም እንተኮይኑ እቶም ክርስትያን እኮ እዮም ዝመርሕዋ ኣለዉ። ንዓረብ መን ድዩ ባይታ ሃይዋ ካብ 10 ላዒላ ንትግራይ ዘጥፍአት ናይ ዓረብ እንታይ ስሙ ናይ ዓረብ ድሮ እና እዚ ሓደ ክውግዝ ክብል ገለ መለ ኣይሰማዕኩን። ካብ ክርስትያን ኢና በሃልቲ ሓደ ሰብ ከውግዝ ኣይሰማዕኩን። ሕዚ ከምኡ ክዛረቡ ኣይንፈቅደሎምን። እቲ ናቶም እምነት ንሕና ኣይንኣምኖም። በቃ ሓራዲ ክርስትያን የብልና፣ ስሞም ይቐይሩ፣ ኣይንመሳሰልን። ዋላ ክርስትያን ተባሂሎም ይፀውዑ ብዘይግድስ ግን ምሳና ዘመሳስል ነገር የብሎምን። ፀግዖም ይሓዙ እየ ክብል ዝደሊ። ኣነ ሃይማኖት እውን ኣሎ ኢለ ኣየብልን። ኤኒወይስ ስሞም ናይ ክርስትያን ናይ እስላም ክኾን ይኽእል እዩ፣ ግን ሃይማኖት ኣሎ ኢለ ኣየቐምጥን ኣነ ኣብ ኤርትራ። ምክንያቱም ከምኡ ስለ ዘይረኣኹ ብተግባር። እና በልዮም ርእሲ ርእሶም ስቕ እናበልና ኢና ኣብዚ በፂሕናዮ። ናይ ኤርትራ ጉዳይ ኣሕሊፈዮ። መልስሎም ፅቡቅ ገይሩ። እወ። Thank you ዕድል ስለ ሓራይ ሓራይ ኣድጋነሽ፣ የቐንየለይ ዝሓፍተይ፣ የቐንየለይ። ኣስላመይቲ ኮንክ እንዲ ክትብል? እወ ኣስላመይቲ፣ ኣስላመይቲ እንዲያ። ኣስላመይቲ ኣይኮንኩን እኮ ኣይበልኩን ኣነ። ንሳ ግን ኣስላመይቲ እያ ተጠንቀቕዋ፣ ትግራወይቲ ባህሊት ኣስላመይቲ እያ ተጠንቀቕዋ ትብል ዘላ እንታይ ስለ ዝኾነ እዩ? ንምንታይ እያ ተጠንቀቕ? ኣስላመይቲ ስለ ዝኾንኩ ወንጀል ድዩ? ክልክል ድዩ? ኣስላማይ ክትከውን ኣይፍቀደካን ድዩ? ንሳ ንባዕላ ክርስትያን ኮይናሲ ተፈቒድዋስ ናተይ ከምኡ ኢላ ትዛረብ ንምንታይ? ኣነ ዘረባ ኣምፂኒ ዘሎ ምናልባት ሕጂ ዝኣተኹም ዘይፈለጥኩም ሰባት ክትኮኑ ትኽእሉ ኢኹም። ያ ያ፣ እወ፣ እዚ ትሰዱለይ ዘለኹም፣ እወ፣ እዚ ደኣኒ ተዛሪብናሉ ዲና? ንዒቓ ሞይታ። ደሓን ኣጆኹም፣ ፀገም የብሉ። ስለዚ ናብ መብራት ደዊለልኪ ዶ ነይረ ሓቀይ? እወ፣ ደዊለልኪ እንድየ። ኣቲኺ እንዲኺ። ሃሎ። ሃሎ ማዕረይ፣ ሃሎ ሳዕደይ። ሰላም ሰላም። ሓፍተይ። ከመይ ውዒልኪ? ደሓን ዶ? ከመይ? ፅቡቅ፣ ደሓን። ደሓን፣ እግዚኣብሔር ይመስገን። ንፍዕቲ እዚኣ ደኣ እሞ ሰላም ተመልከትቲ ዝሰምዑና ዘለኹም ብዙሕ እናመስገንኩ እየ። እዛ ሰበይቲ ክትዛረብ ፀንሐት ሽማ መን እያ እሞ? ሽማ ትጥፋእ። ያ ጉዓይ። ጉዓይ። እሳ ካብታ ዕብዲት ካብኣ በቃ ፎኳስ እያ። ነዚኣ ክንሰምዓ የብላን። ስለምንታይ? ሰማዒ ስለ ዘይብላ እኮ እያ ሕጂ ዘረባ ስለ ዝደለየት እያ። እሱ ኢለ እኮ ዝገርመኪ ብዙሕ እንድያ ተዛሪባ ገዲፈያ ግን ነገር የብላን። እወ፣ ግን ኣነ ሎማዓንቲ ዝረኣኽዎ ኣነ እንታይ መስለኪ፣ ክፍኣት እዩ። በቃ ብጣዕሚ ክፍኣታ ተረዲእኒ። ቅድሚ ሕጂ ኣበባ ፈሊጣታሲ ብጣዕሚ ሰብ ኣጠንቂቓ እያ። ግን ኣነ ስጋብ ሕጂ ወላ ሕማቕን ፅቡቕን ኣይተዛረብኩን። ሕጂ እውን ሕማቕን ፅቡቕን ኣይዛረብን እየ ኣነ፣ ንማንም ወሪደ ኣይዛረብን እየ። ግን ሎማዓንቲ ዝገበረቶ ክፍኣት ግን ኣብቲ ናይ ቲክቶክ ዘለዉ መናእሰይ ተጋሩ ንክተበታትን፣ እታ ኣስላመይቲ ናብቲ ከይዳ ትዛረበላ ናብቶም ፀላእቲ ኢላ እንደገና ንጓል ራያ ክተምስግን ግን እዚ ኖ ኣይቀበሎን እየ ኣነ። እዚ ክዛረበሉ ኣለኒ ናይ ግድን እምበር ናሃተይ ተጠንቀቕዋ ካብ ትብል ሕጂ ይኮነ ነዊሓ ገይራ ብዙሕ ግዜ እያ ተጠንቀቕ። ግን ደሓን እታ ትግራይ እታ ዓደይ ንዓይ ትቐርበኒ ንዓ ዝምልከት ኣይኮነን። ያ እሳ ንገዛ ርእሳ ካብ ኣድሓነት ዝሓሸት ኣይኮነትን። ክልቲአን ሓደ እየን። ፈኮስቲ እየን። ኖ ግን ሓላይት መሲላ ተጋሩ ኣነ ንዓኻትኩም ከምዚ ኢለ ከምዚ ኣብ መንጎ እንታይ ምስለኪ ናይ ኤርትራውያን ሽግር እቲ መርዚ ምስ ፅቡቕ ነገር ገይሮም በጫፍ ጫፍ ፅቡቕ ዘረባ ክእለት ኣለዎም እንድዩ ኣብቲ ውሽጢ እዮም እቲ መርዚ ዝደርብዮም ዝህቡኻ ተረዲእካ። ሕጂ ብዙሕ ትግራዋይ ድማ ኣየስተውዕለሉን እዩ። ንዓና ይሓልየልና እዩ። ከምዚ ቅድሚ ሕጂ መቓልስትና እንድዮም ንዓና እንዲ ኣነ በዚኣ ኣድሒንሲ ክንደይ ሰብ እዩ ምሳይ ዘይተባእሰ ንህለኪ። ሕጂ ተመሊሳ እንታይ ትብሎም ኣላ? ንህወሓት ከይተረፈ ተዋርዶም ኣላ። ነዚ እዩ እዚ ተረዲእኪ። እዚኣቶም ሲ ካብ መጀመርታ ፀላእትኻ ፀላኢኻ ኢልካ ተቕምጦ እሞ ድሕሪኡ ቃልስኻ ምስ ወዳእኻ ኣብ ቦታኻ ምስ ኣተኻ ናይ ሰላም ድርድር ትገብር፣ ፀገም የብሉን። ንሕና ምስኣቶም እውን እኮ ዘለኣለም ንበኣስ ማለት ኣይኮነን። ኣብ ሰዓት እዚ ግን ኣብ ጦርነት ትርእዮም ኣለኺ እኽሊ ንኸይሓልፍ ኤርትራውያን ዝፅዕርዎ ዘለዉ፣ ህዝቢ ትግራይ ንክመውት ዝፅዕሩ ዘለዉ ኤርትራውያን እዮም፣ ኢትዮጵያውያን ኣይኮኑን። ኢትዮጵያውያን ኣይኮኑን፣ ኤርትራውያን እዮም። ሰሚዕና እንዲ ኣብ ትዊተር ዝገበሩ ኣይረኣኽየን ዲኺ? እቲ ማዕበል ዝብሎ ኣብ ካናዳ ዘሎ እዚ ዘይጠቅም ቆልዓ ዝተዛረቦ፣ እዚ ናይ ግደፍ ይብል፣ እዚ ናይ ግደፍ ዝብልዎ ዝዛረብ ዝነበረ ብድዐ ዋጋ ኣለዎም እዚኦም ጓለ ኣብኡ ዝኣትዉ እኮ እዮም። ኣነሲ ዘግርመለይ ዘሎ ሲ እንታይ ዘለዎ ናብኡ ዘእቱ ኣለዎም። ንሕና ናህና ደይ ነምዕብል፣ እሳቶም ክኣትዉና ከለዉ ከኣቶም ፀላእቲ ንኦም ገፅ ክንቦም የብልናን። በዚኦም ክንውዕል የብልናን። እዚ ኣይጠቕማን እየን፣ ኣይጠቕሙን እዮም። ጓል ራያ ከዓኒ መታን ክሕጎሱላ ኢላ ብዙሕ በቃ ንሕና ንዓኹም ኣሕዋትና። እሞ ንዓ እንድያ ዳ ንሳ ሓፍትና እያ ኢላትኪ። ንሳ ንሕና ትግርኛ ተዛረብቲ ናይ ኤርትራን ናይ ትግራይን ኣሕዋት ስለ ዝኾና ኣነ ይድግፋ እየ ንዓ ኢላ። እዚኣ ዳ እንታይ ገበረት ትግራ ኣስላመይቲ ስለ ዝኾነት ኣነ ከዓ ሱቅ ክብል ኣይደለኹን። ምክንያቱ ንሳ ኮነ ኢላ ክተባእስ ስለ ዝመፀት ክጋለፅ ኣለዎ። እቲ ትግራዋይ ክጥንቀቕ ኣለዎ። ካልእ ወላ ሓንቲ ኤርትራውያን ኢና እንዳበሉ ኣብቲ ቲክቶክ ከይተረፈ ብዙሓት ዝሰርሑ ስለ ዘለዉ ንጠንቀቆም። ሕጂ እውን ኣነ ምስራሐይ ምጥንቃቕ እዩ። ተጠንቀቑ እዩ፣ ካልእ የብለይን። ምንም ዝፅበዮ ነገር የብለይን። የብላ ንሕና ከዓ ነማዕብሎ። ብጣዕሚ ትገብርዮ ዘለኺ ብጣዕሚ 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 ፅቡቅ እዩ። እሳተን ግን ገፅ ኣይተሃብየን፣ በቃ ኣይተምሃራ። እስኺ መምህር ኢኺ፣ ሰራሕተኛ ኢኺ፣ 8 ሰዓት እናሰራሕኺ ከምኡ እውን መሊስኪ 4 ሰዓት ትቕፅል 10 ሰዓት ትሰርሒ ኣለኺ። ኣብዚ ከዓ ከይደቀስኪ ትሓድሪ ኣለኺ። እሳተን ግና ሙሉእ መዓልቲ መዋእለን ኣብዚ ብክንደይ ብ80 ዓመተ ምህረት ዝመፃ ኣብ ፍራንክፈርት ትቕመጥ፣ ኣነ እውን ኣብ ጀርመን እየ ዝቕመጥ፣ ንፈልጣ ኢና። ሓንቲ ይሰርሐትን ደቃ ኣይሰርሑ ኣብ ምስኣ እዮም። እሳ እውን ከምኡ ካብ ሶሻል እያ ትቕመጥ። ምስ በዓል እዚኦም ከመይ ጌርካ ትዛረብ? ያ መርዚ ስጋብ ዝተፈኣ ክንምልሰላ ኣለና ግዴታ። ኣፋ ተሓዝ፣ ፀግዓ ተሓዝ። ኣብ ናይ ትግራይ ሙስሊም ክርስትያን ዝእቱ የብላን። ኣደብ ትግበር በቃ። እዚኣ ኢና ክንብላ ደሊና ንዓ እውን። ሕጂ እውን ፈሊጥና ክለና፣ ክፍኣታ ፈሊጥናዮ ኣለና፣ ትሰርሖ ዘላ ፈሊጥናዮ ኣለና። ትግራዋይ ከዓ ክፈልጣ ኣለዎ በቃ። ተወዲኣ እዚኣ፣ ካልእ ንገብሮ ነገር የብልና። ከምቲ ከማቶም ንሕና ግፍዒ ንዛረብ ሕማቕ ንዛረብ ኣይኮናን። ናብኣ ሳለይ ሕጂ ብገዛ ርእሰይ ናብኣ ኣይከይድን እየ፣ ፈልጣ ስለ ዝኾንኩ ዋጋ የብለንን። ጥራሕ ላይክ እሳተን ክመፀን ጥራሕ እየን ዝደልያ። ንሕና ግና ብዙሕ ነገር ዝስራሕ ኣለና። ንሕና ስራሕና ነማዕብሎ። በቃ ብዙሕ ነገር ከነንቅሕ ኣለና። ከምዚ ኣባና ጥራሕ እቲ በቃ ብዙሕ ዘንቅሕ ነገራት ኣለና ንሕና። ብጣዕሚ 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 ንዓና ዝወርደና ዘሎ ቀሊል ኣይኮነን። ብጣዕሚ። ብዙሕ ነገር ናብኣቶም ክኣትዉ የብሎም። ረእየ ንምንታይ ኣበባ ጠፊኣ? ኣበባ ክትጠፍእ የብላ። ጂጂ ንምንታይ እያ ጠፊኣ ዘላ? ንምንታይ ኣበባ ክትጠፍእ? እንታይ ዳ ክትገብር ደኣኒ? እቲ ናሃትካ 10 ግዜ ክድብድበካ ከሎ ከቢድ እዩ። ግን ደሓን። ክትኣምኖም ከማን የብልክንን። ልክዕ ናይ ትግራይ ገይሮም፣ ልክዕ ከም ትግራዋይ ገይሮም እዮም ዝገብሩ ዘለዉ። 10 ፌስቡክ እዮም ሒዞም ዘለዉ። ሰምቲ ሰሪሖም ይሰርሑልና እዮም ዘለዉ እኮ። ንሕና ኢድና ክንህብ የብልና። ያ እንታይ ድዩ መስለኪ፣ ሕጂ እውን ኣብ ደረጃ ምውራድ ዘይኮነ፣ ሓደ ሰብ ኣብ ሶሻል ሜድያ ስጋብ ዝሃለወ ንወላ ነቲ ሕማቕ ዝገብር ኣለክ እንዶ ሕማቕ ክትርኢ ከለካ ኣብ ዝኾነ ቦታ ሲ ክተልዕሎ ኣለካ ናይ ግድን። ስለዚ እዚ ንዓኣ ክብሪ እዩ። ከምዚ ጌርና ብዛዕባኣ ምዝራብ ኣነ ስጋብ ሎሚ እውን ኣይደለኹን ነይረ፣ ግን ሎማዓንቲ ኣብታ ናይ መናእሰይ ኣትያ ዝገበረታ ግን ብጣዕሚ ክንጥንቀቐላ ኣለና። እዚኣ ሰበይቲ ሓቃ ኣበባ ሓቃ እዚ ኩሉ ተጠንቅቐና ዝነበረት ኣበባ። ኣነ ንኣበባ ንባዕለይ ይቃወማ እየ ነይረ። ኖ ኖ፣ ጎዐይስ ካብኣቶም ኣይኮነትን፣ ጥዒት እያ ወላሂ ብለኪ ኣለኹ። ሕተት እያ ንኣበባ ብጣዕሚ እየ ዝሓልፈላ ነይረ ክነግረኪ። ሕማቕ መሊኣ ምስ ሰደደትለይ፣ ሕማቕ መሊኣ ምስ ሰደደትለይ ሰንቢደ እየ ንባዕለይ። ብዋትስኣፕ ሰዲዳሃለይ ክነግረኪ፣ ድምፂ ኣይሰደድኩላን፣ ጥራይ ገሪምኒ ገሪምኒ። እንደገና ባዕላ እቲ ባዕላ ዝመልአትለይ ንዓይሲ ኣብ ላይቭ ኣትያ ኣስሚዓቶ። ክንደይ ተፃሪፋ፣ ክንታይ እሞ ዘይበለት። ስለዚ ኣነ ንባዕለይ ንኣበባስ ይኹርየላ እየ ነይረ፣ ግደፊ እየ ዝብላ ነይረ። ኖ ኖ ኡስታዝ ኣይፈለጥክያን፣ እዛ ሰበይቲ እዚኣ ብጣዕሚ እያ ሕማቕ ስራሕ ትሰርሕ፣ ብጣዕሚ ርግምቲ እያ ትብለኒ ነይራ። ኣነ ግን ንዓ እየ ዝከላኸለላ ነይረ። ነቲ ኣበባ ትሕተት ትኽእል እያ። ስጋብ ሕጂ እውን ኣይደፈርክዋን፣ ኣነ ሕማቕ ኣይተዛረብኩን፣ ኣይደልን እየ ሕማቕ ዝዛረብ ስጋብ መጠረሽታ። እንተኾነ ግን ፈሊጥናኪ ኢና ጥራይ ክብላ ዝደሊ። ፀላኢት እስላመይቲ ምዃና፣ ፀላኢት እስላም ምዃና ኩሉ ሰብ ክፈልጣ ኣለዎ። ናይ ፅልኢት እስልምና ዘለዋ ከምኣ ከም በዓል ሰልጠነ፣ ከም በዓል ጆን ብላክ፣ እዚኦም ኩሎም ፀላእቲ እስላም ኩልኹም፣ ትግራይ ትግርኝ ዋላ ኣግዓዝያን ዋላ መንደፍ ትብሉ ኩልኹም። እወ እወ ኣለዎም። እወ ግን ንሕና ከም ዝፀልኡ እስላማይሲ ክነፍልጦም ኣለና። ንሕና ድማ ንዓና ኣይትእተዉ ናህና፣ ናይ ባዕልኩም ድላይኩም ተጋበሩ፣ ኣይግድሰናን ኣይምልከተናን እዩ። ኣብ ናህና ግን ኣይትምፁና፣ በቃ ኣይንደልየኩምን፣ ኣይትእተዉና። እሳ እታ ዘረባ ናህና። ይርሓቁልና በቃ፣ ርሒቆም ንሶም ናይ ባዕሎም ሽግር ይፍትሑ፣ ንሕና ከዓኒ ናይ ባዕልና ኣለና። ንሳቶም መፂኦም ወሪሮምና ሕማቅ ገይሮምና እምበር ንሕና ብዛዕባኦም ሽመ ባዕሎም ኣልዒልናዮም ኣይንፈልጥን፣ ተዛሪብና ኣይንፈልጥን ብዛዕባ ኤርትራውያን። ኤርትራውያን ዝመፀ ጋና ኣንበጣ ክጅምር ከሎ ኣነ ኣንበጣ ህዝቢ ትግራይ ማስጣ ህዝቢ ኤርትራ በፂሕዎ ዝበሎ ኤርትራውያን እዮም ክነግረኝ። ኣነ ሽዑ ሰንቢደ። እንታይ ገይሩ ህዝቢ ትግራይ ወሪድዎ? ንህዝቢ ኤርትራ ሲ እንታይ ማስጣ ከወርዶ? እንታይ ስለ ዝገበረ? ሽዑ ኣነ ተቃውሞ ጀሚረ። እንታይ ትብሉ ኣለኹም? መዓስ እዩ ህዝቢ ትግራይ ንህዝቢ ኤርትራ ሕማቕ ተመኒሉ ዝፈልጥ? ብጀካ ሓውና ተዘይኮይኑ፣ ኣሕዋትና ተዘይኮኑ እንታይ ኢሉ ይፈልጥ? ሕጂ እዚ ኩሉ እንዳጨፍጨፍዎ ከማን ኣሕዋትና ዝብልዎ ኣለዉ። ናይ ትግራዋይ ዘይርዳእካ ኣተሓሳስባ ክነግረኪ። ካብኡ ሰዓት ጀሚረ ኣነ ንኤርትራውያን ኣሕዋትና ከም ዘይኮኑ ኣቐሚጠ ስራሕ ዝጀመርኩ። ስጋብ መጠረሽታ እውን ኣነ ርእይቶይ ኣይቅየርን እዩ፣ ኣይቅየርን እዩ። ኣብቲ ትዊተር ኣብዚ ኣለኺ ከማን ኣብኡ በቃ ሓደ ሓደ ግዜ ንዛረብ ኢና። በቃ እዚኦም ኣሕዋትና ንሚልን ሓሚመ ናብኡ ዝተዛረበ ከማን ኣሎ ኣብቲ ትዊተር፣ ኣብቲ ናይ መኣዛ ግደይ ንስኺ እውን ኣለኺ፣ ጓለይ እውን ኣላ። ናይ ብሓቂ ዝበኸ በቃ በጃኹም እዚ ከተስምዑና ኣይንደሊና፣ እዚ ክንሰምዕ በቃ ሰብ ሕሩር እዩ፣ ሕሩር። ከም ዓስኪ ትበሉ ደይንፈልጥ ደይንመሃር። ያ፣ እሱ እዩ። ከምኡ ነይሩ። እወ። ኣብ ትግራይ ዘሎ ግን ብዓይኑ ዝረኣየ ኩሉ ነገር እቲ ብደገ ዘሎ ዘይዓጅበቶ ኣነ ግን ይስምዓኒ እዩ። ኩሉ ኣብ ትግራይ ዝወረደ ንእሽተይን ዓባይን ተቁስለኒ እያ። በቃ ልበይ ኣቁስል ስለ ዘበለኒ ብኤርትራውያን ስለ ዝኾነ ኣነ ኤርትራውያን ኣሕዋትና ኣይኮኑን፣ በቃ ፍጹም ኣይኮኑን። ክኾኑ እውን ድሌት ከማን የብለይን ንመጻኢ ኣሕዋትና ክኾኑ። ጽቡቅ ኣለኺ፣ ጽቡቅ ኣለኺ። ኣብዚ እኮ ንክንዛረቦም ሰላም ክንብሎም ከማን ብጣዕሚ የፍርሑኻ። እቲ ነገር፣ እቲ ኩሉ ነገር ስለ ዝረኣናዮ ኩሉ ነገር ሲ የፍርሑኻ በቃ። ኣሰይ ኣሰይ ኮንኩም እንዳበሉና ኣብዚ ንሰምዖ ዘለና በቢ ኩሉ ትግራዋይ ብውሽጢ ዝምላኣሉ ድምፂ ኩሉ ተዝስማዕ ነይሩ ክንደይ ጉዳጉድ ነይሩ፣ ክንደይ ጉዳጉድ ንህለ ከዓ ነስምዖ ንሰምዖም ኣለና። ጋና 700 ሺሕ ኣጥፊእናልኩም ብሓደ ግዜ ጋና ክንውድአኩም ኢና እዮም ዝብሉ ዘለዉ። ስለዚ ካብዚ ንላዕሊ እንታይ ኢና ክንፀበ ካብኣቶም? ሕጂ ትግራዋይ ክነቅሕ ተዘይደለየ ናቱ ጉዳይ በቃ። ጀኖሳይድ እንድሕሪ ዘስተወሉ ተኮይኑ ክቐተል መመሊሱ ደስ ዝብሎ ተኮይኑ ናቱ ጉዳይ እዩ። ኣነ ግን ናተይ ገይረ ኣለኹ። ኣነ ደኣ ወሪድና ኣንዳ ኣበይ ክረኽቡኒ ንዓይ ደኣ? ኣነ እኮ ነቲ መጻኢ ትውልዲ እምበር ወሪድና ኣነ ኣብ ትግራይ ኣብ ዓመት ሓንሳእ ሰሙን ክልተ ሰሙን ኣሕሊፈሉ ዝመጽእ እምበር ህይወተይ ናብራይ ኣብ ስዊድን እዩ። ተረዲእኽኒ? ያ። ያ፣ ያ፣ ያ። እሺ ዝሓፍተይ። ቤተሰብና እውን እዮም ዘለዉ። በቃ የቐንየልና ብጣዕሚ። እንታይ ድዩ ምስ ቤተሰብካ ህዝብኻ ዓድኻ ኩሉ ስለ ዝኾነ ግን ይስምዓካ እምበር ንዓይ ትንክፈንን ኢሉ እንደ ተተሓስብ ነርካ ከምኡ ምኾነ። ዓመትን 7 ወርሕን ዘይድቅሰካ። ሕጂ ስራሕ ውዒለ ስጋብ ሰዓት 8 ውዒለ ስጋብ ሰዓት 3 ክከታተለካ እየ ዝውዕል። ናይ ግድን በቃ ከም እንታይ ባዕልና እንታይ ተባሂሉ በቃ ናይ ግድን ድሕር ስኺ ኣሊኺ ሳዕ ትድቅሲ ምሳኺ ኣሎ። ናይ ግድን እዩ ክትከታተል ኣለካ። ትርእዮም ዘለኽን ኣብ ናይ ደሩ ዝሃረሩ ተዛሪቡ ርኢኽዮም። እዚኦም ድቃስ ስለ ዘይብሎም ናይ ሂማን ራይት ተገዳሲት የላ እንዳ ኤልሳ ጮርም ርኢኽያ እንታይ ገይራ ወፂኣ? ናይ ትግራዋይ ጉዳይ ከይተዛረበት ናይ ኤርትራ ከም ተበደለ ገይራ እዚኣ ሓሳዊት ርግምቲ ርኢኺ። ንሶም ዕረፍቲ የብሎምን። ንሶም ስርሖም እዮም ዝሰርሑ ዘለዉ። እሳ ዳ ፅልልቲ እንድያ፣ ፅልልቲ ናይ እስራኤል ኣብኡ ዝነበረት እንታይ ከጌራ? ፅልልቲ ፍልጥቲ እንድያ፣ ፅልልቲ። ንሳ ከዓ ልክዕ ከምዛ ኣድሓነት ከምኡ እያ እሳ ኣብ እስራኤል ትፍለጥ። ኣብ ዓዲ እንግሊዝ እያ ትቕመጥ። ኖ ኖ፣ ኤልሳ ጭሮም ኣብ ዓዲ እንግሊዝ እያ። ናይ ሂማን ራይት ተገዳሲት እያ ኢላ ስራሓ ገይራ ከይዳ። ዝኾነ ኮይኑ ደሓን እዩ። እስራኤል እያ ነይራ ቀደም። እንድዒ ምናልባት፣ እወ፣ ምናልባት ነይራ ክትከውን ትኽእል እያ። ደሓር ንዓዲ እንግሊዝ ኣትያ ኣይፈለጥኩን። በቃ እምበር ሳሲ ዋጋ የብላን። ልክዕ ኣድሓነት እያ ኣብኣ ከላ፣ ልክዕ ከም ኣድሓነት እያ። ትማሊ ወረዲ ምስ በዓል ህወሓት ኮይና ከም ዘይትሰርሕ ዝነበረት ሓንቲ ከየመስገነቶም ከየልዐለቶም ግርም ኢሉኒ። በቃ ሰብ ከዳዕ፣ በቃ ከዳዓት እዮም እዚኣቶም፣ ሰብ ኣይኮኑን። ነዚኣቶም ዝበልዕሉ ፃሕሊ ይሰብሩ እዮም። ዝበልዕሉ ፃሕሊ እዮም ዝሰብሩ እዚኣቶም። ክትኣምኖም ኣይትኽእልን ኢኻ። ፍፁም ክትኣምኖም ኣይትኽእልን። ንሪኦ ኣለና፣ ንሪኦ ኣለና። ያ። ሕጂ ንሕና ከዓ ኣባ ከዓ ዋ ትምፃእ ወይ ብንሱ ውሒድና እናበልናሲ እንታይ ማለት? ያ፣ እሱማ እሳ ፈሊጣታ፣ እሳ ፈሊጣታ፣ እሳ ኣቃሊዓታ ከዓኒ። የቐንየለይ መብራተይ፣ ክብርቲ ሓፍተይ። ፅቡቅ ለይቲ። ሕራይ። ዝሓፍተይ፣ ኣጆኺ፣ ኣጆኺ፣ ኣጆና ምሳኺ ኣለና። ሕራይ ዝሓፍተይ፣ የቐንየለይ። ያ። እስኪ ተረኺብና እያ። ትምልስን ዘሎ። እስኪ ኣብቲ ዘሎ ምስታኒ። ሓንሳእ ይቕሬታ። ያ። ኦኬ፣ ዝኾነ ኮይኑ ተዘይመሊሳ በቃ ክንውድእ ኢና። የቐንየልና። ሸር በልዎ ኢኹም ኩልኹም። ቢዚ እያ ዘላ መስለኒ። ንኣበባ እያ ክትኣቱ ደልያ ነይረ እሞ ኣብ ቲክቶክ ኣብ ላይቭ ኣላ መስለኒ። ምክንያቱ ሳስ ምስክር እያ ክትኣቱ ደልያ ነይረ። ብዙሕ ግዜስ ይቃወማ እየ ነይረ ከማን። ኣንቲ ግደፊ ንሳስ ጥዕይቲ እያ፣ ከምቶም ካልኦት ኣይኮኑን እየ ዝብላ ነይረ። ያ፣ ኤኒወይ ቢዚ እያ ዘላ። ብዝኾነ እዚ እቲ ፕሮግራም ሎማዓንቲ ንዓ ጥራይ ዘይኮነሲ ንብዙሓት ከምኡ ዓይነት ኣተሓሳስባ ዘለዎም ማዕብሉ፣ ተቐየሩ። ያ። ኦኬ፣ ትድውል ኣላ፣ ጽቡቕ። ሃሎ ኣበባ፣ ክዓጽለ ነይረ። ኣቤት፣ ኣቤት። ሰላም፣ ሰላም። ከመይ ኣምሲኺ? ቅድሚ ምዕጻወይሲ ምስክር ስለ ዝኾንኪ ብዛዕባ እዚኣ ጉዐይ እንደ ዝዛረብ ዘለኹ፣ ኣነሲ ንኣበባ ከይተረፈት መጀመርታሲ ግደፊ ጥዕይቲ እያ ጉዐይ እየ ዝብላ ነይረ፣ ኩርየላ ነይረ እየ። እንተኾነ ግን ተዓዘበታ ጸቢቓ ዝፈለጠታሲ ኣበባ እያ ኢለ ተዛሪበ እሞ፣ ንስኺ ከም ምስክር ስለ ዝነበርኪ ክትዛረቢ ደልየ። ብዙሕ ነገር የስተውዕለላ ነይረ፣ ብዙሕ ነገር። ንስኺ ከዓኒ ከምዚ ምሻለልኪ ጽቡቕ ነገር ከ ኣለዋ። ሓደ ሓደ ግዜ ተምሉቕ ነይራ እንድያ፣ ግን ናይ ኤርትራዊ ግን ሙሉእ ከም ዘይኮነ ኣብ መጨረሻ ንዓዳ ከም ትድግፍ እስታይ ይብል ነይረ ማለት እዩ። እና ጉዓይ ኣነ ክብላ ዝደሊ ማለት እዩ፣ ኩሉ ግዜ ኤርትራውያን ሓደ ዓይነት ባህርያት እንድዩ ዘለዎም። እቲ ትግራዋይ ዘይከሎም እምበር እሳቶም ዜሮም ዜሮም ንህዝቦም እምበር ናይ ማንም ኤርትራዊ ንዓና ኣይቁርበርን። ካብ መጀመርታኡ ጀሚራ ጉዓይ ንህዝቢ፣ ነቲ ወታደር ኤርትራ ማለት እዩ ትሕለቐሉ እያ ነይራ። ትሕለቐሉ ነይራ። ምክንያቱ፣ ሃሎ? እወ፣ ይሰምዓኪ ኣለኹ፣ ተዛረቢ። ጽቡቕ። እወ፣ ትሕለቐሉ እያ ነይራ። ነቲ ወታደር ቀተልትም ኣይገበሩን ኣይሰረቑን ኢላ እያ ትሕለቕ። እና ብዙሕ ግዜ የስተውዕለላ፣ ንህዝቢ ትግራይ ትድግፍ ዘይኮነትስ ንዓዳን ንወታደራን እያ ትከላኸል። ሕጂ ከዓኒ ብዙሕ ነገር ዘይትገብሮ ነገር የብላን እያ። ቪድዮ ሒዛ ትዛረብ፣ ኣንሕና ኢና እንዲያውም ሸለል ኢልናያ ክገርመኪ። ወላ ሕጂ ከማን ኣይንከታተላን። እንታይ ትብል ኣላ ብዛዕባና ገዲፍናያ ኢና። ምክንያቱ ኣንሕና ኣብ ካልእ እንደገና ኣለና፣ ኣብ ካልእ። ሕጂ ንሳቶም ግን ኢሎም ኢሎም ኣይድቅሱን እዮም። ሕጂ ከዓኒ ጀሚራ ማለት እዩ ከም ኣመላ፣ ከምቲ ኩሉ ግዜ ትገብሮ። እና ጉዓይሲ ሓሳድ፣ ሓሳድ፣ ሓሳድ። ካልኣይ ነገር ንህዝቢ ትግራይ ጥፍኣት እምበረ ናይ ህዝቢ ትግራይ ፅቡቅ ኣይትምነይን እያ። ወላ 10 ማለት ኣብ ኤርትራ ሽግር ኣሎ እንድዩ ገለመለ ትበል፣ ግን ሽግሮም ናይ ባዕሎም ባዕሎም ይፈልጡ፣ ኣይምልከተናን እዩ። እንተ ንህዝቢ ትግራይ ግን ሎማዓንቲ ዘዛረበኒ እንታይ መስለኪ? ኣባ ክዛረብ ኣይሓሰብኩን ነይረ። ኣብ ቲክቶክ ኣትያ ግን ርኢኺ፣ በቀዳማይ ንሕና ንዛረብ ኣምፂናስ ባዕልና ተዛሪብናያ ኢና። ግደፍ ኢልና ኮሪናላ ኢና። ንሕና ኣሕዋታ ኢና፣ ፀገም የብሉን። ንሳ ግን መፅያሲ ዛህራ እዚኣ ኣስላመይቲ ጓል ራያ ኢላ። ተረዲእኪ? ናብቶም ፀላእቲ ከይዳ ምስኦም ክትዘራረብ እዚኣ ብስድራኣ ዘይትሓስብ እያ ኢላ ንዓ፣ ተረዲእኪ? ስፔሻል ክተካፍኣ። እንደገና ግን ጓል ራያ እታ ሓንቲ ግን ኣነ ክብራ ይፈትዋ እየ፣ ምክንያቱ ትግርኛ ተዛራባይ ናይ ትግራይ ናይ ኤርትራ ሲ ሓውና ስለ ዝበለት ሓቃ እያ ኢላ ተዛሪባ፣ ተረዲእኪ? እዚኣ ኮነ ኢላ እዚ ከይተረድኣ ድያ ወላ እንዳፈለጠት ድያ? ኣነ እንዳፈለጠት እያ። እሱ ጥራይ ከይኣክል ድማ ኣነ እሱ ሕሪቑኒ ነይሩ። እንደገና ኣብ ላይቭ ኣትያ እንታይ ትብል ኣላ? ናተይ ሽም ኣልዒላ እንደገና እዚኣ ትግራወይቲ በሃሊት ሱዓድ ናይ እስልምና ጥራይ ተጠንቀቕዋ፣ በቃ ተጠንቀቕዋ ኢላ ክትዛረብ ሰሚዐ። መሲልኪ መጀመርታ ኩሎም ኤርትራውያን ክትፈልጥዎ ዘለኩም ወላ ጉዓይ ድያ ኩሉ ግዜ ንኤርትራ ታውዕቲ። ቅድሚ ሕጂ ከማን እንታይ ኣነ ተዛሪበ፣ ሰልጠነ ምስ ኪሮስ ከምዚ ይገብር ገለ እሞ እንታይ ኢኹም ኣቱም ተጋሩ እንታይ እሞ ኣለዎ ድዩ ተተሓገዘ ኪሮስ ተተሓገዘ ድምፂ ኮይኑ እኮ ኣንተ እዚኣ ተኸደፍር እኳ መዓት እኳ እያ። ከምኡ እኮ ኢላ ኣብ ዩቱብ ሰሪሓ። ሰልጠነ ከዓ እወ ክንዲ ዝሓገዘኩም ከዓ ንሰልጠነ ሲ ክንዲ ዝሓገዘ ኩልኻትኩም ከምኡ ዘይትገብሩ ትብለና። ንሕና ተገበርና ረኣዩና ረኣዩና ኣይንብልን ኢና ተጋሩ። ካልኣይ ነገር ብዙሕ ነገር ይዕዘባ እየ ነይራ፣ ንብዙሕ ይከታተላ እየ ነይረ ብስራሕ ኢለ። ሕጂ እየ ከማን ሸለል ኢለ ኣብቲ ቲክቶክ ምስ ጀመርኩ። እና ሕጂ ደሞ ነሲ ንጓል ራያ ደኣ እሞኒ ጉዓይ ደኣ እሞ ክትፈትዋ እያ እምበር ንምንታይ ድመሲልኪ ጓል ራያ ኤርትራውያን ኣሕዋትና እዮም። እንዳ ሰልጠነ ከይዳ ልመፅመፅ ትብል ብዙሕ ነገር ስለ ትገብር ደጋፊት ናይ ኤርትራውያን ኣሕዋተይ ስለ ትብል ንዓኣ ክትፈትዋ እያ። ንዛህራ ከዓኒ ኣብ ደይ ምልከታ ትኣቱ ሰበቦም ኤርትራውያን ባይዘወይ ናይ ክርስትያንን እስላምን ኢልካ ካልእ ቴማ ካልእ ሽግር ካልእ ፀገም ንትግራዋይ ከምፅሉ እዮም ዝፍሕሩ ዘለዉ። እዚታት እዩ ንምፍሓር እዩ። ሕጂ ዛህራ ካብ ምንም ንላዕሊ ንዓና ትቐርበና እያ። ባዕልና ከዓኒ ንዛረባ ሓፍትና እቲ ትግራዋይ ባዕሉ ምስ ትግራዋይ እንታይ ምስ ኣነ ንስኺ ብቀዳማይ ተዛሪብናያ ትዝክሩ ዶ? ያ እወ ተዛሪብናያ ግን ጉዓይ ኣለዋ መሲልኪ። እንታይ ይመስለኪ? ሓደ ሓደ ግዜ ሓቂ እንዳተዛረበ መሲሉ ሲ መርዚ እያ ተፊኣ ግን ተረዲእኪ? ንሳ ባህልኣ ንምንታይ ናይ ዓዳ እንድሕር ትግደስ ኮይና ናይ ህዝባ ትግደስ ተኮይናስ ናብኦም ትኸይድ። ኦኬ እሱ ኩላና ንሕና እውን ንብል ኢና። ግን ንምንታይ ፈላልያ ከምኡ ገይራ ኣቕሪባቶ? ንምንታይ ናይ ዛህራ ስኢላ ናይ ጓል ራያ ተቐቢላቶ? ጓል ራያ ምስ ወደቐሽ እንድያ ትውዕል ነይራ። ኤርትራዊ ምስ ሰልጠነ እንድያ ግዲ ትውዕል። እሳቶም እንድዮም ዝቐርቡላ ኣብ በቲ ኢሮብ ትብል ሰብ እንድያ። ንምንታይ ደኣ ንዓና ተቐቢላታ? ንዓ ስለ ዘበለታ ነቲኣ ግን ክተካፍኣ ሓታ እቲ ዘረባ ኣዘራርባኣ ናይ ጓል ራያ ገለ ዋኒ ገለ ዋኒ ሸርሞጥሞጥ ኢላ እያ ኢላታ። ተረዲእኪ? ከምዚ ኢላ እያ ተዛሪባ። እዚኣ ክፍኣታ ረኣዮ። ኣነ እቲ ቪድዮ ሰዲድክለይ ዲኺ ንዓይ? ኣብቲ ላይቭ እንድዩ ኣጋጣሚ ኣነ ኣብቲ ቲክቶክ ነይረ ሰሚዐያ ክትዛረብ ከላ ማለት እዩ ምስኣቶም ክኣቱ ኢለ ነይረ ናብኡ ኢለ ገዲፈዮ ማለት እዩ። እቲ ድምፂ ከማን ቪድዮ ኣለኪ ዶ? ደሓር ኣብ ላይቭ ተረኣኽዎ ኣጋጣሚ ኣብ ላይቭ ምስ ረኣኽዎስ ክዛረበሉ ስለ ዝደሊ ያ ራእዮ ብምሉእ እቲ ቪድዮ ራእዮ። ካልእ እውን ብዙሕ ተዛሪባ ግን ኣነ እታ እሳታ ነጥቢ ጥራይ እየ ኣምፅአያ። ግን እስኺ ትምስክሪ ኢኺ። ኣነ ንባዕለይሲ እሳ ጥዕይቲ እያ ጉዐይ ከምቶም ካልኦት ኣይኮነትን እያ ዝብል ነይረ። ግን ለካ ጥዕና የብልኩምን ኩልኹም ኩልኹም ጥዕና የብልኩምን። ኣነ ወላ ከምኡ ይብል ነይረ። ኣይፈለጥክየን ስቕ በሊ ኣይፈለጥክየን ኣስተውዕልክ እንዲያውም ኢለካ ኣነ እንዲያውም ኢለኪ ደሓን ኡስታዝ ኣስተውዕልላ ስቕ ኢልኪ እሞ ተኸታተልያ ዘረባ ቀስ ኣቢላ መርዚኣ ምስ ኣረባ ተፋቲዐ ክነግረኩም ኣይኮነትን። እወ ኣነ ኢለኪ ደሓነይ ማለት እያ ፅቡቃ ትዛረብ ንዓይ እውን ትድውለላ እያ ገለ ሕጂ ሲ ኣነ ንሳን ተዛረብና ብዛዕባ ኣድሓነት ድማ ከይረሳዕክዎ እባ ዘኪርክኒ ትርግምቲ ምዃና ጉዐይሲ ኣይተዛረብኩሉ ነይረ፣ ምክንያቱ ክዘራረብ ኣይሓሰብክዎ ነይረ። ፅቡቅ ኣዘኪርኪን። እንታይ ኢላ መስለኪ? ኣድሓነት ዝፀልአታ እኮ ኣብ እስልምና ኣትያ ስለ ዝወፀት እያ ኢላ። ኣነሲ ብምሉኦም ኤርትራውያን ኣስላም ይመስክሩ ወላ ክርስትያን ይመስክሩ፣ ኣድሓነት ሓስያ እያ፣ ኣየስለመትን፣ ትፃወተልኩም ኣላ ኢለዮም ክነግረኩም። እስልምና ናይ ኣድሓነት ኣነ ኣይተቐበልክዎን። ትቕሽሸኩም እያ ዘላ። እዚኣ ክተባእስ እያ መፅያ ንክልቲኡ ሃይማኖት። ጴንጠ ቅተሉለይ ኢላ፣ ገለ ግበሩለይ ኢላ፣ ግደፉ እየ ዝበልኩ እያ። ጉዐይ እያ ሓሳዊት። ጉዐይ ከዛባ፣ ዋሕዳ ከዛባ እንቲ ተረዲእኪ? ኣነ ኣይተቐበልኩዋን። ላ መቕናዕተይ ገዛእኩላ፣ ላ ገለ ገበርኩላ፣ ከምቲ ንሳ ትብሎ ሓሳዊት። ገዛ ጥራይ ርከበላ ኢሎምኒ ረኺበላ፣ እንዳ ጴንጠ ኢላ ገዲፋቶ። ክትሕሱ ምስ ረኣኽዋ ኣነ ወፂአ ሽዑ ቪድዮ ኣለኒ ብዩቱብ። እዛ ጓል እዚኣ ትሕሱ እያ ዘላ፣ ግደፉ፣ ይትእመንዋ። ኣስላም ኤርትራ ብምሎም ተሲኦም። ከመይ ጌርኪ ከምኡ ትብሊ? ልባ ዶ ቀሊዕ ክርኢ እያ ኸ? እወ፣ ኣነ ኣይተቐበልክዋን፣ ግን ሓቃ ተኮይና ንመጻኢ ግን ንሪኦ። ይቕሬታ ክብላ ክእል እየ ኢለዮም። ኖ፣ ኣስላመይቲ ኢላ ስለ ዝወፀት፣ ኣነ እንኳን ዶ ኣድሓነት ክነግረኪ፣ ወላ ብምሉእኹም ክርስትያን ኤርትራ እስልምና እተው ይትእተው ኣይምልከተንን እዩ ንዓይ። ወላ ኢንትረስት እውን የብለይን ክነግረኪ፣ ጉዐይ፣ ወላ እስኺ ኸማን። ለኣኑ ኣነ ናተይ ናይ ባዕለይ እየ ዝገብር እምበር፣ ካልእ እስላማይ ይኹን ክርስትያን ይኹን፣ ኣስላማይ ዝነበረ ክርስትያን ይኹን፣ መንደፍ ይኹን፣ ኩሉ ቀቀብሩ ክኣቱ እዩ፣ ኣይግድሰንን እዩ። ኣነ ዳዕዋ ዝገብር ነቲ እስላማይ ከማነይ እስልምና የምህሮ። እስልምና ከምዚ ይብል፣ እስልምና ስገድ ይብል። እስላያ ከምዚ ገይራ ክትብለኪ ተኮይና፣ ሕጂ ሎማዓንቲ እሞ ኣድሐነት ከ ኣስሊመ ኢላ ከም ናይ እንታስሙ ገይራ ትዛረብ ነይራ፣ ሃለውለው ትብል ነይራ፣ ትኺድ ንሓፍታ ትሕተታ። እዚኣቶም በጃኺ ኢለኪ ዝኾነ ችግር ኣለዎም። እሳ ኣስላም ቤተሰብ ኣሎ፣ ሸኽ ኣቦይ እንታይ እሞ ዘይትብል? እሳ እንታይ ይመስለኪ? ሪኢኺ ኣድሐነት ሎማዓንቲ ከዓ ኸላስ ተሓጂባ ነይራ፣ መሓጀባ ሙዓተባ ኮይና ነይራ፣ ማሻኣላህ ኢለ። ግን ኣይትብሎ ስለ ዝኾነ፣ ስዲ ስለ ዝኾነት፣ እቲ ኣጓዓይ ጸገም ኣለዋ። ባይ ዘ ወይ፣ ኣነ ኩሉ ግዜ፣ ቁሩብ ዘረባ ትዛረብ፣ መብዛሕትኡ መርዚ ስለ ትተፍእ፣ ብዙሕ መርዚ እያ፣ መርዚ እያ። እስኺ ፈሊጥክያ፣ ግን ኣነ ንገርለይ በጃኺ፣ ከም ተኻታዕኩኺ ንዓኺ ጉዑይ ጥዒቲ ኣይለ እየ ተኻቲዐኪ። ጉዑይ ጥዒቲ ኣይለ። ግን ሎማዓንቲ ጥዒቲ ከም ዘይኮነት፣ ኣብታ ሎማዓንቲ ናይ ቲክቶክ ዝረኣየኽዋ ብኣ እየ በቃ ኣቢለ። ግን ንስኺ ተስተውዕልላ ነርኪ፣ ትዛረብላ ነርኪ። እወ፣ ሓደ እሱ፣ ካልኣይ ድማ እቲ ትብሎ ዝነበረት፣ ኣብ ናይ ኣድሓነት ዝበለቶ ስቕ ኢለ ኣይምልስን። ሓንቲ ጓል ቴሌፎን ኣምፂኣ፣ ብዛዕባ ደቀይ ተዛሪባ፣ ብዛዕባ ብዙሕ ነገር ተዛሪባ። ኣነ ግን ኣብ ናይ ፕራይቬት ሰብ ኣትየ ኣይዛረብን እየ። ናይ ህይወተይ፣ ናይ ህይወተይ እዩ፣ ማንም ዝግድሶ ኣይኮነን። ኣበይ ከምኡ ገይራ? ኣብቲ ናታ ቪድዮ ቅድሚ ሕጂ ሓንቲ ጓል ፀዊዓ ብቴሌፎን ገይራ ተዛሪባ እንድያ። ክንደይ፣ ክንደይ፣ ክንደይ ተዛሪባ እያ። እታ ኣነ ማለት ክነግረኪ መጀመርታ ኤርትራውያን ማለት እዩ። ሓደ ክልተ ጥራሕ ዘይኮነስ ብሓፈሻዊ፣ ችግር ኣለዎም እንድዩ። ቅድሚ ሕጂ፣ ጉዐይ ወላ ኣብ ናይ እንዳማታ ፕሪቫት ምእታው ብጣዕሚ እያ ትፈቱ። ባዕለገ ሸይጣን፣ ኣረጊት ሸይጣን ምዃና ትፈልጢ። ብእውነት እየ ትብለኪ። ናተይ ኣነ ኢትዮጵያ ባንዴራ ገይረ ቀደም ቅድሚ 8 ዓመት ዝተፖሰተ ናይ ቀደም ፌስቡክ ኣይተዓፀወለ እዞም ንገርመኪ ትርጉማት ምዃኑ። መቃብራ ማይ ቋዓት እንታይ እያ ሰበይቲ ርግምቲ ሸይጣን እያ ክነግረኪ። ናይ ቀደም ቅድሚ 8 ዓመት ናይ ተዓፀወ ፌስቡክ ፍሒራ ካብኡ ናይ ደቀይ ስእሊ ቀደም ንእሽተይ እንዳሃለዉ ደቀይ ፍሒራ ኣውፂኣ ፖስት ገይራ ራእይዋ በሉ ገለ መለ ትብል። እዚኦም እከይ ግብሮም፣ እከይ ግብሮም ሓደ እግራ ጉድጓድ ኣትዩ ኣረግት ሸይጣን ጓል 70 እያ እኳ። እሱ እኳ ጓል 50፣ እሳ እኳ ጓል 70 እኳ። ዓባይና ትኸውን ሰበይቲ እዝገር ጸሊእላ። ከምዚኦም። ካልኣይ ነገር ንትግራዋይ ብኸመይ መገዲ እሳቶም በቃ ንትግራዋይ ረጊጾም ክብሉ፣ ናይ ትግራዋይ ክፍኣት ክፍሕሩ፣ ኣብዛ ሶሻል ሚድያ ከዓኒ በቃ ብትግራዋይ ክትዕብ፣ ማነው ብኤርትራዊ ክዕብለል፣ እቲ ትግራዋይ ኣፉ ክሕዝ፣ ጽልኢ ትነዝሕ፣ ጽልኢ ዋ፣ ክንደይ ትነዝሕ ኣፈነት ሒዝና ኢላ ክንደይ ተዛሪባ ኣላ። ኣፈነት ወላ ሒዝና ኢላ። ሎማዓንቲ ኣብ ቲክቶክ ማለት እዩ። ጉዐይ ኣብ ሓደ ኣሎ ኤርትራዊ ኣብኡ ኣትያስ ትዛረብ ነይራ። ኣነ ድማ ኣጋጣሚ እቱ ተበልኩ ኣብኡ እንድዮም ሰሚዐያ፣ ኣብኡ እኮ እየ ሰሚዐያ። ጓል ትገርመኪስ ሽመይ እናተፀውዐ። ኣነ ድማ ሓንቲ ዓይነታ ምስለኒ ሓንቲ ጓል። ኣነ ንዓዋይ ፈርሓነ፣ ንዓዋይ ፈርሓነ። ኣነ ሓንቲ ብጣዕሚ ንዓኣ እንዳበልዋ እቱ ክብል ከለኹ ብዛዕባ እናተጨቃጨቁ ዝገርም ነገር ከዓ። ጽንሒ እሞ፣ ጽንሒ እሞ፣ ሓሶት ከይመስል ጽንሒ፣ ሓንሳእ ኣይትለይ ጽንሒ። ኣሃ፣ እንዳተዛረብክ እባ ከብል ኣይክእልን። ጽንሒ እሞ ከስምዐ እሞ ክድውለልኪ እየ ካልኣይ። እፀውያ እሞ እታ ኣብ ቲክቶክ ትዛረባ ነበረት ከዓ ከስምዖም እየ። ሓንሳብ ክምለሰኪ እየ። እንታይ መስለኩም ኣብቲ ቲክቶክ ኣትያ ክትዛረብ ከላ ዛሬ ሸይጣን ኩልኩም ኣሕዋት። ሓሳብ ዘሎ ሩተይ። ተኣምር ኣረጋፂ። ኣነ ተቃዋማይ ደጋፋይ ኣይኮነ። ኣነ ኤርትራ ምዃን እየ ዝፈልጥ፣ ተረዲእኒ? ያ፣ ሕጂ ተቃዋሚ ምዃን እየ ደጋፋይ፣ ተቃዋማይ ደጋፋይ። ያ። ዝኾነ ክጠቅሶ ከለኹ ንኣብነት ሕጂ ፅባሕ ፅባሕ እስኪ ገይረ ነይረ ትብል። ኳቲ ፅባሕ ፅባሕ እቲ ምልከተካ ካሊፎርኒያ እካ ጌርካ ካብ ግርማ ተዛረበ ፅባሕ ፅባሕ። ሓሳብ ትኩም እንታይ ዝበሃል ሓሳብ ትኩም ክብል ሰርጌ ይድውል ስለ ዘለዉ። ሪኮስት ስለ ዘለዉ ሓሳብ ትኩም ክምልሰልክ። ክምልሰለ ኣብ ታሕቲ ቪድዮ ሓሳብ ጌርክዎ ሲ። ይከኣሎ፣ ይከኣሎ፣ ያ። በቃ ክምልሰልካ። ሓሳባ ወዲያ እንድያ። ሕጂ ግርምት ዝኾነት ኮይና፣ ሓንቲ ማሚ፣ ወዲ ሓወቦ፣ ወዲ ሓወቦ እየ። መጀመርያ ሚስት እያ፣ ንዛራ ነቒፋታ ሰሚዕካያ ትኾንካ። ኣብዚኣ ሓሳብ ያላትካ እያ። እንታይ ክትገብሪ ትቐርብያ ትብላ ዘላ እሳ? ምስ ኤርትራውያን ንምንታይ ክትቐርብያ? ናይ ትግራይ፣ ናይ ካብ ማማ እስኩም ስምዑ። ማማ እስኪ ሓሳብክን። ትግራዋይ፣ ትግራዋይ፣ ሕጂ እንታይ ኣለኪ ምስዚ ደጋፊ እንታይ ኣለኪ ተዘዛርበኪ እስኺ ሕማም ናይ ህዝብኺ የብልክን ኢለ ይነቕፍ ኣለኹ። ዋይ፣ እሞ ማማ ሕጂ ቶረስ፣ ኣነ ንቶረስ እዚ ቅድሚ ሕጂ፣ ሕጂ እኮ መርገፂ ይቐይር እምበር፣ ምሳይ መሳርሕተይ ነይሩ፣ ብዛ ኣንድነት ማለት እዩ። ኣነ ኣንድነት እንዴ? ዓባይ ኢትዮጵያ። ዋይ፣ ምሳኹም እንዳተዛረበ ኣይሰርሕን። ኢትዮጵያ ግን ኣብ ኣፍሪካ ከመይ ጌርካ ሓንቲ ሓያል ሃገር ትሰርሕ እዩ። ኢትዮጵያ ማለት ኮይኑ ኣብ ዛህራ እውን እንደም ዘብልዎ ዘለዉ ትግራዋይ ያው እታ ኤርትራ፣ እታ ኢትዮጵያ መፂኹም ኣፍሪስኩማ። እታ ዝደለኹማ ጌርኩም፣ እቲ ሓሳብኩም ወዲእኩም፣ ንምፍራስ እምበር ንህንፀት የብልኩም። ንትግራዋይ ድማ ወላ ንኢትዮጵያዊ ድማ ንጠቕምኹም እምበረ ንምንም ሓንቲ ከም ዘይተርብሕዎ እኮ ተራእዩ። ንህለ ኢትዮጵያ ቃው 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 ኢላ ናብ ጥሜት ኣትያ፣ ናብ ገለ ኣትያ፣ ናብ ሽግር ኣትያ። ስለዚ ኤርትራዊ ማለት ሽግር ማለት እዩ፣ ካልእ ወላ ሓንቲ የለን። ያ ሰሚዕክዮ ዶ ቁሩብ ሕፅር ዝበለ? እወ፣ ቁሩብ። እወ፣ ካብኡ ዋጭዋጭ እንዳበሉ ገዲፈዮም። ድሓረይ ተራእኽዋ ኣብ ላይቭ ኣትያ ከዓ ወላ ኣነ ሰሚዐ። ተዛሪባ። እወ፣ ካልእ ኣነ ግን ማለት እሱታት ክስታይ ምስ በሉ ይመስለኒ ኣርኪበሎም እና እወ። እታ ሰበይቲ ባይዘወይ ትገርም እያ፣ ብጣዕሚ ትገርም፣ ብጣዕሚ ርግምቲ እያ። ንሕና ቲክቶክ ምስ ወረድና ሓድሽ ቲክቶክ ከፊታ ኣብ ሓፂር ግዜ እዮም ከማን ቲክቶክ ክስታይ ገይሮምላ እምበር ብድሕሬና ከፊታ። ንምንታይ? ኮነ ኢላ እግሪ እግርና ክትከታተል ክትሕንፍሽ፣ ኮነ ኢላ ሕማቕ ነገራት ንምስራሕ እያ መጫ ተኸቲላትና እምበር ቲክቶክ ኣይነበራን ክገርመኪ። እወ። ስለዚ እዚኣቶም ኮነ ኢሎም ነቲ ትግራዋይ ፋሕ ብትን ከእትውሉ ፈተውቲ መሲሎም ካብ ቀደሞም ጀሚሮም ጸላእቲ ህዝቢ ትግራይ እዮም። ወላ ጎዓይ ወላ ገረማርያም ንዓና ማኖ ዝፈትወና ኤርትራዊ የለን። እንትርፈ ንዓና ደድሕሬና እንዳመፁ ሰላምና ክዘርጉ ተደይኮይኖም፣ ደድሕሬና እንዳመፁ ወንጀሎም ክሽፍኑ ተዘይኮይኖም ማንም ኤርትራዊ ንትግራዋይ ዝቁርቆር የለን። እቲ ትግራዋይ ጥራሕ ከስተውዕለሎም ኣለዎ። እምበር ኣነ እኳ ቀደም ይፈሊጠያ ንጎዓይ ገና ቀደም ቀደም። ቀልጢፍኪ ፈሊጥኪ። ኣነ ደኣ ተኻቲዐላ እምበረይ። እዚ ሕጂ ሳስ ኣይትፈልጦን እያ፣ ግን ኣነ ወፂአ እዚ ከምዚ ከምዚ ምባል ኣይድልየንን። ግን ንስኺ ኤንወይ ምስክር ኢኺ። ግን ኣነ እውን ጌገኛ ከም ምዃንኩ ክፍእቲ ብጣዕሚ ምዃና ሎማዓንቲ እየ ተዓዚበያ። እቲ ቅድሚ ሕጂ ትብሎ ዝነበረት ከዓ ሱቕ ኢለ ኣሕሊፈዮ ነይረ። ሕጂ ግን ኣነ እኮ ኢለኪ ደሓን ቀቲልኪ ትፈልጥያ ኢኺ እኮ ኢለኪ ሽዑ፣ ደሓን ፀገም የለን ቀቲልኪ ትፈልጥያ ኢኺ፣ መርዛም እያ ሰበይታ። ቀስ እንዳበል እንደውም ኣብ ናትኪ ፌስቡክ ላይቭ ክንዲ ሳዕ ተዛሪባ ኣነ። ደሓን ቀቲልኪ ትፈልጥያ ኢኺ፣ ምክንያቱ እዚኣ ጥዑይ ትዛረብ ፀኒሓ መርዚ እያ ትተፍእ መጨረሻኡ ኢለኪ። ኣነ ሓንቲ እንታይ ኢለኪ ሽዑ ብኣና ድማ ክትሕጭጭ ጀሚራ ኢለኪ። በቃ ከምቲ ጉዐይ እውን ግዲኣ ክትሕጭጭ ጀሚራ ኢለ። ሸዓ ከማይ ኢልኪ ኢላ እዚ ኩሉ ንዓይ ውርደት ዘውረደትለይ። ግን ደሓን ፀገም የብሉን። ሕጂ ግን መን ምዃና ፈሊጥናያ ኣለና። እቲ ትግራዋይ ይጠንቀቃ፣ ኣብኡ ከይዱ ዝሰምዕ ማለት እዩ። ኣይ ንሕና ብናታቶም ፅልዋ ኢና ንኸይድ ዝብል እንተኮይኑ ትግራዋይ ከዓ መውፅኢ ከም ዘይረክብ፣ ናብ ገለ ዝኸፍአ ዓዘቕቲ ከም ዝኣቱ እዩ ኣነ ዝረኣየኒ። ዝኾነ ኮይኑ ሓሳብ ክመፀካ ከሎ ካብ ዝኾነ ሰብ ተቐበሎ፣ ጠቓሚ እንተኮይኑ ተቐበሎ፣ ኣይጠቓሚ እንተኮይኑ ከዓ ትገድፎ። ከምኡ ኢልና ክንድምድም ኢና። ኣበባ የቐንየለይ፣ ብጣዕሚ እየ ዘመስግን። ዓንተው ኣትየ እውን ኣነ ብዛዕባ ናትኪ ክዛረቡ ሰሚዐዮም። ኣበባ ከጣ ኣሕመር ኢለዮም ኣነ። ብኣበባ ክመፀኒ ሰብ ኣይደልን እየ። ብዛዕባ ናትኪ ተላዒሉ ዳሕራይ ኣቲኺ ምሽ? ዳሕራይ ኣቲኺ? ኣብ ቲክቶክ። እወ። ኣብ ቲክቶክ ድዩ? እወ፣ እቲ ቅድሚ ምምፃእኺ ከምኡ ኢለ ነይረ። እወ፣ ኣነ ውድእ ኣቢሎም እዮም ኣትየዮም። እቲ ሓንቲ ኣብኡ ዝነበረት እንታይ ኢላታ ንጓዓይሲ ንኣበባሲ ትፈርህያ ኢኺ ኢላታ መስለኒ። ጓዓይ ኣነ ንኣበባ ኣይፈርሃን እየ። ፀርፊ ፀሊኤ ዶ ባእሲ ፀሊኤ ዶ ገለመለ እየ እምበር ኣነ ንማንም ኣይፈርሕን እየ ገለመለ እንዳበለት ንጓዓይ ኣርኪበላ እንዳተዛረበት። ኣሃ፣ እወ፣ ኣብቲ ንሕና ኣቲናዮ ነበርና ከዓ በርዱ ብዛዕባ ከተላዒሉ ኣነ መሊሰሎም ማለት እየ። እታ ኤርትራዊት ፍርቂ ጎና ዝነበረት ብኡ ተላዒሉ ክንደይ ዲስካስ ተላዒሉ ማለት እዩ። ድሕሪኡ ኣቋሪፀዮ ወፂአ ኣነ። ድሕሪኡ ግን እንታይ ኢልክኒ? ገለ ኢላ ሳንጢሮማ ኢልክኒ። እዛ ኣነ ንመን? እታ ኣብኡ ዘሎ ክቕተል ማለት እዩ ገለ ዝበለት ዝበልክያ። ናይ እንድዕለን ኣነ ወፂአ መስለኒ፣ ምክንያቱ ዘረባ ብዛዕባይ ገለ ነይሩ ሽዑ ምስ ጭቅጭቅ ኖ፣ ኖ፣ ኣብቲ ናይ ኑራ ዝነበርናዮ እምበረ፣ ኣብቲ ናይ ዲስካስ ኑራ ተለዓለ። ለካ እስኺ ንቐደም ኢኺ ወፂኺ። እወ፣ ኦኬ፣ እስኺ ንቐደም ወፂኺ። ኣነ ቶሎ እየ ወፂአ። ካልእ እያ፣ ካልእ እያ ኣውድባ ነጊራትና። እዚኣቶም እቲ ትግራዋይ ክጥንቀቕ ኣለዎ። ላ ሽማ ላገልገለ ኩሎም ተጠንቂቕና ፈሊጥና ኩሎም። ኣብዚ ፍንጫራ ኣኮን ወዲ ሓፍትን ኩሎም ሓንቲ ኢሎሞም። ኣኮን ወዲ ሓፍትን ኩሎም ሓንቲ፣ በቃ ሓደ እዮም። ንሳቶም ንሕና ተጋሩ ጥራይ ክንብል ክንሓብር ክንሰምር ኣለና። ናይ ባዕልና ክንፈቱ ኣለና፣ ናይ ባዕልና ክንከታተል ኣለና እዩ ዝብሎም። ኩሉ ትግራዋይ ጠንቂቑ ዓንቶ ፀላኢ እዩ። ኣብዚ መፅኦም እውን ኣበባ ከይትገድፍዮ ውፂ ይብሉኺ ነይሮም። ኣብዚ ናተይ ዓንቶ ከይመፃኺ ከይተቋርፅዮ ኩሉ ግዜ ክትወፂ ኣለኪ ይብላኺ ነይረን። ኣብዚ ዓንቶ ኣትየን ኣሕዋትና ኦኬ፣ ክንነግረኪ ኣይትጥፍኢ ኢለና። ያ፣ ክወፅእ፣ ክወፅእ፣ ሕራይ፣ ከይትደሃላ። እሺ፣ ክወፅእ። ኣረ፣ የቐንየለይ። ክወፅእ ማዕረ። እሺ፣ ቴንክ ክወፅእ ያበለይ። ኣረ፣ ቻው በሊ፣ እሺ፣ ቻው። ያ፣ ዝኾነ ኮይኑ ክብረት ይሃበልና ንኩልኩም ተኸታተልቲ ኣብዚ ምሳና ዘምሰኹም። ያዊ ሓደ ካብቲ ቃልስና ስለ ዝኾነ ግብረ መልሲ ናይ ግድን እዩ። ንሕና እውን ንንቃሕ፣ ሕጂ እውን ትግራዋይ ክነቅሕ ኣለዎ፣ ፀላኢኡ ክፈልጥ ኣለዎ፣ እንታይ ከም ዝደሊ ክውስን ኣለዎ፣ እንታይ ዓይነት ላይፍ ንመፃኢ ኣብ ትግራይ ከም ትግራዋይ ክነብር ብሕጁ ክሓስቦ ኣለዎ። ንሕና ግልፂ ንግልፂ እዩ። ኣነ ከዓ ምንም ዝሓብኦ ነገር የብለይን። ኣይክእልን፣ ወላ ክሓብእ ነገር ክኽእል ደልየ ከማን ኣይክእልን እየ። ኣነ ኩሉ ነገር ግልፂ እዩ ናተይ። ቃልሰይ ግልፂ እዩ፣ ርእይቶይ ግልፂ እዩ፣ ሓሳበይ ግልፂ እዩ። ንማንም ክፈልጥ ዝደለየ ምንም ዝገብሮ ነገር እንድሕር ኣልዩ ንመፃእ እውን መፅአ ዝነግረኩም እምበር ተሓቢአ ዝገብሮ ነገር የብለይ። ምክንያቱ ምንም ዝሕብእ ነገር የብለይ። ስለዚ እዚኣ ኣጀንዳይ፣ ንመፃእ እውን ሕማቕ ነገር ዝግበር ርኤ ሱቕ ኣይብልን እየ። ብመንነተይ ኣይትምፅኡኒ፣ ብሃይማኖተይ ኣይትምፅኡኒ፣ ብጓል ኣንስተይቲ ምዃነይ ኣይትምፅኡኒ፣ ኣይትንክፈኩም። ተተንኪፍኩምኒ ግን ኣይገድፈኩም እየ ኣነ። የቐንየለይ። ረቢ ትዕግስትን ሰብርን ይሃበና። ኸይረኛ ረመዳን ይግበረልና። ፅቡቕ ኸይሪ ሒዙልና ዝመፅእ ይኹን ንኩላትና፣ ንዓኻትኩምን ንዓናን። اللهم آمين. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.